Hold the phone for him, you know, today. መርሓባ፣ መርሓባ፣ ሰላም፣ ሰላም፣ ሰላም ንኩልኩም። እንኳዕ ብደሓን መጻእኩም። ቀጺለ እውን ብመጀመርያ ንኩላትና ርሑስ ዒድ ኣልኣድሓ ክኾነልና ትምኒትና ድማኒ ወሰን የብሉን። ጽቡቕ መዓልትታት ናይ ዒድ ኣሕሊፍኩም ክትኮኑ፣ ወገና እውን ኣብቲ ዒድ ኢና ዘለና ማለት እዩ። ልክዕ ንሕና ከም ኣብ ዝሓለፈ ሰሙን እውን ሓቢርናኩም ዝነበርና፣ ሓንቲ ሰሙን እቲ ጋሻ ሒዝና ንቐርበላ ክትከውን ከላ፣ እታ ካልኣይቲ ሰሙን ከዓኒ ናይ ነፃ ኦፕን ዲስካሽን ንገብረላ ክትከውን እዩ እቲ መደብ ተሰሪዑ ዘሎ። ሎሚ እውን እታ ኦፕን ዲስካሽን ንገብረላ ምሸት እያ ክትከውን። ግን ብዙሓት ካብቶም ተኸታተልትና፣ ብፍላይ ነቲ ዝሓለፈ ሰሙን ሒዘ ዝቐረብኩ ኣገዳስነትን ስፍሓትን ናይቲ ኣርእስቲ ኣብ ግምት ብምእታው፣ ንዓኣ ብዝያዳ ደጊምና ጽቡቕ ጌርና እንተተዘራረብናላ ከመይ ይመስለኩም ዝብል ብዙሓት ዝጠለብዎ ጠለብ እዩ ነይሩ። ወላ ኣብዚ እውን ዳርጋ ከምኡ ርኢ ኣለኹ። ኣብቲ ካልእ ግዜ ግን እንታይ ኢና ክንገብር? ዳርጋ ንገዛ ኢና ዕድል ክንህብ ንሕና። ዝኾነ ኣገዳሲ እዩ፣ መድረኻዊ ኣርእስቲ ብዛዕባ እዚ ጉዳይ እዚ ንዛረብ ኢልኩም ዕድል እውን ንገዛ ክወሃብ እዩ ማለት እዩ። ሕጂ እውን ከም ምርጫ ነታ ናይ ዝሓለፈ ሰሙን ብውዒታ ከላ ቁሩብ ናብኣ ኣዕሚቑና ኣስፊሕና ክንዛረብ ዝብል ርእይቶታት ኣሎ። ግን ካልእ እውን ኣገዳሲ ብዛዕባ እዚ ጉዳይ እዚ ተተዛረብና ከመይ ይመስለኩም ትብሉ ኣለኹም እንተ ደኣ ኮንኩም ከዓኒ ዕድል ኣቐዲምና ቅድሚ ምጅማርና ዕድል ክንበኩም ኢና። ኣሚኖ። ያ፣ እብራሂም። ላ፣ ኦኬ፣ ጽቡቕ እዩ። እቲ ርእይቶ ምኽባር ምስማዕ ጽቡቕ እዩ። ስለዚ ሓደ ሰዓት፣ ሰዓትን ፈረቓን ዝኸውን ብኡ እንተቐጸልና በዚ ትብሎ ዘለኻ ይሓይሽ። ብድሕሪኡ ንዓጽዎ ካልእ ኣርእስታት ተኣተና ጽቡቕ በሃላይ። ስለዚ ነቲ ርእይቶታት ዝመጸ ናይ ህዝቢ ምኽባሩ ጽቡቕ እዩ፣ ምስምዑ ጽቡቕ እዩ በሃላይ። Thank you, thank you ኣብርሄ። ኦኬ፣ ኡስታዝ ፍሻለ፣ ትፈደል። ኦኬ፣ የቐንየለይ ኣሚና ሓወይ። ብዓብዩ ከዓኒ ኣብ ጽባሕ ዒድ ከምዚ ምውዓልና ከዓ ብጣዕሚ ዘሐጉስ እዩ። እንድዒ ሎሚ ዓመትሲ እግዚኣብሔር እውን፣ ረብል ዓለሚን ክተዓረቐና ደሊ ኣሎ መስለኒ። ኢንሻላህ። እቲ ዝበልካዮ፣ ኣብኡ እየ ቁሩብ ንእሽቶ ክስታይ ክብል፣ ብልክዕ ንዝጀመርካዮ ቀልጢፍካ እንድሕር ኣብሲልካዮ ጥራይ እዩ ኣብ መዓልኡ ክውዕል ዝኽእል። ዓንተቦይ እንታይ ነልዕል ነርና ምስ ኣብረፂ፣ እቲ ጀብሃ ብፍላይ ድሕሪ ሱዳን ምእታዋሲ ኩሉ ፋሕፋሕ ምባሉሲ ማሕበር መንእሰይ ናይ ጀርመን፣ ኣነ ሽዑኡ ንሱዳን 3 ወርሒ ገይረ ስለ ዝመጻእኩስ ውድብ ከነሐድሶ ኢና ኣብ ፖለቲካዊ መስርሕና ኢልና ን2 ዓመት ዝኣክል ተንቀሳቒስና። እታ ቀዳመይቲ ከነዕውታ ዘለና ከዓ ፌስቲቫል እያ። ብኣኣ ጌርና ነዚ ውድብ ክንመዝኖ ኣለና ኢልና ዝገበርናዮ ንሱ እዩ። ስለዚ 2 ዓመት እዩ። ሕጂ ግን እዚ ተቕርቦ ዘለኻ ኣሚኖ ኣብ እዋኑን ኣብ ግዜኡን እንተ ደኣ ኣብሲልናዮ ኣብኡ ትኹረት ሂብና ክንቃለሰሉ እዩ። ፍልልይ ከም ዘይብልና ንሪኦ ኣለና። ምክንያቱ እታ ተሃነፅናላ ህንፃ ክሳብ ሕጂ ከምቲ ሕመድ ናስር ዓንተቦይ ዝበሎ፣ ክትፈርስ ዘይትኽእል ስለ ዝኾነት ኣብኣ ሒዝና ንቃለስ ኣለና። ንሳ ኸዓ ምእንቲ ህዝቢ፣ ምእንቲ ናፅነትን ሓርነትን። ስለዚ ናፅነት ንሕና እውን ሽዑ እውን እንተኾነ እዚ ናፅነት ኣይኮነን ኢልናዮ ኢና፣ ዘይበልናዮ ኣይኮነን። ግን ዝሰፍሐ ካብ ተቐበሎ ክንቅበሎ ከዓ ተገዲድና። እቲ ሓርነት ግን ሒዝና ክንቃለስ መሪፅና። ሕጂ ከዓኒ ነዚኣ እቲ ሒዝካዮ ዘለኻ እንተ ደኣ በሲሉ ሓጋዚ እዩ ክብል ኢለ እየ። ካልእ ክስታይ የብለይን። ኣጆኹም ኣጆና። ምክንያቱ ንሕና ሎሚ ዕድሜና እቶም ነዊሕ ዝተቓለስና ዲና ዋላ ነዊሕ ዝፀናሕና ዲና፣ ዕድሜና እውን እናዓበየ ይኸይድ ስለ ዘሎ ውርሻታት ኣብ ደቅና የውረስናን፣ ግን ኣሕዋትና ንኣሽቱ ካባና ትንእሱ ኣሕዋትና ስለ ዘለኹም ገለ ገለ ዝሓዝናዮ ዝዓቀብናዮ ኣተሓሳስባን፣ ዋላ ክሳብ ሰነዳት ከማን ከይተረፈ ከነመሓላልፈሉ ንኽእል እንተ ደኣ ፈጢርናሲ፣ ናይ ፅባሕ እታ ዓድና ኣቲና ንሕና እዚ ኢና፣ እዚኣ ነይራ ጀብሃ ኢልና እውን ክንዛረበሉ። ምክንያቱ ምእንቲ ጀብሃ ኣይኮናን ሕጂ ንቃለስ ዘለና፣ ምእንቲ ውፁዕ ህዝቢ። ነዚኣ ክብል ኢለ። የቐንየልና። የቐንየልና ኡስታዝ ፍሻለ። መሓመድ ናስር። أهلا وسهلا። ኣነ መጀመርያ كل سنة وأنتم طيبين፣ እንኳዕ ኣብዚ ኣብፅሓና ከም ዝበልኩሞ ኩለና ኣብዚ ዘለኹም ኩለና ህዝቢ ኤርትራ። ኣነ ክብሎ ዝደሊ መጀመርያ እቲ ሓወይ ብፃየ ኣሚኖ ዝገበሮ ኣብ ዝሓለፈ ዓርቢ ያኒ ፅቡቕ እዩ። ንዑ ክነብስሎ ንዑ ድማ ክንትርሮ ደስ ምበለኒ። ምስቲ ፍሻለ ዘሎ ዘሎ ምስቲ ኣብርሃ ሓወይ ምንከል ኣብርሄ ድማ ምስቲ ድሕሪኡ ሰዓት እዩ 2 ሰዓት ኣብ ካልእ ክንከይድ ችግር ይብልናን። ኣነ ሕጂ ክብሎ ደሊ እቲ መጀመርያ ከተኩረሉ ደሊ ኣብቲ ኩሉ ኢልካዮ እንድኻ ኣነ ኣብቲ ደልዮ ዘለኹ ንምሳሌ ኖ፣ ክንጅምራ ቅድም፣ እወ፣ ኣነ እቲ ፎከስ ኣብኡ ክትገብር እየ ማለት እየ። ኦኬ፣ ዕድል ክበካ እንዴ ድሓነይ፣ እቲ ክንከፍቶ እሞ ሕጂ እቲ ነገር ክፈቶ እሞ፣ ሕጂ that's why ኣብቲ ንብሮ ክንእቶ እሞ፣ ከምኡ ድማ ንሕና እቲ ንከኣለና ክንዛረብ ኣብቲ ንስኻ ዝበልካ። ይቐኒለይ። ሽኩራን። Thank you, thank you መሓመድ። ኦኬ፣ እምበኣር ከስ በታ ናይ ዝሓለፈ ሰሙን ዝነበረት ኣርእስቲ ብዛዕባኣ ክንዛረብ ኢና ማለት እዩ። ልክዕ እቲ ኣብ ዝሓለፈ ኣብቲ ምሳና ኣብቲ ሰሚናር ዝነበርኩም ይኹን ወይ ኣብ ፌስቡክ ኣብ ዩቲዩብ እውን ተዘርጊሑ ስለ ዝቐነየ ዳርጋ ኩልኩም ተኸታቲልኩሞ ኢኹም። እቲ ኣርእስቲ ብጣዕሚ ሰፊሕ እዩ፣ ኣገዳሲ ኣርእስቲ እዩ። ገለ ካብቲ ኣነ ኣተኪረ እተዛረብኩሉ ጉዳይ እቲ ናይ ጥርናፈ ጉዳይ ብርእይቶይ ብኸመይ ዓይነት እንተተፈጸመ ሓይሽ ዝብል ርእይቶይ ሂበ ነይረ ማለት እዩ። ብሓቂ እንተ ደኣኒ ኣብዛ እዋን እዚኣሲ ዝኾነ ውድብ ድዩ ወይ ጥርኑፋት ኣካላት፣ ዝኾነ ይኹን ኣብዚ ናይ ተቃውሞ ደንበ ዘሎ ካብ ሕጂ ሎሚ ዝጀመረ ዘይኮነስ ካብ ኣቐዲሙ እውን እቲ ጥርናፈ ብሓደ ተጠርኒፍና ብሓደ መሪሕነት ሓንቲ ንኩላህና ተፅልል ሓንቲ ፅላል ጌርና ብሓደ ክንጓዓዝ ኣለና ዝብል ብዙሕ ዓይነት ፃውዒታት ክኸይድ ፀኒሑ ማለት እዩ። መንግስቲ ኣብ ግዳም ዝብል ድዩ ወይ ካልእ ነገራት ዓብይ ፅላል ንክግበር ኩሉ እቲ ተቃውሞ ደንበ ክጥርነፍ ኣለዎ ዝብል ናይ ብሓቂ ብዙሕ ድፍኢት ክግበረሉን ክስርሓሉን ፀኒሑ። ምስዚ ኩሉ እዚ ግን ዳርጋ ክሳብ ሕጂ ክንዕወተሉ ዘይከኣልና ንሱ እንታይ እዩ ኢልና ክንሓትትን ኩነታትና ኣብ ምንታይ ዓይነት ኩነታት ንርከብ ኣብዚ እዋን እዚ ከምቲ ኣብ ዝሓለፈ ግዜ ዝገለፅክዎ ብፍላይ ድሕሪ እቲ ውግእ ኣብ ኢትዮጵያ ናይ ትግራይ ዝተረኽበ ብድሕሪኡ ፅልዋታት ኣብ ውሽጢ እቲ ተቃውሞ ደንበ ዝፈጠሮ ኣብ ውሽጢ እቲ ተቃውሞ ደንበ ዳርጋ ናብ ሰለስተ ኣካል ከም ዝመቃቀል ገይርዎ ብመርገፃቱ ማለት እዩ። እቲ መርገፃት እቲ ገና ሕጂ እውን ዝሰርሕ ዘሎ ነገራት እዩ። እቶም ሰለስተ ኣብ ዝሓለፈ ግዜ እውን ከም ዝገለፅክዎም ሕጂ እውን ንፁር መታን ክኸውን ነቶም ኣብ ዝሓለፈ ግዜ ዘይነበርኩም ሓደ እቲ ትግራይ ትዕወት ዝብል መርገፅ ሒዙ ዝነበረ ክኸውን ከሎ እቲ ካልኣይ እቲ ምስ ሰራዊትና ወላ እውን ምስቲ ስርዓት ጠጠው ንበል ልኡላውነት ሃገር ንምክልኻል ዝብል ክኸውን ከሎ እቲ ሳልሳይ ድማኒ እቲ ንኤርትራ ዝኾነ ይኹን ናይ ወፃኢ ኢድ ምትእትታው ኣይነፍቅድን። ብፍላይ እቲ ኣብ ኢትዮጵያ ተወልዐ ውግእ ከዓኒ ናይ ኢትዮጵያውያን ንዕኦም ዝምልከት ውግእ እዩ። እዚ ውግእ እዚ ጠጠው ክብል ሰላም ንክርከብ ኮፍ ኢሎም ሽግሮም ኣብ ጠረጴዛ ክፈትሑ ፃውዒትና ንገብር እምበረይ ፀግዒ ናይ ዝኾነ ኣካል ኮይንና ኣይንኸይድና ዝብል ሳልሳይ ኣካል ነይሩ ማለት እዩ። ሕጂ እዞም ሰለስተ ኣካላት እዚኣቶም ኣብዚ ሕጂ ክንገብሮ ንደሊ ጥርናፈ ነቶም ምስ ወያነ ትግራይ ጠጠው ኢሎም ዝነበሩ ትግራይ ትዕወት ዝብሉ ዝነበሩ ምስቶም ኣብ ጎኒ እቲ ስርዓትን ምስቲ ሰራዊትን ኣለና ዝብሉ ንክልቲኦም ኣምፂእካ ንዑ ብሓደ ክትሰርሑ እንተ ደኣ ኢልካዮም ንባዕላ እዚኣ ዘይትኸውን እያ። ካብኡ ብምብጋስ እየ ኣነ ገለ ፅላላት ኣሎ ከም ኤርትራ ሃገራዊ ባይቶ ንዲሞክራሲያዊ ለውጢ ሰለስቲኦም ኣካላት ሒዙ ከይድ ኣሎ። ግን እቲ ሓቂ ክንዛረብ እንተ ደኣ ኮይንና ዳርጋ ተሸኺሉ እዩ ዝርከብ ኣብዚ እዋን እዚ ንቅድሚት እውን ክደፍእ ኣይከኣልን። እዚ ንባዕሉ ኣብ ክንዲ እቲ ፍልልይ ዝነበረ ናይ ቅድሚ ሕጂ ንሱ ተሰጊሩ እሞ ሓድሽ መድረኽ በቲ ከሰማምዖም ዝኽእል ቻርተርን ቅዋማትን ሕግን ገይሮም ብሓደ ክጓዓዙ ዝጀመሩ ቀጺሉ እውን እዚ ጉዳይ እዚ ተፈጢሩ ኣብ ዓቢ ሽግር ይርከቡ ማለት እዩ። ስለዚ እንታይ እቲ ኣርእስቲ ንሕና ናይ ብሓቂ ጽቡቅ ጌርና ንምዘኖ ንርኣዮ። ርእይቶታትኩም ሓሳባትኩም ኣብዚ እውን ነፍሲ ወከፍና ዳይሬክትሊ ንዓይ ዝሕተት ጉዳይ ዘይኮነ ኣብ ገዛ ከምቲ ዝሓለፈ ግዜ ዝበልናዮ ንገዛ ክትሓቱ ትኽእሉ ኢኹም። ኣነ እውን ከም ሰበይ ኣብቲ ዝቐርብ ሕቶ ድዩ ወይ ርእይቶታት ናተይ ግንዛበን ናተይ ርእይቶን እውን ክህብ እየ ማለት እዩ። እንዳዕሞቕናዮ ክንከይድ ተስፋ ገብር። ኣእዳው ኦልሬዲ ሓፍ ኢሉ ስለ ዘሎ ክጅምር እየ ማለት እዩ። ዕድል ክህብ እቲ ዕድል ንሕና እቲ ካብ 5 ክሳብ 7 ደቂቕ መታን ንኩሉ ዕድል ክረክብ ብ3 ደቂቕ ኢልና እውን ቁሩብ ከነጻብበልኩም ኣይንደልን። ካብ 5 ክሳብ 7 ማክሲመም። ነዚ ዕድል እዚ ግን ሓሳባትኩም ክትንትኑ ክትገልጹ ዕድል ኣለኩም ማለት እዩ። تفضل أستاذ محمد ناصر. أهلا، شكرا، شكرا يا ኣሚን፣ እዚ ዕድል ዝሃብካኒ። ብጾተይን ኣሕዋተይን፣ እቲ ኣነ ዝብሎ ሓድሽ ኣይኮነን፣ ግና እቲ ናተይ ፕሪንስፕል ከብርህ ስለ ዝደለኹ እዩ። ንሱ ድማ ከም ዝበልካዮ፣ ንስኻ ኣብቲ ዘረባኻ ዝዓረፈ ዓርቢ ኩሉ ኢልካዮ እንድኻ፣ ኣብ ሰለስተ ማ ኢልካዮ፣ ምስቲ ንዛም ዘሎን ምስቲ ወያነ ትዕወት ዝብል በይኑ ድማ፣ ኣነ ካብቶም በይኑ ናትና ናይ ኤርትራውያን ዝብል ካብቶም ሓደ ስለ ዝኾንኩ፣ እቲ ኣነ ከም ዝርዳእኒ፣ ከም ዝበልካ ኣብቲ ባይቶ፣ ኣነ፣ I'm sorry፣ ሆነስትሊ ክዛረብ እንተኾይነ፣ ብቀልዓ ዓለም ዝኸይድ ነገር የሎን። ቃልሲ እንተኾይኑ፣ ቃልሲ ስራሕካ ኣጊድካ፣ ላይንካ ኣጊድካ ክትቃለስ ኣለካ። ምክንያቱ ኩሉ ኣኪብካ ኣብ ሓደ ቦታ ክትከይድ ማለት ዘበት እዩ። ምክንያቱ ርኢናዮ ኢና ድማ። ምክንያቱ ኣነ ብሓደ ወገን እዚ ናይ ትግራይ ውግእ ምጅማሩ የሕዝነኒ፣ ብሓደ ድማ ዓይነይ ከፊቱለይ ከም መሓመድ ኩላና ከምኡ። ምክንያቱ ብሓንሳ ንቃለስ ነበረ ተተኪሱ ማለት እዩ። መን ምሳኻ መቃልስካ፣ መን ዘይምሳኻ ፈሊጥና ማለት እዩ። ስለዚ ኣነ ዝብሎ ንስኻ ዝበልካዮ ወይን ግና ንሱ ክበርህ ዘለዎ እዩ። ኣነ ኣብ ቀደም ከማን ኢለ ነይረ፣ ኣብቲ ውድበይ ይኹን ዋላ ኣብቲ ዝኣምነሎ ውድብ ይኹን ዋላ ብሰብ ክዛረብ ከለኹ፣ መጀመርያ ኣነ ዝኣምነሉ እቲ ብሓንሳ ክቃለስ ዝደሊ ብሓደ ኣሚኑ ትግራይ ከይኮነሲ ምስቲ ውድብ ምስቲ መንግስቲ ኤርትራ ዘሎ ከይኮነሲ እቲ ኣነ ኣብ ኤርትራ ዘሎ ቃልሲ ህዝቢ ኤርትራ ክዕወት ንዑ ክድሕን ትብል ተቃለሳይ እንተሎ ኣነ ብሓንሳ ነዚ ዓይነት ቃልሲ ዘለዎ ክእከብ ኣለዎ እዩ ዝብል። ሓደ ኣምብሬላ ገይሮም ብሓደ መንገዲ ክኸዱ። እቲ ካልእ ድማ ኣነ ክሰጎምን ቦታ እዩ። I have no right ከምኡ ኤርትራውያን ስለ ዝኾኑ ጥራይ ናይ ኤርትራውያን እምነት ዘለዎም ግና ናቶም ድማ ራይት እዩ ኣብ ድላዮም ክኣምኑ። ግና ኣነ ምስኦም ከይነ ኣብዚ ግዜ in this time ምስኦም ከይነ ሰሪዐ ክቃለስ ስለ ዘይክእል ንሶም ድማ ናቶም ይስርዑ። ብወያነ ድዩ ዋላ ምስቲ መንግስቲ ድዮም ኮይኖም ይስርዑ። ንሕና ድማ ናትና ሰሪዕና ኣምብሬላ ኣግፊሕና እቶም ነዚ ህዝቢ ከቃልሱ ነዚ ህዝቢ ኣብዚ ካብዛ ችግራት ከውፅዎ ዝቃለሱ ምስኦም ኮይንና ብሓንሳ ንሰርሕ። እቲ ነገር ይቃለስ። ወላ ኣብቲ ከማን ኣብ ባይቶ እዚ ከም ዝበልካዮ ኣሚኖ ሓወይ፣ እዚ ባይቶ ስጋ ሕጂ one step forward, 10 step backward ከም ሽንቲ ገመል ንኾነ ነበርና። በዚ ምክንያት እዩ። ምክንያቱ ክልቲኡ ወላ ብሚኒመም ፕሮግራም ተሰማሚዕኻ እሱልካ ናይ ቀልዓለም ስለ ዝኾነ ክኸይድ ኣይከኣለን። ስለዚ ክበርህ ኣለዎ። ትበርዩ እቲ ምሳኻ ትቃለስ ትቃለስ ቀልዓለም፣ እዚ ቀልዓለም ወላ ንሕና ተመክሮና ብጀብሃ ዝመፀና ብከምኡ ዝምረት ስምረት ስለ ንብል ናይ ስራሕና ናይ ጀብሃ ረሲዕና ኣብዚ በፂሕና ኣለና። ባዕልኹም ዓበይቲ ተጋደልትን ተመክሮ ዘለኩም ስለ ዘለኹም ኣነ ገልፀልኩም ኣኩል ኣነ ከምቲ ዝረኣየኒ እየ ዝዛረብ ዘለኹ። ስለዚ ኣነ ዝብሎ ንሕና ሓቢርና ብሓንሳ ከይሰራሕናሲ እዚ ህዝቢ ክንዕውቶ ኣይንኽእልን። ካብዚ ችግር፣ ካብዚ ተኣሲርዎ ዘሎ፣ ካብዚ ጁንታ ኣስመራ ዘሎ ክንወፅእ ስለ ዘይንክእል ብሓንቲ ምውፀእ ዋላ እቲ ውሽጢ ዘሎ ክሰምዓና እንተኮይኑ ክንርፅሎ you have to be forward ፃዕዳ ከም ሻሽ ኮይና ረኢትና እዝን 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 እዩ ፖይንት ናትና ኢልና ክንሰማማዕ ንኽእለሉ እንትምፂና ነቲ ህዝቢ ይኹን እቲ ደገ ተኸውን ክንኸስቦ ንኽእል። ወላ እቲ ምሁር እቲ ኤሊት ትብሎ ሰብ ኣለዉ ዘሎ እቶም ኤሊት ከማን መብዛሕትኡ ሰብ ማጆሪቲ፣ ሳይለንት ማጆሪቲ ዳርጋ የለውን። ሳይለንት ማጆሪቲ ክንከስቦ እንተኮይንና have to have clear ኣጀንዳ ክህልወካ ኣለዎ። ክሊር ኮይንካ ድማ ብሓንሳ ኮይንካ ከም ዝምሓራ ዝብልዎ ብር ቢያብር ኣንበሳ ያስር ይብሉ። ሕጂ ንሕና ድማ ብሓንሳ ክውን ተኮይና ህዝብና ክንሕዞ እንተኮይና ብሓንሳ ክንኣስር ግና እቲ ፕሪንስፕል ክሊር ክኸውን ኣሎ። ክሊር ዘይኮነ we cannot do anything ክብሎ ዘሎ ሕጂ ንግዚኡ ኣብዚ ጠው ክብል ይቐኒለይ። ሽኩራን። شكرا، شكرا أستاذ محمد ناصر. أوكي، أستاذ صلاح أبو أحمد. شكرا، شكرا أمين جابر. يا أهلا وسهلا. أنا رفعت إيدي بصراحة لأنه كالعادة عشان بس أفكارنا ما تتشتت. أول أشكرك أخونا يعني حبيبنا أمين، أنت بكل صراحة خطيت عنوان في محله، وهو نقاشنا هو البحث عن كان الأسباب. لكن أنا أعتقد اليوم، زي ما أنت تفضلت، لو الناس ركزت في مسألتين مهمتين، لأنه أنت يعني عملت في الجزء الأول رحلة الأحزاب بعد الاستقلال، بعدين مشيت يعني للأغلبية الصامتة، بعدها وصلت لاتفاق السلام، وأنت قلت عواقب اتفاق سلام إسياس مع أبي أحمد. هنا هي الآن طبعا بدت المسألة بتاعت الزيادة للناس اللي تقول كفى للنظام. وأنت يعني عملت نقاط ليه الناس قالت كفى وازدادت الأغلبية الصامتة، تحولت إلى إنها قاعد تقول يعني كفاية، يعني كفاية. كل المبررات أنت يعني وريتنا لها. فبالتالي بعد ما ارتفع المقاومة وصوت الناس اللي بتقول كفاية للنظام، فجأة انتقلت للمسألة بتاعت عواقب الحرب الداخلية الأثيوبية. فأنا لو ركزنا في المسألة بتاعت عواقب أو تداعيات الحرب، يعني ما نتكلم إحنا في الأجزاء الأولى، نتكلم في المسألة اللي خلت ثلاثة يعني مواقف مختلفة، وأنت قسمتها، عرفت كيف؟ لكن أنا أقول يجب أن لا نتكلم في الموقف الأول ولا في الموقف الثاني. ليه؟ لأنه ما بعد السلام بتاع بريتوريا، في اللي حدث في أثيوبيا ما بين طرفي النزاع، الطرف الأول طلع خسران، لأنه الطرف الثالث ديما كان يقول إنه هذه الحرب، وهو كانوا الغالبية، يجب أن تحل بسلام سلميا على الطاولة. طيب، معناها هذا الطرف هو اللي انتصر، معناها الصوت بتاع اللي كان يقف مع تجراي، وحتى الصوت اللي مشى واتجه إنه مع النظام تحت ذريعة السيادة ولا الجيش الوطني، الاثنين ديل معناها حساباتهم كانت خاطئة، حساباتهم كانت خاطئة. فبالتالي نحن الآن في نقاشنا يا ريت ما نتعرض على أسباب ليه قالوا مع تجراي أو ليه قالوا مع النظام، لأنه جات المرحلة بتاعت السلام وشالت الغطاء وهم طلعوا ضد يعني تقديراتهم. فالطرفين ديل نحن نحولهم، ما نناقش فيهم ذاته عشان ما نضيع وقت، ما نناقشهم. ليه؟ لأنه الطرف اللي كان يقول هذه الحرب يجب أن تحل بالسلام، ويقول إنه لابد أن المدنيين يحترموا، أو لابد أيضا المجتمع الدولي يبذل قصارى جهده لوقف الحرب، هذا هو اللي صار، وهذا هو اللي أمامنا كنتيجة حتمية وقاعدين نشوفها. فبالتالي يجب أن نركز في الطرف اللي كان فعلا موقفه صحيح، موقفه تقديراته صحيحة. بعد هذاك، إذن ما دام كان هذا الطرف موقفه صحيح، كيف الطرف هذا الآن في المرحلة دي، مرحلة ما بعد السلام، كيف يقدر يعني يمشي مع بعض؟ هذا هو المفروض نركز فيه النقاش. فأنا قلت على الأقل يعني الناس ما ترجع بينا لورا، ما تتكلم عن المسألة بتاعت الحرب ولا عن المواقف بتاعت الجزئين. نتكلم عن الموقف اللي نجح، ونتكلم كيف الموقف النجح ده نقدر يتطور ويقدر يمشي، لأنه حساباته كانت صحيحة، تقديراته كانت وطنية صحيحة، وهذا هو الواقع. فأنا قلت بس أنبه عن الحتة دي، وشكرا. شكرا أستاذ أبو أحمد. ላኪን ኡስታዝ ሰላሕ፣ እንታይ ሕጂ እዚ ርእስቲ እዚ መቐፀልታ ናይቲ ናይ ዝሓለፈ ሰሙን ስለ ዝኾነ፣ ንሕና ሕጂ ብፍላይ ናብቶም ሳልሳይ ኣካል ጥራይ ንዛረብ ኢልና ክነፃብቦ ኣይንኽእልን እዩ። ንሕና ንምንታይ እዩ እቲ ሓደ ኣካል ምስ ወያነ ጠጠው ኢሉ፣ እቲ ኸ ንምንታይ ምስቲ ስርዓት ጠጠው ኢሉ? እዚ እውን ኣይኮነን ሕጂ ብዙሕ ከዛርበና ዘለዎ። ምክንያቱ ኦልሬዲ ዳርጋ ኩላህና ክንከታተሎን ክንሪኦን ዝፀናሕና ጉዳይ እዩ ማለት እዩ። ኣብዛ እዋን እዚኣ እታ ቀንዲ መዛረቢት ከምቲ ኣብ መእተዊ ዝበልክዋ ጥርናፈ ትብል ጉዳይ እያ። ንጠርነፍ፣ ተጠርኒፍና ብሓደ መሪሕነት ኩላትና ሓንቲ ኣካል ኮይንና፣ እንታይ ኢኹም ፋሕ ኢልኩም ትመፁና፣ ሓንቲ ኮንኩም ዘይትመፁ ይብሉና ስለ ዘለዉ ዝበሃል ነገራት፣ ኩሉ እቲ ቅድሚ ሕጂ ክግበር ዝፀንሐ ፃዕርታት፣ ሓደ መንግስቲ ኣብ ደገ ድዩ ወይ ገለ ዝብል ዝተፈላለየ ኣስማት ዝወሃቦ ዝነበረ፣ እዚ ካብ ኮነ መበገሲ ናይ ሎሚ ምሸት ምምይጥና እንታይ ክኸውን እዩ ማለት እዩ? እታ ጥርናፈ ብኸመይ ክነረጋግፃ ንኽእል? ምስቲ ዝፀናሓና እቲ ውግእ ናይ ትግራይ ዝፈጠሮ መርገፃት፣ ዓብዪ ፍልልይ ኣብ ነንሕድሕድና ዝነበረ፣ ነዚ ጉዳይ እዚ ኣብ ግምት ብምእታው ተጠርኒፍና ብሓደ ክንሰርሕ ንኽእል ዶ? ወይስ ከምቲ ኣማራፂ ናተይ ርእይቶ ኢለ ዘቕረብክዎ፣ እቶም ትግራይ ትዕወት ዝብሉ ነንሕድሕዶም ይጠርነፉ፣ ሓንቲ ኣካል ይኹኑ፣ ዓብዪ ፅላል ይግበሩ። እቶም ሳልሳይ ኣካል ኢለ ዝገለፅክዎም ከማን ይጠርነፉ፣ ሓደ ዓብዪ ኣካል ይፍጠሩ። ከም ኤርትራውያን እሞ ዘገድሰና ፅባሕ ንግሆ ሃገርና ኣብ ዲሞክራስን ፍትሕን ርግኣትን ንክትበፅሕ ንቃለስ ዘለና ንለውጢ ኣብ ጉዕዞ ክንራኸብ ንኽእል ኢና። ኣብ ክንዲ ፋሕ ኢልና ኣብትን ኣብትን ተሓዋዊስና ንኸይድ፣ ክልተ ብሎክ ዓይነት ተኮይኑ ከማነይ፣ እዚ ክልተ ብሎክ እዚ ኮፍ ኢሉ ክዛተይን ክዘራረብን ከማን እቲ ዝቐለለ ይኸውን ዝብል ርእይቶ ኣቕሪበ። ኣብዚ ተመርኮሰ እዩ ባጋ። ሕጂ ብፍላይ ናይታ ቁፅሪ 3 እንታይ ንግበር ዘይኮነ፣ እዚ ዘለናዮ ኩነታት እቶም ሰለስተ ዝገለፅክዎም ሒዙ ዘሎ እዩ። ስለዚ ብኸመይ ዓይነት እታ ንደልያ ዘለና ጥርናፈ ክትረጋገፅ ትኽእል? ካብቲ ናተይ ርእይቶ ፍልይ ዝበለ ሓሳባትን ርእይቶ እንተለዎም ክንሰምዕ ፍቃደኛታት ኢና። تفضل أستاذ أبرهة دانيال. ወላሂ ኣነ መጀመርያ ሓፍ ኣቢለ ካልእ ሓሳብ ስለ ዝነበረኒ፣ ግን ሕጂ እታ ጉዳይ ኣብ መልሲ ሂብካያ ናይ ሓው ሰላሕ፣ ልክዕ ከምቲ ናይ ሓው ሰላሕ ርእይቶ ነይሩኒ። ስለዚ ዋላ ኣነ ጸንሕ፣ እቲ ካልእ ንኻልእ ዕድል ሃብ፣ ተደኣ ከምዛ ስኻ ትብላ ዘለኻ ብኣ ክንከይድ ኮይና። Very good. Okay. ምክንያቱ ንዓ ብዝያዳ ከብርሃ ኣነ እቲ ኡስታዝ ሰላሕ ክብሎ ዝፀንሐ ሕጂ ነቲኦም ክልተ ንጎኒ ገዲፍናሲ እቲ ሳልሳይ ኣካል ንብሎ ዘለና ኣብኡ ኣተኪርና ንዛረብ ምባል ኣነ ፌር ኣይረኸብክዋን እዚኣ። ምክንያቱ ንሕና ኣነ እንታይ ኣብቲ ሳልሳይ ኣካል ከማን ድኽመታት ከም ዝነበሮ ርእየ፣ ነዚ ድኽመታት ክነነፅሮ ኣሎና። ገምጋም ጌርና ብድሕሪ ሕጂ ከመይ ጌርና ንከምዚ ዓይነት ዝመፅእ ተፃወታት ንገጥሞ ዝብል ኣብኡ ሓሳብ ነይሩኒ። ግን እንተፀናሕኩ ሓይሽ መስለኒ ሓው። ኖ፣ ፀገም የለን። ኣብኡ እውን ክትዛረብ ትኽእል ኢኻ፣ ሽግር የለን። ያ። ኦኬ። ኣነ ከም ኣብ ድኽመታት ዝረኣኽዎ እዚ ሳልሳይ፣ ሕጂ እቲ ቀዳማይን ካልኣይን ጠብዓን ገሊፅካዮ ኢኻ። እቲ ቀዳማይ ሸነኽ ብገንዘብ ይኹን ብቁጠባ ይኹን ብዜና ብማዕከናት ሰሪሑ እዩ፣ ኣበርቲዑ ሰሪሑ እዩ። ዋላ እቲ ካልኣይ ሸነኽ ምስቲ መንግስትና ዝብል ዝነበረ ከማን እንተ ደኣ ብሓቂ ክንዛረብ ከለና ኣበርቲዖም ሰሪሖም እዮም። ምክንያቱ እኹል ኢኮኖሚ ኣለዎም፣ ቁጠባ ሓገዝ ኣለዎም ካብ መንግስቲ። እቲ ሳልሳይ ሸነኽ እቲ ንሕና ንዛረበሉ ዘለና ሕጂ ድኽመታት ነይርዎ። ሓደ ካብቲ ድኽመታት ጥርናፈ ከምቲ ዝበልካዮ እዩ። ንኣብነት ነቲ ክንገልጾ ንደሊ ዝነበርና ብልክዕ ዶ ገሊጽናዮ ዝብል ሕቶ ምቕራብ ጽቡቕ እዩ። ነቲ ክንብሎ ንደሊ ዝነበርና መልሲ ብልክዕ መሊስናዮ ዶ ዝብል ሕቶ ንዑ ምምላስ ጽቡቕ እዩ። ንኣብነት ንሕና ብሓቂ ክዛረብ ካባይ ጀሚርካ ኣተኩሮና ልክዕ ኣንጻር እቲ መንግስቲ ስርዓት ኣብ ኤርትራ ዘሎ እዩ ነይሩ። ግን ሓልዮት ንሰራዊትናን ሓልዮት ንህዝብናን ከም ዘሎ፣ ንሃገርናን ከም ዘሎና ኣየብርሃናያን ኣይገለፅናያን ማለት እዩ። ንኣብነት እዚ ውግእ እዚ ንምንታይ ንቃወሞ ኣለና? ሓልዮት ንኣሕዋትና ሰራዊት ዘለዉ፣ ሓልዮት ቁጠባ ናይ ሃገር፣ ሓልዮት ንህዝብና፣ ህዝብና ከይደክም ይኣኽሎ ብምባል ነቲ ውግእ ንቃወሞ ነርና። ግን እቲ ምስ መንግስትና ዝብል ዝነበረ ዝባና ዝነበረ መልሲ ንስኹም ኩሉ ግዜ ኣንጻር ስርዓት እዚ ስርዓት ኢኹም። እዚኣ ሓንቲ ካብቲ ድኽመታት ኢለ ዝቆፅራ ዝነበርኩ ካባይ ጀሚርካ ልክዕ ስእሊ ኣይገለፅናን ናይቲ ኣገባብ ንምንታይ ንሕና ነዚ ውግእ ንቃወሞ ኣለና፣ ንምንታይ እውን ኣብ ታንክታት ናይ TDF ተወጢሕና ንኤርትራዊ ሓይሊ ክንወቅዕ ከም ዘይንደሊ ነዚ እውን ብልክዕ ኣይገለፅናን። እዚኣ ሓንቲ እያ። ካልኣይ እቲ ናይ ሳልሳይ ሓይሊ ንብሎ ዘለና እቲ ናይ ዜና ማዕከናት ብሓባር ክሰርሕ እውን ኣይበቕዐን። ብሓባር እዚ መግለፅታት ክህብ ኣይፈተነን። እዚ ክሪቲክ ኣይኮነን፣ ግን ነይሮም ገለ ማዕከናት ብሓባር ክሰርሑ ዝግብኦም ኣብቲ መድረክ እቲ፣ ግን እዚ ከማን ኣይገበርናን። እዚ ሕጂ ንዓኹም ወይ ንዓና ወይ ንካልኦት ማለት ኣይኮነን። ብሓፈሽኡ እቲ ዜና ማዕከናት ነቲ ሳልሳይ መርገፅ ሒዙ ዝነበረ ብልክዕ ብሓባር ክሰርሕ ኣይከኣለን፣ ከምቶም ካልኦት ዝረኣናዮም ብሓባር ክሰርሑ ዝፈተኑ። እዚ ሓደ እዩ ባህላይ ኣነ። ከምኡ እውን ሓንቲ ኣገዳሲት ነጥቢ ኣላ ክንገልፃ ዝነበረና ብዛዕባ ኤርትራውነትን ሃገራውነትን ሓልዮት ናይ ሃገራውነትን ናይ ኤርትራውነትን ስለ ዘሎና እዩ ነዚ ውግእ እዚ ንቃወሞ ዘለና ዝብል ኣረኣእያ እውን ብሱል ኣይነበረን ክንገልፆ። በርቲዕና ክንገልፆ ኣይከኣልናን። ኣነ ንኣብነት ምስ ሰባት ኣብዚ ከተማ ዘለዉ ይካታዕ ነይረ። እዛ ኤርትራ ክትሽየጥ እያ። እዛ ኤርትራ ምስ ከምታ ዓንተበይ ዝበልካያ ምስ ኣብይ እንታይ ይገብር ነይሩ፣ እንታይ ይዛረብ ነይሩ፣ ገለ እዚ ኩሉ ክገልፀሎም ከለኹ እዚ ሜላ እዩ፣ ሜላ እዩ። ግን ኣነ ጠብዓ በይነ እየ፣ ንሶም ኣብዚ 30 40 እዮም። ስለዚ ነቲ ስርዓት ናይ ኤርትራ ንኤርትራውነትን ንሃገራውነትን ናይ ኤርትራ ሸይጡ ኣብ ዕዳጋ ከውርዳና ደሊ ከም ዘሎ ነዚ ውግእ እውን ብከምኡ ምክንያት ከም ዝጀመሮ ንክንገልፅ እውን ኣይበቃዕናን። እዝን ወዲ ክንድዝን ድኽመታት ነይሩና በሃላ እየ። ሕጂ ኣብቲ ጥርናፈ ክንመፅእ ነዚ መርሚርና ኣብ ገምጋም ኣቲና ፀሚቑና ነቶም ኣብዚ ሳልሳይ ማዕበል ዝነበሩ ሓይልታት ኣኪብካ ብሓባር ድኽመታትና መዚንና ንድሕሪ ሕጂ ተመክሮ ክኾነና እሞ ንክንቃለስ ብሓባር ክንላለ ኣድላይነት ኣለዎ በሃላይ ናይ ፀን ዝበልኩም ሰማዕኩም የቐኒየለይ። ሽክራን የቐኒየልና ኡስታዝ ኣብርሄ፣ ብጣዕሚ ፅቡቅ። እቲ ዝዓበየ እቲ ኣነ እውን ኣብቲ ዝሓለፈ ሰሙን ካብቲ ቀንዲ ብኩራት እዮም ነይሮም እኮ ክብሎም ተደይደፈርኩሲ ብጣዕሚ ድኹም ዝኾነ ናይ ዜናን ሓበሬታን ዓቕምታቶም ነቲ ንሶም ዝብልዎን ነቲ ዘለዎም መርገፃት እውን ንኸቃልሕዎን ክገልፅዎም ኣይበቕዑን ኢለ ነይረ። ንዕኡ ፅቡቅ ጌርካ ተንቲንካ ኣቕሪብካዮ። ሓደ ካብቲ ዓብዪ ድኽመት ነቲ ሳልሳይ ኣካል ንብሎ ዘለና እቶም ካልኦት ብናይ ሳተላይት ቲቪ ይኹን ወይ ዓብዪ ናይ ሶሻል ሚድያ ዓበይቲ ቻነልስ ሒዞም ኩሉ ዝርግሑ እንከለዉ እቲ ሳልሳይ ኣካል ግን ኣዝዩ ድኹም ነይሩ። ብከምኡ ዓይነት ደረጃ ይትረፍሲ ወላ ማእከላይ ብዝኾነ ነቲ መርገፃቱን ነቲ ናቱ ጠጠው ኢሉሉ ዘሎ መትከላት ክትንትኖን ክገልፆን ናብ ህዝቢ ከብፅሖ ብጣዕሚ ድኽመታት የርኢ ነይሩ ማለት እዩ። ኡስታዝ ፊሻለ፣ ተፈደል። ኦኬ፣ የቐኒየለይ ኣሚኖ። ኣነ ኣብቲ ሳዕቤን ናይቲ ኣብ ኢትዮጵያ ዝኸደ ኩናትን ሳዕቤናቱን ገሊፅካዮ ኢኻ ኩሉ። ኣብ ሰለስተ ከዓ ከፊልካዮ፣ ብልክዕ ከዓ ንሱ እዩ። ኣነ ንድሕሪት ተመሊሰ ኩሉ ግዜ ሳዕቤናት እነምፅኦ ካባና እዩ፣ ካብ ኤርትራውያን። ኣነ ካብ ዝጥምቶ ካብ 1994 ምእታው ውድብና፣ ውድብ ተጋድሎ ሓርነት ኤርትራ ናብ ኢትዮጵያ፣ ካብኡ እቲ ሳዕቤናት ርኢናዮ ኢና። ዘሰይም ኢና ከዓ ደጋጊምና። ብድሕሪኡ ባይቶ መፂኡ፣ ካልእ እውን ምሕዝነት ነይሩ። ኩሉ እዚታት ሳዕቤናት እዩ። ኣብ ዝተፈላለየ ገለ ሓይልታት ተስፋ ስለ ዝሃቡና ንኣትዎ፣ እቶም ሓይልታት ኣብ ዝደኽሙሉ ከዓ ንሕና እውን ምስኦም ንስበር። ሕጂ እዚ ንባዕሉ። ስለዚ ኣብዚ ኩናት እዚ ግን እቲ ስርዓት ኮነ ኢሉ ንዓና ንምምቕቓልን ንኢትዮጵያ ከዓኒ ናብ ሓደጋ ንምምፃእን፣ ኢትዮጵያ ፅቡቕ ነይራ ማለት ኣይኮነን፣ ንሱ ንዖም ምተመልከቶም ነይሩ፣ ግን ኢድና ምእታው ክኸውን ዘይነበሮ፣ ንዓና እውን ኣብ ሰለስተ ገሚዕና። እዚ ሰለስተ ክገምዓና ከሎ፣ ሕጂ ከምቲ ኣሚኖ እኹል መፅናዕቲ ሂብካ ዘለኻ፣ እቲ ቀዳማይ ዳርጋ ኣብ ውሽጥና እውን እንተኾነ ከሰናኽለና ዝፀንሐ ምዃኑ ርዱእ እዩ። ምክንያቱ ብዝተፈላለየ ቀዳማይ እቲ ኩሉ ምስ ሰራዊትናን ምስ መንግስትናን ዝበለ ሕኑን ተቓላሳይ ይመስል፣ ኣብ ገለ እግርኻ ከዓኒ ከም ማሕለኻ ዝኣስረካ። ምክንያቱ ምስላ ኣቦታትና ሲ ንብዕራይሲ ካብኡ ተፈጠረቶ ጽንዖ ዝበሃል ብምራን እናኣሰረና ከይንቃለስ እውን ክገብረና ዝጸንሐ ኣካላት ምዃኑ ከነለልዮ ግዴታ ነይሩና ማለት እዩ። እዚ እዩ ከዓ ናብኡ ዘንቢሉ ዝኸደ። እቲ ክልተ ሸነኻት ግን ዘይተናበበ፣ ከምዚ ሕጂ ኣብረ ክገልጾ ዝጸንሐ፣ እቲ ሓደ ሙሉእ ብሙሉእ ኣብ እቲ ኩሉ ምወላታቱ ገለመለ ዝበሃል ገዲፈ፣ ኣብቲ ንሱ ንሂሩ ዝኸዶ እንተ ብዓቕሙ እንተ ብደገፍ ንሂሩ ክኸይድ ከሎ፣ እቲ ካልኣይ ግን ዳርጋ ኣብ ምቅዋም ጥራይ ደኣ እምበሪ ብብሩህ ዝኾነ ክኸይድ ስለ ዘይከኣለ ኣብ ክልተ ገሚዕና፣ ኣብ ክልተ እቶም ደው ዝበልና ምእንቲ እታ ሓርነት ሲ ክልተ ኮይንና፣ ሓደ ምስቲ ዲቕ ዝበለ ምስ ትግራይ ኮንካ ዝኸይድ፣ ሓደ ከዓኒ ኖ ኖ ኢድ ናይ ካልኦት ኣየድልየናን እዩ። ምናልባሽ ተመኩሮታትና ካብ 94 ሒዝናዮ ዝመፃና ክኸውን ይኽእል፣ ኣይንደልን ዝተባህለ ማለት እዩ። ሕጂ ናብቲ መፍትሒ ዝበልካዮ ልክዕ እዩ ኣሚኖ፣ ንሱ ጥራይ እቲ መፍትሒ፣ ካልእ የለን። ምክንያቱ እቲ ቀዳማይ መንገዱ ከይዱ እዩ፣ ምስ ስርዓት ከዛትየና እውን ኣይክእልን እዩ። ኣይኮነን ዶ ምስኡ ክንዛተ፣ ንእሱ ንባዕሉ እቲ ስርዓት ዘይቅበሎ ኣካል እዩ። ንሱ ክምህምን ዲኸብል ኣብ ጉዕዞና ንሪኦ ኢና። እቲ ሕጂ ክልተ ሸነኻት ዘሎ ግን ንባዕሉ ሓደ ርኡይ ዝኾነ፣ ምናልባሽ ከመይ ትርእይዎ ንስኻትኩም፣ ርኡይ ዝኾነ ኣብዚ ወርሒ ሕጂ ሒዝናዮ ዘለና ካብ ፅባሕ ዝጅምር ማለት እዩ፣ ክልተ ተርእዮ ኣብ ጀርመን ተፈላሊና ከም ዘለና ዘነፅር ሲምፖዚዩም ንበሎ ፈስቲቫል ንበሎ ይካየድ ኣሎ። እቲ ካብ ዕለት 21 ክሳብ ዕለት 23 ዝኸይድ፣ ካብቲ ንዓይ ዘድንፅወኒ ነገር እንተ ደኣ ኣልዩ፣ ዋላ እኳ ንሰላምን ንስኒትን ይኹን እምበሪ፣ ውድባት ሓያላት ኣብዚ እዋን እዚ ተባሂለን ዝፅዋዓ ዓበይቲ ከም ፈልሲ፣ ከም ብሩህ መጻኢ፣ ካልኦት ውድባት እውን ምሳና ዝነበሩ ከይተረፉ ኣብኡ ተሓዊሶም ነዚ የሰላስሉ ኣለዉ። ካብ ትግራይ ግን ውድባት ኣይኮናን ዘለዋ፣ ኣብኡ ማሕበራት እየን ዘለዋ። ኣነ እተን ማሕበራት ፅቡቅ ገይረ ይፈልጠን፣ ኣብ ናተን ብዙሕ ከዓ ንክስታይ ከይደ ከም ማሕበራት ይቕበለን። ፖለቲካዊ ኣካል ናብዚ ዝኣትወሉ ናብ ሰላም መንገዲ ኣይነበሮን። እዚ ሓደ መንገዲ ይኸይድ ኣሎ። እቲ ካልኣይ መንገዲ፣ እቲ ውድብ ሰልፊ ህዝቢ ፀዊዕዎ ዘሎ ፈስቲቫል ከ ኣሎ። ሓደ ፅላል ክንፈጥር እናተባህለ ብውድባት፣ እተን ኩለን ዋላ ዝምባሌታተን ክስታይ ይኹን እምበሪ፣ ናብ ሓደ ፈስቲቫል ዘምፅእ ክንዲ ዝኸውን፣ በቲ ፈልሲ ዝተፀውዐ፣ ሰልፊ ህዝቢ ዝተፀውዐ፣ ይቕረታ፣ ምዃኑ እሱ ይሓዝን። ኣብ ውሽጡ እውን ብዙሕ ብዙሕ ፀገማት ኣለዎ። ኣነ በጋጣሚ ኮይኑ ሕጂ ክብሎ ይደልን፣ ግን ዓቢ ምስጢር ካብኣቶም ብጌጋ ናባይ ዝመፀአ፣ ሕጂ ዓቢ ፀገም ኮይንዎም ዘሎ ብድሆ፣ ኣብ ውሽጢ ኣባላቶም ሓደ ዓቢ ሽግር ተፈጢሩ ኣሎ። እዚ ሽግር እዚ ከዓኒ ልክዕ እቲ ኣባና 2002፣ 2003 ዝተፈጠረ ሽግር ንሱ ተባሪዑ ኣሎ። እታ ዶኮሜንት ከዓኒ በታ ዘውፅዋ መዓልቲ ኣጋጣሚ ኣብ ኢመለይ ምስኦም ስለ ዝነበረ ናባይ መፂኡ እቲ ዶኮሜንት ማለት እዩ። ኣነ ግን ተጋጊኹም ሰዲድኩም ኣለኹም፣ ግን ኣተሓሳስባኹም ፅቡቕ እዩ፣ ከተዕርዩ ምፍታንኩም ኣነ እውን ኣብ ጎንኹም ኣለኹ ኢለዮም። ስለዚ ሕጂ እንታይ ክብል ኢለ እየ፣ ምእንቲ ከሕፅሮ ኣሚኖ ሓወይ፣ እዛ ዝበልካያ እቲ ክልተ ኣካላት በብሸነኹ ይጠራነፍ፣ ሓይሉ ይደልብ፣ ናብ ናይ ሓባር ዘተ ይእቶ፣ ክብፃሕ ዝከኣል እንተ ደኣ ኣልዩ ሓደ ፀላኢ ክህልወና እዩ ማለት እዩ። ናብ ፀላኢና ኣተኪርና ከዓኒ ክንሰርሕ ንኽእል። እንተዘይኮይኑ ግን እቲ ሓድነት፣ ሓድነት፣ ሓድነት ዝብል ካብ 1975 ኣትሒዝና ክሳብ ሕጂ ዝረብረብናሉ እዩ፣ ኣይሰርሕን እዩ። እቶም ብሓባር ክሰርሑ ዝኽእሉ ሓይሎም ከደልድልዎም። የቐንየለይ። የቐንየልና። ቴንክ ዩ ፊሻለ። ያ፣ ናይ ብሓቂ እቲ ኣነ እውን እቲ ሓሳባት ከቕርቦ ከለኹ ኣብ ዝሓለፈ ግዜ ካብ ዚሮ ተበጊሰ ዘይኮነ ብዙሕ ንባባት ኣብኡ ተመርኪሰ እየ ማለት እዩ። ግሎባል ይኣክል ቅድሚ 3 ወርሒ ድዩ ወይ 4 ወርሒ ንጥርናፈ ናይ ኩሎም ፖለቲካውያን ሓይልታት ብዝብል ብዙሓት ኣካላት ክሳብ 50 ዝኾኑ ውድባትን ሰልፍታትን ሲቪካውያን ማሕበራት ናይ ዜናን ማዕከናት ገለ ኩሉ ኣኪቡ ከም ዝነበረ ትዝክሩ ኢኹም ኩልኹም። ኣብቲ እዋን እቲ እውን ብዙሕ ካብቶም ዝወቐስና ኢና ንሕና ንባዕልና ከም ዘተ ንሓባራዊ ንቕሓት። እንታይ ደኣ እቲ ፃውዒትኩም ሲ ሌላን ጉሌላን ነይርዎ ድዩ? ንሕና ከምቲ ግቡእ ኣብዚ ኣጋይሽና ኮንኩም ከማን ክልተ ግዜ ተዓዲምኩም ነይርኩም። ኣብቲ ዝፀዋዕኩሞ ንዓና ዝመስሉ መሳቱና ክትፅውዑ በቒዕኩም፣ ንዓና ግን ኣይፀዋዕኩምናን ዝብል ሕቶ እውን ኣብዚ ገዛ እዚ ትዝክርዎ ኢኹም፣ ኣልዒልና ነይርና። ሽዑ ኣብቲ እዋን እቲ እቶም ተዓዲሞም ተሳቲፎም ዝበሃሉ ዝነበሩ 50 ዝኾኑ ኣካላት ተባሂሉ እዩ ተገሊፁ ነይሩ። ካብዞም 50 እዚኦም ግን ኣብ መጨረሻ እዚ ሕጂ ትማሊ ሲምፖዚየም ዝገበርዎ ኣብኡ ንሕና 10 ኣካላት ኢና ዘለና። ኣብ ውሽጥና ከዓኒ ውድባትን ሰልፍታትን ናይ ዜና ማዕከናትን ዝተጠርነፈ ኣካል ኢና ዝብል ገሊፆም ማለት እዩ። ካብቲ 50 ዝበሃል ዝነበረ ኦልሬዲ ኣብ 10። እቶም ካልኦት ኣበይ ደኣ ከይዶም፣ እንታይ ደኣ ኮይኖም እንተ ደኣ ኢልና፣ እቲ ውሽጣዊ ዘይምቅዳው ኣሎ። እቶም ክሰማምዑ ዝኽእሉ ኣብ መጨረሻ እዮም ተሪፎም ደኣ እምበረይ፣ እቶም ተዓዲሞም ብጥርናፈ ደረጃ ንኩሉ ኤርትራዊ ክጥርንፍ ዝኽእል ፃውዒት ነይሩ ኢልና እንተ ደኣ ክንዓግበሉ ኮይንና፣ ስለምንታይ እሞኒ ኣብ 10 ደረጃ ወዲቑ ዝብል ሕቶን ክትሓትት ትግደድ ኢኻ ማለት እዩ። ስለዚ እንታይ እዩ፣ ንሕና ኣብ ክንዲ ሕውስውስ ኢልካ ምትእምማን ዘየለ፣ ምቅዳው ዘየለ፣ ንስእሊ ሓድነት ኢልካ ካብ ትጓዓዝ፣ እታ ሓሳብ ዘቕረብክዋን ኣብዝን ወዲ ከምዝን ተመርኪሰ፣ ወላ እውን ኣብ ውሽጢ ኤርትራዊ ሃገራዊ ባይቶ ዘሎ ኩነታት ይኹን ካልእን ኣብ ግምት ኣእትየ ዘቕረብክዎ እዩ ነይሩ። ቴንክ ዩ ፊሻለ ድማ ነዚ ክትገልፆ ዝፀናሕካ። ኡስታዝ ጀሚል መሓመድ፣ ትፈደል። ኣሎ፣ መርሓባ፣ መርሓባ። ሰላሙ ዓለይኩም ኩልኹም። ርሑስ በዓል ዒድ ኣልሓጅ ይግበረልና እንሻኣላህ። ጀሚል ኣማን ካብ ዋሽንግቶን እየ። ያ ሀላ ወላ ኡስታዝ። ሕጂ ዳርጋ ከምዚ ዝሪኦ ዘለኹ፣ እዚ ሰለስተ ነጥቢ ዝበልካ ኣሚን ብቐዳማይ እኮ ኣይነበርኩን። እተን መረድኦ ናይ ኩሉ ናብዚ መፂኡ ዘሎ ሎም መዓልቲ ሓደ ዓይነት መረድኦ ዘለዎ ኮይኑ ይስምዓኒ። እተን ሰለስተ ነጥብታት ብሓፂሩ ብሕፅር ዝበለ ክንገልፀን እንተኮይንና፣ ብሩርን ወርቅን ነሓስን ሓፂንን ብሓንሳብ ኣብ መውዓዪ ኣውዒኻ ካትም ወርቂ ክትሰርሕ ኣይትኽእልን ኢኻ። ምኽንያቱ እቲ ሜታል እሱ ነንሕድሕዱ ኣይተሓሓዝን እዩ፣ ኣይግጥምን እዩ። ስለዚ ዝበለፀ እንታይ እዩ? ወርቂ ዘለዎ ወርቂ ካትም ገብር፣ ነሓስ ዘለዎ ነሓስ ካትም ገብር፣ ነንበይኑ ግን ክተሓሓዝ ስለ ዝኽእል ከምኡ ጌርካ ሽዑ ምስ ተተሓሓዘ ኣብ ዕዳጋ ከተውርዶ ተኮይንካ ብሓንሳብ ኮይንካ ሓደ ናይ ሽርክነት ጌርካ ብሓንሳብ ኣብ መሸጣ ከተውፅኦ ትኽእል ኢኻ። እዚ ሰለስቲኡ ኣካል ኢሉ ዝተገለፀ፣ በታ ናይ መጨረሽታ ሕጂ ሓወይ ኣሚን ዝበልካያ፣ ብኣ ክጅምር ምእንቲ ናይ ይኣክል ዝበልካያ፣ ናይ ይኣክል ኣብ ምምስራቱ ኣብዚ ስለ ዝነበርና፣ እቲ ሌላ ጉሌላ ዝበልካዮ ኣየንውሖን እየ እሱ ኣነ። ካብ መመስረቲኡ ሌላን ጉሌላን ከም ተጀመረ ብኸመይ ዓይነት መልክዕ እዮም ጀሚሮሞ፣ ውሽጢ ውሽጢ ዝስራሕ ዝነበረን ኣብ ዜና ዝወፅእ ዝነበረን ክልተ ዝተጋራጨወ ስለ ዝነበረ፣ ካብታ መዓልቲ እቲኣ ኢድና ምስ ሰሓብና ስጋዕ ሕጂ ኣተናየን ኣለና ማለት እዩ። ግን ነዊሕ ሂስትሪ ስለ ዝኾነ ካልእ ግዜ ክዝረበሉ ይኽእል እዩ ማለት እዩ። ስለዚ እዚ ሰለስቲኡ ኣካል ንብሎ ዘለና ሕጂ ቁሩብ መግለፂ ክንህቦ ተደይህና ባይቶ ኢልኩም ተልዕሉ ነርኩም ሓንቶ በይ ባይቶ፣ ሃገራዊ ባይቶ ዝምስረት እንከሎ 2011 ዓመተ ምህረት ወያነ ኣብ ዝነበሩሉ መራሕቲ ናይ ኢትዮጵያ ንዕኡ ክንደይ ፃዕሪ ገይሮምሉ ኣብ ሓደ ቦታ ሓንቲ ቅርፂ ናይ ኤርትራ ወይ መልክዕ ናይ ኤርትራ ዝተባሃለት ኣብ ኣዋሳ እያ ነይራ። ሃይማኖታት፣ ኣውራጃታት፣ ደቂ ኣንስትዮ፣ መንእሰያት፣ ኩሉ፣ ገዳይም ተጋደልቲ ቅርፂ ስእሊ ናይ ኤርትራ ኣብ ኣዋሳ ኢና ርኢናያ። ብጣዕሚ ከዓ ተሓጒስና ንሕና። ግን ወያነ ሒዞሞ እቲ ጉዳይ እቲ ሓጊዞም ኣብ መጨረሽታ እቲ ውፅኢት ባህ ስለ ዘይበሎም፣ ደስ ስለ ዘይበሎም 2011 ድሕሪ 4 ወርሒ ንመንእሰያት ቲኬታት ሰዲዶም፣ ገንዘብ ሰዲዶም፣ ጉባኤ ናይ መንእሰያት ክንገብር ኢና ንበይንኹም ኢሎም ባይቶ ቆይሞምሎም ማለት እዩ። ኣብኡ መሊሰ ስትሬስ ከይገብር ነዊሕ ዛንታ እዩ። ሕጂ እቲ ሰለስተ ክንመፅእ እንከለና ነተን ሜታልስ ኣርባዕቲአን ብሓንሳብ ኮንሶሊዴት ክገብራ ኣይክእላን እየን ዝበልክወን፣ ከምታ ሓወይ ኣሕመድ ናስር ዝበላ ይኹን ከምኡ እውን ዳንኤል ዝበለን ዝበልዎን ኣነ ምስአን እሳ እያ ሓሳብ። ስለምንታይ ንሕና ምስ ወያነ ኣብዚ ዋሽንግቶን ክሪኦ እንከለና ንመጀመርያ ግዜ ንፕሬዚደንት ባይደን ልኡኽ ተሰዲድዎ እዚ ዝግበር ዘሎ ኣብ ትግራይ ጄኖሳይድ እዩ ዝብል ንፕሬዚደንት ናይ ሃገር ኣሜሪካ ክስደዶ እንከሎ፣ እዚ ኩሉ ተቃውሞና ንሓደ 20 ዓመት ዝኸውን ኣብ ዋሽንግቶን ዝነበርኩሉ ግዜ ክንቃወም እንከለና ሓንቲ መዓልቲ ነቶም መራሕቲ ናይ ኣሜሪካ ዝመፁ ኣብ ኤርትራ ዝርከብ ዘሎ ገበን ኢሉ ዝተፃሓፈ ፅሑፍ ኣይነበረን። ምናልባሽ ኣነ ዘይነበርኩሉ ዝነበርኩ፣ ምክንያቱ ኣቦ ወንበር ነይረ፣ ምክትል ኣቦ ወንበር ነይረ፣ እቲ ምንቅስቃሳት ማለት እዩ። ስለዚ እዚ ሕጂ እውን ክግበር እንከሎ፣ ዴሞንስትሬሽን ክግበር ከሎ ይኹን ገለ ይግበር ይኹን፣ እቶም ኣሕዋትና ደቂ ትግራይ ካብቶም ኤርትራውያን ዝበዝሑ እዮም ዝመፅዎ ዘለዉ፣ which is good። ስለምንታይ ደኣ ነቶም ናይ ወያነ ደገፍቲ ዘለዉ፣ ስለምንታይ ኤርትራ ክንቅጥቀጥ እንከለና እዚ ኩሉ ዓመታት ስለምንታይ ምሳና ዴሞንስትሬሽን ክንገብር እንከለና ኣንፃር እቲ ስርዓት ናይ ኤርትራ ስለምንታይ ምሳና ጠጠው ዘይበሉ? ስለዚ ሕጂ ኣነ መጨረሻ ክብላ ዝደሊ ሓንቲ ነገር እያ። ኣብ ባይቶ ተሸኪምዎም ዘሎ ነናቶም ርእይቶ እዩ፣ ነፃ እዮም። ምክንያቱ ዝኾነ ሰብ ራእይ ናቱ ክቕምጥ፣ ኣነ ምስ ወያነ እየ ክብል መሰሉ እዩ። ኣነ ምስ ሚሊታሪ ናይ ኤርትራ እየ ዝብል ናይ ሸፈጥ ኣዘራርባ እያ እዚኣ ድማኒ መሰሉ እዩ። እቲ ሳልሳይ ኣካል ከዓኒ ኣብ መንጎ ክኸውን ግን ከምታ መግለፂ ዝሃብኩማ እቲ ሰለስቲኡ ኣካል ከምኡ ክገብር ከሎ እቲ ክልቲኡ ኣክቲቭ ነይሩ and really proactive፣ ብሓቂ ይሰርሕ ነይሩ። ሚድያ ይኹን ሶሻል ሚድያ ይኹን ብገንዘብ ይኹን ብደሞንስትሬሽን ይኹን ይሰርሕ ነይሩ ማለት እዩ እቲ ክልቲኡ ኣካል። ኣብቲ ድኽመት ዝነበሮ እቲ ሳልሳይ ኣካል እዩ ኣብ መንጎ ኮይኑ ምስዚ ይኮናን ምስዚ ይኮናን ዝበሎ። ሕጂ እውን ክስራሕ እንተኮይኑ ካብ ባይቶ ጀሚርካ ሓደ ካብቶም ናይ ባይቶ መራሕቲ ዓብዪ መራሒ ናይ ፈፃሚት ቤት ፅሕፈት ሓላፊ ዝነበረ ኣብዚ ዓዲ ምስ መፀ ካሊእ ውድባት ጌርና ኣለና፣ ሕጂ ካሊእ ልፍንቲ ጌርና ኣለና ምስ በለ ሓንቲ ሕቶ ድሓተትክዎ፣ እሞ ደኣ ባይቶ ኣባል ባይቶ ዝዓበየ ኣባል ባይቶ ኢኻ ንስኻ፣ ከምኡ እውን ናይ ፈፃሚት ሓላፊ ነርካ ኢኻ፣ ሕጂ ደኣኒ ካሊእ ዝሓሸ ካብ ባይቶ ረኺብና ትብል እንተኾንካሲ ስለምንታይ እሞ ካብ ባይቶ ዘይትወፅእ ዘይተግልል ኣብቲ ትብሎ ዘለኻ ዝበለፀ ናብኡ ጥራይ ዘይትሰርሕ ኢለዮሲ ጀሚል ኢልኒ። ንዓይ ፐርሰናሊ ተሓቲትካኒ ፅባሕ ንጎ ክወፅእ እየ ኢልኒ። ስለዚ ዘይተተሓዘ ሜታል ስለ ዝኾነ ነብሲ ወከፍ እቲ ኣብ ሳልሳይ መርገፅ ዘለዎ ንሕና ምዚ ይኮናን ምዚ ይኮናን ዝበለ ብኩሉ ኣንፈታቱ ክሰርሕ ክጅምር ኣለዎ ንበይኑ ኮይኑ፣ እቶም ካልኦት ከዓ ሽፋ ግበረሎም ምስ ወያነ ኢና ዝበሉ ከዓ ይስርሑ በታ መገዲ ዝደልይዋ፣ ምስ መንግስትና ኢና ዝበሉ ድማ ይስርሕዋ። ኣብ መጨረሽታ ብሓንሳብ ኮይንካ ከምቲ ብሓንሳብ ዝበልክዎ ሜታል ብሓንሳብ ክሰርሕ ስለ ዘይክእል ነናትና ርእይቶና ይኹን ንዝመፅእ ዘሎ ስትራቴጂ ናትና ይኹን ዝመፅእ ዘሎ ሓሳብ ሓንቲ መዓልቲ ምናልባሽ ምስ ለበምና ዓቕሊ ምስ ገበርና እዚ ምጭፍጫፍ ናይ 32 ዓመት ንሕና ደምፅእናዮ ሰንኪ ብድኽመትና ስለ ዝኾነ ንዑ ጠጠው ክነብሎ ተኮይንና ዳሕራይ ኮፍ ኢልና ክንዘራረብ ከዓ ንኽእል ኢና። የቐንየለይ። ሰላሙ ዓለይኩም። ዓለይኩም ሰላም ወራሕማ። ሽክራን ኡስታዝ ጀሚል ኣማን። ኦኬ፣ ፅቡቅ ክኸይድ ኣሎ እቲ ምይያጥ። ወላ ፍልይ ዝበለ ርእይቶ ዘለኩም እውን ክትዛረቡ ትኽእሉ ኢኹም። ኡስታዝ ሓሰን ኣሕመድ፣ ትፈደል። حسن، حسن، إذا تسمعنا بالله. مساء الخير، مساء الخير كلكم، وكل عام وأنتم بخير. أنتم بخير. إن شاء الله مسموع. إيه، مسموع لك. شكرا أول أمين على الموضوع اللي تناولته الأسبوع الماضي، وكان فعلا، بس إنه كمل، كمل. مليء بمعلومات. عموما، الإشكاليات هي كبيرة، وأعتقد عملية التصنيف اللي صنفتوها إنه إحنا انقسمنا على ثلاثة، ما أعتقد إنه، يعني بدايتها كانت الحرب ما بين إثيوبيا وإثيوبيا وشعبية داخلة فيها كمان. برزت في ذاك الوقت، وإلا يعني هذه الأحاسيس موجودة وللأسف الشديد. يعني أنا في الأسبوع الماضي شفت واحد كان يمجد اللي أكل مثلا، واللي أكل نحن بالذات اللي موجودين في واشنطن نعرف بالضبط تأسست كيف، وتأسست على ميول طائفي. كويس؟ حاليا نحن لو نظرنا، حتى الأخ اللي تكلم من قبل، ما أتذكر اسمه، فشالة أعتقد ولا إيش؟ أستاذ فشالة. يعني كان، أيوة، كان ينظر لجماعة فلسي وعلى رأسهم يوسف جبر هو اللي حتى ما يؤمن إنه في بلد اسمه إريتريا. يعني كان ينظر له كجسم إريتري أو كتنظيم أو تجمع إريتري، خليهم يجتمعوا بطريقتهم الخاصة والمجاميع الثانية. فأعتقد أولا نحن يجب أن ننظف نفسنا. في ناس عندنا مصلحيين ماديين، وفي ناس من يميلوا حسب المصلحة. كويس؟ يعني أنت لو سلطت المجهر على فلسي ولا كل المجاميع بروح رأي، مزمور سلام، أقازيان، تقراي تقرينيا، لو سلطت عليهم المجهر حتلقى إنه عرباويان، أسلام، كله يعني كراهية داخلية في مدفونة، بس لقت فرصة عشان تبرز في فترة الحرب وبدعم مادي كمان. عليه ما ممكن نحن، ما ممكن نناضل مع بعض، لأن أنت قاعد تبحث عن عينة كواليتي ولا عدد بس. كويس؟ أي واحد بدأ يقول أنا تقراواي أولا، يعني بعدين أكون إريتري. أنا اتولدت في إريتريا، ما عندي علاقة. وناس نحن كنا نعتبرهم مثلا من اللي يقودوا في هذا الحراك، لقيناهم إنه حتى وصلوا لدرجة كتابة كتب ضد استقلال إريتريا، وبدأوا يضعوا هل إريتريا كانت مستعمرة وغير مستعمرة في كتب، يعني مش كمان كده. عليه نحن بدون ما نتكلم على الفرصة اللي خلت يبرز الناس، نحن الأمراض دي موجودة جوتنا. أولا يجب أن ننظفها نحن اللي قاعدين نحاول نقول كل واحد، كل مجموعة تحاول تتوحد بطريقتها ونلتقي في مكان ما. لا، يجب طالما الأمراض دي موجودة في داخلنا نحن ما نقدر نمشي قدام. يمكن نحن كمان يمكن قاعدين نخفيها، وإلا لو برزت، لو جت فرصة زي تجراي ممكن حتبرز تاني. عليه الأمراض دي يجب محاربتها من كلنا. كويس؟ مسألة محاربة اللغة ولا محاربة الدين ولا التخوف. شفت حتى القسيس اللي قال أبهاتنا كانوا كويسين، يعني أبهاتنا كانوا أذكياء لما اختاروا إن ينضموا مع إثيوبيا. كويس؟ فنحن لو بس حصرناها لفترة المعركة ما بين إثيوبيا وإثيوبيا، نحن ما حنلقى الصورة متكاملة. المرض ده موجود من قبله، موجود. أقازيان ما أستاذ حسن، احنا مثلا حتى في الشيء اللي قدمته الأسبوع اللي فات، أنت زي ما قلت فيها أبعاد، مثلا تاريخ، فيها أشياء كثيرة، لكن ما كانت وضحت بالطريقة اللي وضحت الفترة هذه. هذه هي المقصد، يعني ما قاعد نقول يعني صح، هي ما وضحت بقوة. خلقت ولا شيء، لا، ما قاعد نقول الكلام هذا، لكن ناس كانوا معانا في النضال ودائم كانوا نشيطين وفي المقاومة وفي المعارضة وكل حاجة، وكنا نقول زملائنا وجالسين يناضلوا معانا، فجأة طلعوا يقول لك أنا تقراواي. فعلا، فعلا، فالأمور ما تمشي بالمجاملات. ما هذا وأعتقد لحد يعني اليوم، أقلها فتح لحد لنا اليوم، كتاب. رغم أنه صنفنا الثلاثة أصناف، يعني الثلاثة أصناف هذه مختلطة في بعضها لسه. أكيد نحن جالسين هنا بيناتنا في من كان يمكن يقولوا نحن تجراي، من كانوا يدعموا مثلا النظام، أكيد. وحتى الناس اللي كانوا واقفين والوسط ويستنكروا الحرب موجودين. فبمعنى يعني نحن عملية الفرز وعملية إنه التخلص من المجاملة، لأنه النوعية اللي حتجيب النتيجة مش العددية. عليه نحن يجب أن نفند كل الثلاثة الأجزاء اللي قلنا عليها. والناس اللي تؤمن بأنه الوضع في إثيوبيا مش من مسؤولياتنا، وفي نفس الوقت أيضا يعني الوقوف مع النظام مجرد إنه نحن لقينا الحرب يعني مش ضد عدونا، يعني نوقف مع النظام ده برضه مرفوض. فبذلك يعني يجب إحنا، يعني أنا قاعد أكرر كلامي، أنا حاسس، لكن يجب إنه نفند، ما ممكن نمشي بالطريقة دي أبدا، وما حننتج إذا مشينا بالطريقة دي. شكرا. شكرا، شكرا أستاذ حسن. طبعا ከም ፍታሕ ኢለ ኣነ ዘቕረብክዎ ኣሎ። ምናልባት ካብኡ ፍልይ ዝበለ ፍታሕ ኢልኩም ክትርእይዎ ትኽእሉ ነገር ኣሎ። ሕጂ ተመሊስና ካብ መዓስ እዩ ጀሚሩ እቲ ጉዳይ፣ ኣብ ግዜ ውግእ ዝመፀ ኣይኮነን፣ ካብ ቀደም ነይሩ ኢልና ታሪኽን ገለን ምግምጣል ወይ ንዑ ምፍታሽ ሕጂ ብዙሕ ከርብሓና ኣይኮነን። እቲ ዋቅዕ ዘለናዮ ኦልሬዲ ኣብዚ ደረጃ እዚ ኣብፂሑና ብዝያዳ ጎሊሁ ዝተራእየ እዚ ናብ ሰለስተ ፈላልዩና ዘሎ ድሕሪ እቲ ውግእ ኣብ ውሽጢ ኢትዮጵያ ተፈጠረ እዩ። መሰረት ነይርዎ ዶ ሱር ነይርዎ ዶ ቅድም ዝብል ካልእ ጉዳይ ኮይኑ፣ ግን ብተግባር ሕጂ እውን እንተኾነ ወላ ድሕሪ ስምምዕ ናይ ፕሪቶርያ ገና ዝቕፅል ዘሎ እዩ ማለት እዩ። ስለዚ ንሕና ኣብ ከምዚ ዓይነት ኩነታት ካብ ሃለና እቲ ፍታሕ እንታይ ይኹን? እታ ጥርናፈ ትብል ኩላህና ንፅዋዓ ክንጥርነፍ ኣለና። ብሓደ መሪሕነት፣ ኣብ ትሕቲ ሓደ ፅላል፣ ብሓደ ኮይንና ክንስማዕ እንተ ደኣ ኮይንና እዚ ክንገብር ኣለና ዝብል ኩሉ ንሰምዖ ኣለና። ብዙሕ ተበግሶታት፣ ብዙሕ ፃዕርታትን ክግበር እውን ንርኢ ኣለና። ግን ሪዛልት ናቱ ኣይረኣይን። ምክንያቱ ሕጂ ንብል ኣለና ንሕና፣ ኣነ ብጣዕሚ ሓንቲ ፅብቕቲ ኣገባብ ገይሩ ዝገለፀ ኡስታዝ ጀሚል ኣማን፣ ሰለስተ ወርቅን ብሩርን ሓፂንን ሲ ንኩሉ ብሓደ ኣምኪኽካ ሓደ ካትም ወይ ዝኾነ ይኹን ነገር ክትሰርሕ ኣፀጋሚ እዩ። ግን ንነፍሲ ወከፎም በቲ ናቱ ኮምፖነንት ጌርካ ካትማት ትሰርሕ እሞ ሰለስቲኡ ካትም ግን ብሓደ ክትኣስሮ ትኽእል ኢኻ ማለት እዩ። ስለዚ እታ ርእይቶ ትኸይድ ዘላ ክሳብ ሕጂ እቲ ሰለስተ ኣካላት ከራኽብ ዘይክእል፣ ከቃዱ ዘይክእል መርገፃት ሒዙ ስለ ዘሎ፣ እቶም ብሓደ መርገፅ ዝሰማምዑ ይጠርነፉ፣ እቶም ካልኦት ከዓኒ ከምኡ ይጠርነፉ። ኣብ ጉዕዞ ከዓኒ ናይ ሓባር ዝኾነ ከርብሓና ዝኽእል ምእንቲ ኤርትራ ዘራኽበና ጉዳይ ምስ ዝህሉ ከዓኒ ብሓደ ኮይንና ዘይንሰርሓሉ ኣብነት ኣይክህልውን እያ ትብል ዘላ። ኦኬ፣ ኡስታዝ ኣብርሀ ዳንኤል፣ ትፈደል። ዋላ ኣነ ክኣቱ ሓሳብ ኣይነበረንን፣ ግን እዛ ናይ ሰለስተ ጉጅለታት ንበሎም ዋላ ንባዕሉ እቲ ቀዳማይ ንባዕሉ ክልተ ኣካል፣ እቲ ምስ ወያነ ዝብል ክልተ ኣካል፣ ሓደ ኣካል እቲ መንነተይ ትግራዋይ እዩ ግን ኤርትራዊ እየ ዝብልን እቲ ነዚ ስርዓት ብዝተኻእለ መጠን ብዘየገድስ ብምንታይ መልክዕ ነዚ ስርዓት ከውድቕ ዝቃለስ ዘሎ እዩ። ንሕና እቲ ሳልሳይ ኣካል ነዚ ናይ መጨረሻ ካልኣይ ኣካል ዝበልኮ ንዕኡ ክንከስብ ኣይከኣልናን። ምክንያቱ ምስ ናይ TDF ታንክታት ዓሪድካ ንሓውኻ ኤርትራዊ ከምቲ ቅድሚ ሕጂ ህዝባዊ ግንባር ኣብ ልዕሊ ጀብሃ ዝገበሮ ጌጋታት ንክንገብር ድሌትን ዕግበትን ስለ ዘይነበረና ኖ ኢልና። ነዚ ሓይሊ እዚ እውን ክንከስብ ኣይከኣልናን። ስለዚ እቲ ድኽመታት ሕጂ እውን ኣብ ውሽጥና እዩ ዘሎ እብል ኣለኹ ኣነ። ሕጂ ሓንቲ ካብቲ ነገራት ክብሎ ዝደሊ ጸጥታዊ ሸነኻትና ባዶ ኣሎ ጌና። እቲ ሳልሳይ ኣካል ንብሎ ዘለና ሓው ኣሚኖ ጸጥታዊ ሸነኻቱ ዜሮ ኣሎ። እዚ ካብ ተመክሮ ተጋድሎ ሓርነት ኤርትራ እዩ። ኣብ ተሓኤ ከለና ከማን ሓውና ፍሻለ ዓንተቦ ይገልጾ ነይሩ። እዚ ተመክሮታትና እዩ። ክሳብ ኣብ መሪሕነት ዝነበሩ ኣባላት ፈጻሚ ሽማግለ ንውድቦም ኣሕሊፎም ሂቦም። ስለዚ እቲ ጸጥታዊ ሸነኻት ናይዚ ሳልሳይ ኣካል ንብሎ ዘለና ብጥብቂ ክሕሎ ኣለዎ። እዚ ምስ ንገብር እቲ ጥርናፈ እውን ክመጽእ ኣለዎ ይኽእል ይበሃል እያ። ነዚ ክንገብሮ እንተዘይበቃዕና ግን እቲ ጥርናፈ ንብሎ ዘለና፣ ምክንያቱ ኣብ ጥርናፈ እውን ክተለሊ ኣሎካ መን እዩ ምሳኻ ዝኸይድ። ምክንያቱ ተመክሮ ናይ 80 ርኢና፣ ተመክሮ ናይ ሰውራዊ ባይቶ ኣብ ክልተ ክምቀል ከሎ ከማን ወያነን ህዝባዊ ግንባርን ኢድ ነይርዎም። ብሓቂ ክንዛረብ ተኮይንና ጸጥታዊ ሸነኻት ድኹም ስለ ዝነበረ፣ ሕጂ እውን ገና ምሳና ከይድ ኣሎ እዚ ጉዳይ እዚ። ስለዚ ኣብቲ ጸጥታዊ ሸነኻት ብጥርናፈ ክንቃለስ፣ ብጥርናፈ ክንዕወት ክንክእል ተኮይንና፣ እቲ ጸጥታዊ ሸነኻትና ድልዱል ክኸውን ኣለዎ በሃላይ። የቐንየልና። የቐንየልና። ኦኬ፣ ዳርጋ ሓው ኣብርሀ ዳንኤል፣ ናብቲ ጥርናፈ ካብቲ ኣገዳሲ ዘድልየና ነገራት እንታይ እዩ ዝብል ንባዕሉ እዚ ናይ ጸጥታ ጉዳይ ኣምጺእዎ ኣሎ። ብመሰረቱ ሕጂ ዳርጋ እሱ ዝሰማማዕ እዩ። ሓደ ኣካል ንበይኑ ክጥርነፍ ኣለዎ። ግን ክጥርነፍ ተደኣ ኮይኑ እቲ ናይ ዜና ድኽመታት ዝነበሮ ኹን፣ ናቱ መርገጻትን መትከላትን ግቡእ ገይሩ ከብጽሖ ዘይምብቅዑ ዝነበሮ ድኽመታት ነዚ ክሰግሮ ይኹን ንጸጥታዊ ሸነኻት ድማ ካብ ሕጂ ትሒዙ ሕሳብ ክገብረሉ ከም ዘለዎ ነቲ ጥርናፈ ዝሕግዝ ነገራት እዩ ገሊጹ ዘሎ። ኡስታዝ ሰላሕ ዓሊ ኣሕመድ፣ تفضل. شكرا أمين. أنا أتفق مع الأخ، يعني، أبرهة دانيال. فعلا، الطرف الثالث، أنا يهمني الطرف الثالث. بالمناسبة، معليش، كان أخونا عقباي اللي كتبها. عقباي في السها كان، يعني، كان طبعا يفتكر إنه نحن قاعدين نتكلم على مسألة لا، بس في النقطة هذه عشان نوجه البيت يا أستاذ صلاح. ኣነ ዑቕባይ ዝጸሓፍካዮ ርእየዮ ኣንቢበ እየ። ግን እዚ ክፉት ናይ ዘተ መኣዲ ኢልናዮ ካብ ሃለናሲ፣ ካብ ብጽሑፍ ትመላለሱ፣ ከምዞም ኢዶም ሓፍ ኣቢሎም ርእይቶ ዝህቡ ዘለዉ፣ እታ ርእይቶ ዝበልካያ እውን ክትገልጻ ትኽእል። ኣብ ከምኡ እንተድሃብና ይሓይሽ። ካብ ኣብዚ ዝርርብ እንዳገበርና ካልእ ብናይ ቻቲን ምምልላስ ንከይህሉ፣ ፕሊዝ። تمام. وأنا فعلا كنت عاوز أوجهه كده إنه يعني هو يقدر يشترك ويثير النقاش. كويس. أنا ليه أتفق، تعرف، في المسألة بتاعت الضعف بتاع بالذات الطرف الثالث كتوجهات، طبعا نحن مش كأفراد، كتوجهات. بالذات أنا عاوز أركز في القوى السياسية، بغض النظر هي موجودة داخل المجلس ولا موجودة خارج المجلس. أنا من الناس اللي عندي قناعة تامة، هذا الضعف ناتج من عدم معرفة الأولويات. أنا من الناس اللي أسأل سؤال واحد، ويا ريت الناس يمكن تركز فيه من الآن وللمستقبل. نحن لو تشوف في المرحلة دي عندنا يعني تعدد بتاع تنظيمات قوى سياسية لا تحصى. طيب، الخلل عشان الطرف الثالث يقدر فعلا يستعد ويبقى قوي ويتخلص من الضعف. لما نحن نقول في ضعف إعلام أو ضعف بتاع اختراق أمني زي ما كان يقول أبرهة دانيال، عرفت كيف؟ هذا كله المشكلة بتاعته إحنا في الفترة دي يضرنا شنو لو كلنا جمدنا برامجنا السياسية؟ لأنه برامجنا السياسية الدارين نتنافس فيها بعدين. هو يعني ليه نحن في المرحلة دي الناس ما تتنازل شوية من أجل الوطن عن هذا التعدد بتاع البرامج؟ يعني ليه نحن ما نقدر في المرحلة دي نجمد برامجنا؟ وإذا جمدناها شنو هو الضرر؟ يعني ما هو في صالح التغيير، هو في صالح التغيير. لأنه نحن لما نبقى 10 تنظيمات قاعدين نكون عندنا 10 مكتب إعلام، وال10 مكتب إعلام هو قضاياه كلها ما ذاته قضايا موحدة، هي غير يجيب أخبار عن الفروع بتاعته ويجيب أخبار، نفس الأخبار قاعد يكرر. طيب، ال10 إعلام ده لما يبقى إعلام واحد في وجود بتاع توجه واحد، هنا يقدر يقوى. كلنا في التنظيمات عندنا ما يعرف بالشؤون الداخلية، اللي هي المسألة بتاعت يمكن الأمن. طيب، لما نبقى 10 بتاعين أمن، بالعكس، هنا الاختراق يبقى ذاته أقوى، يعني، عرفت كيف يعني؟ فبالتالي أنا أقول عشان هذا الطرف الثالث الآن يقدر يستعد ويمشي مع بعض. ليه ما يجمد برامجه السياسية، وبعدين ما بعد التغيير هو حر يا أخي، ينشط برامج دي ويتنافس في؟ ليه نحن قاعدين نبقى في المرحلة دي نتنافس؟ نتنافس في شنو؟ ليه قاعد يكون عندنا 10 إعلام؟ ليه قاعد يكون عندنا 10 مكتب بتاع علاقات خارجية؟ ليه يعني؟ العلاقات الخارجية عاوزينها لشنو يعني؟ إذا كان قضايا واحدة، قضايا تقدير واحد، وهو كلنا نقاوم نظام واحد. وليه قاعدين نوزع قواعدنا في 10 تنظيمات يعني؟ ليه ما تحتشد في إطار جماهيري واحد في المرحلة دي؟ بعدين هو في المرحلة بتاعت التغيير نحن. فعشان كده أنا قاعد أشوف من الحلول المهمة المفروض إحنا ذاتنا نناقشها، يعني يجب أن نجمد يعني برامجنا في المرحلة دي وننشطها ما بعد التغيير. هذا هو المخرج، وشكرا. شكرا أستاذ صلاح. ግን ብዝያዳ يا جماعة ንሕና ቁሩብ ዳርጋ ካብቲ ቀንዲ ናይቲ ኣርእስቲ ቁሩብ ንርሕቕ ዘለና ኮይኑ ይስማዓኒ። ምክንያቱ ንሕና ሕጂ ከም ኣርእስቲ ሓዝናየን ኣለና። እቲ ሳልሳይ ኣካል ዝበልናዮ ሲ ሓያል ዝኾነ ምጥርናፍ ንክገብር እንታይ የድልዮ ኣሎ፣ እንታይ ክገብር ይግብኦ፣ እንታይ ስለ ዘጉደለ እዩ ቅድሚ ሕጂ ክጥርነፍ ዘይከኣለ ዝብል እሱ ይኮነን እቲ ኣርእስትና ዘሎ። ብዝያዳ ሕጂ ኣብኡታት ትኣትዉ ኣለኹም። ንሕና ብመሰረቱ ተሰማሚዕና እንተ ደኣ ኣለና፣ ኣብዚ ገዛ ዝወርድ ዘሎ ርእይቶታት ክሳብ ሕጂ ዳርጋ ኣብቲ ሓደ ኣነ ሒዘዮ ዝቐረብኩ ኣብ ዝሓለፈ ሰሙን ኣብኡ ገጹ ዝኸይድ ዘሎ እዩ ዝመስል ዘሎ። ግን ተስፋ እገብር ካልእ ፍልይ ዝበለ ርእይቶ ዘለዎም እንተ ደኣ ኣለዉ ኮይኖም ከማን ርእይቶ ክህቡ። እንተ ደኣ ኣብዚ ተሰማሚዕና ግን፣ ከምታ ጽብቕቲ ገይሩ ዝገለጻ፣ እቲ ሓጺን ንበይኑ፣ እቲ ወርቂ ንበይኑ፣ እቲ ብሩር ንበይኑ ነንሕድሕዱ ክጠራነፍ ብኸመይ እንታይ ከ ክግበር ኣለዎ ዝብል ከም ኣርእስቲ እውን ንባዕሉ እስኪ ናይዚ ሳልሳይ ኣካል ኢልና ገሊጽናዮ ዝነበርና ሓደ ጥርኑፍ ሓያል ዝኾነ ዓቕሚ ንኸጥሪ እንታይ ክገብር ኣለዎ ዝብል ከም ኣርእስቲ ሒዝና እውን ክንዛረበሉ ንኽእል። ግን ምናልባት ሕጂ ፍልይ ዝበለ ርእይቶ ካብቲ ኢልናዮ ዘለና ካብ ነንበይንና ጥርናፌታት ንግበርሲ ብኸምዝን ብኸምዝን እንተተፈትሐ ዘይሓይሽን ዝብል ርእይቶ ዘለዎም እንተ ደኣ ኣለዉ፣ ብዝያዳ ነቲ ነካይዶ ዘለና ምይይጣት ከማን ከዕምቖን ከስፍሖን ኣብ ሓደ ነጥቢ ከብጽሓና እውን ይኽእል እዩ በሃላይ ኣነ ብወገነይ። ኡስታዝ እስማዒል፣ ትፈደል። ሰላም፣ ሰላም ኩልኩም። መርሓባ። ጠብዓን፣ እዚ ዝዝረብ ዘሎ፣ እዚ ወርቂ ወብሩር ወካሊእ ሰለስተ መዓድን ክትሪኦ እንከለኻ፣ ብፖለቲካዊ ክተሽርፎ እንከለኻ ሲ፣ እቲ ተዓዱድያ ወይ ከዓኒ ዳይቨርሲቲ ኣብ ፖለቲካል ፕሉራሊዝም ዘመልክት ነገር እዩ። ግን ክትብሎ ጽቡቕ እዩ። ግን ከዓኒ መን እዩ ወርቂ ክኸውን፣ መን እዩ ብሩር ክኸውን፣ መን እዩ ኸ ብሮንዝ ክኸውን? ኣብኡ እዩ ዘሎ ጸገም። ስጋብ ሕጂ እውን ከምኡ እዩ ዘሎ። ኡስታዝ እስማዒል፣ ሕጂ በቃ፣ ሕጂ እቲ ኣነ እቲ ክሪኦ ደልየ ዘለኹ እስማዒል፣ ዕድል ሃበኒ። እታ ኣብነት ከምጽኣ ከሎ ኡስታዝ ጀሚል፣ ንሕና ሕጂ እቲ ተዓዱድያ ዝብል ናይ ፖለቲካ ባዕለይ ዶ ከብርሃ ኣሚን? እወኒ፣ ላ፣ ኦኬ፣ ኦኬ፣ ዳሕራይ መታን ሕጂ በስ ከብርሃሉ፣ ከብርሃሉ። ኦኬ፣ ኦኬ፣ ስሒበያ ኣለኹ፣ እዛ ኮሜንት ስሒበያ ኣለኹ፣ ሕጂ ብቲ ዘምጽኣኒ ካብ ህወ፣ ላ፣ ማለት ስኒ፣ ንሕና እቲ ቀንዲ ፍልልያት ገሊጽናዮ ስለ ዘለና ናይቶም ሰለስተ ብሓደ ንክጓዓዙን ንክሰርሑን ኣጸጋሚ እዩ ዝብል ከም ኣብነት እዩ ንሱ ገሊጽዎ። ወርቅን ብሩርን እኮ ኣነ እኮ ብፖለቲካዊ እየ ዝዛረብ ዘለኹ። ብፖለቲካ ሲ ልክዕ እቲ እሽካልያ ናይ ፋሕ ምባል ሲ ኣይተረፈን። ያኒ እቲ ዘለኹ ሕጂ እሱ ኣብ ቦትኡ ኮይኑ እሱ ይኮነን ዘምጽኣኒ ንዓይ፣ እኔ እግረ መገደይ እየ እንታይ መገብር ተልየ። ሕጂ ብዛዕባ ጥርናፈ ኢኹም ትዛረቡ ዘለኹም እያ። ሕጂ ሲ ከመይ ጌርካ ኢኻ ጥርነፍ ዘለዎ እዩ እቲ ዘረባ ያኒ። ጠብዓን እቲ ብዛዕባ ጥርናፈ ክትዛረብ እንተኮይንካ እቲ ተመክሮ ከዓኒ ክትግምግሞ ኣለካ። ያኒ ክሳብ ሕጂ ብግምገማ ኣሚነ እውን ዝበጽሖ ኮንክሉዥን ኣይሰርሐን እያ። ዋላ እቲ ናይ ኣዋሳ ከማን እቲ ሓደ ብጻይ ይብል ነይሩ፣ እቲ ጽቡቕ ገጽ ናይ ኤርትራውያን ዘንጸባርቕ ነይሩ ክነሱስ ኣይሰርሐን። ስለዚ እቲ ኣፕሮች ወይ ከዓ እቲ ኣጠራንፋ ወይ ከዓ ስትራቴጂ ታክቲክን ናይ ምጥርናፍ ናይዚ ዝተፈላለዩ ሓይልታት ሓደ ኢሽካልያ ኣለዎ ማለት እዩ። ዘይዕወት ዘሎ ፀገም ኣለዎ ማለት እዩ። እዚ ፀገም እዚ ታሽሙ ካብ ኮነ ኣነ ብቐዳማይ ከማን ተሓቲተ ነይረ ኣብዚ ገዛ። ዳዊት ፍስሃየ ዝሓተቶ ሕቶ ነይሩ። ኣብኡ ብግዜ ምሕፃር ዝኣክል እዚ ምኽንያት ብዙሕ ኣይኣተናዮን። ርኡስ ኣልኣቕላም ጥራሕ ኢና ጌርና ዘለና። ሕጂ ባጋ እዚ ተመክሮ ኣብ ዝሓለፈ ተመክሮ ካብ ዘይሰርሐ ገለ ካልእ መገዲ ካልእ ኣይድያ ክትበላሓት ኣለካ፣ ፕሮኣክቲቭ ክትሓስብ ኣለካ ማለት እዩ። እቲ ጥርናፈ ብኸመይ ኣገባብ ደኣ ክትርእዮ ኣለካ ዝብል እቲ ኣክንዲ ንኣብነት ሓው ሳላሕ ይብል ነይሩ፣ ውድባት ፕሮግራማተን ከደስክላ ኣለወን ይብል ነይሩ። ከደስክላ ኣይኽእልን እዩ። It's a matter of ideology, it's a matter of organization, it's a matter of ንሕጂ ዝተቆመ ነገር ኣይኮነን። ስለሉ ኢንቨስት ዝገበሮ ብቐሊሉ ክስገር ዝከኣል ጉዳይ ኣይኮነን። ስለዚ እቲ ክኸውን ዘሎ ናተይ ርእይቶ ሓድሽ ኣፕሮች ሰብ ክፍትሾ ዘለዎ፣ ኤክስፕሎር ክገብሮ ዘለዎ እቲ ፎርሜሽንስ፣ ፖለቲካል ፎርሜሽንስ በብኩነታቱ ሲቪክ ሶሳይቲስ ድዮም ከም በዓል ይኣክል ድዮም ካብ ብረታዊ ቃልሲ ሒዞም ዝመፁ ዘለዉ ውድባት ድዮም ዋላ ሰልፍታት ዝኾኑ ድዮም፣ እዚ ክትቀይሮ ስለ ዘይትኽእል ከም ዘለዎ ክኸይድ ይኽእል እያ። ግን ብኸመይ ኣገባብ እዩ ክኸይድ ዘሎ፣ ከመይ ኣገባብ ደኣ ክጥርነፍ ኣለዎ ዝብል ሕቶ ክትምልሽ እንተኮይንካ፣ ኤርትራውያን ንገዛእ ርእሶም ሕጂ ከም መዓረዳ ኣብ ቁሱን ኩነታት ተዝኸውን፣ ሓደ መንግስቲ ኣልዩ ኣብቲ ውሽጢ መንግስቲ ቁሱን መንግስቲ ከም መዓረዳ ከም ፖለቲካዊ መዓረዳ ወይ ከዓ ኦፖዚሽን ኢኻ ኮንዳክት ክትገብር ክትዋሳእ ነይሩ እኳ፣ ግን ኣይኮነን እያ። እቲ ኩነታት እዚ ኣይኮነን። ግን ስቲል ሕዚ ሃገር ካብ ሃለወት፣ እቲ መንግስቲ ካብ ሃለወት፣ ነቲ መንግስቲ ምዕላው ወይ ከዓ ምልጋስ ካብ ኮነ፣ ንምንታይ ኤርትራውያን ብሕልፊ ኣብዚ ዲያስፖራ ዘለዉ ከም ዜጋታት ቢሄቭ ዘይገብሩ ወይ ከዓ ከም ዜጋታት ነብሶም ቆፂሮም ክልተ ሓላፍነት ወይ ከዓ ክልተ ዲዩቲ ይህልዎም። ሓደ እቲ ናታቶም ፎርሜሽንስ ወይ ከዓ ፓርቲታት ድዩ ዋላ ኦርጋናይዜሽን ድዩ ዋላ ገለ እዩ፣ ኣነ ኣባል ሓደ ውድብ ክኸውን ይኽእል እየ። እቲ ኣባልነት ናቲ ውድበይ ኣሎ ክስክሞ ኣለኒ። ልክዕ ከም ኣብ ነፃ ሃገር ዘሎ ፖለቲካዊ ኩነታት ማለት እዩ። በቲ ሓደ ወገን ግን ነታ ሃገር ሓላፍነት ኣለኒ። ነታ ሃገር፣ ኣብታ ሃገር ከዓ ከበርክቶ ዘለኒ ከም ሓደ ዜጋ ኣድጋጋ ሓላፍነት ኣለኒ። ስለዚ እቲ ጥርናፈ ኣብዚ ነጥቢ እዚ ተመርኪሱ እቶም ኣብ ካልእ ኣብ ውድባት ዘለዉ ድዮም ኣብ ምንቅስቃስ ዘለዉ ከም ዜጋታት ናቶም ቆፂሮም ምስቶም ካልኦት ዘይተወደቡ ሶኮልድ ሳይለንት ማጆሪቲ ዝበሃል ዘሎ ንሱ ብሕልፊ ኣብዚ ዲያስፖራ ክጥርነፍ ክኢሉ በብቦትኡ ክጥርነፍ ክኢሉ ብዲሞክራሲያዊ ኣገባብ ንዕኡ ዝውክል ፕላትፎርም ወይ ከዓ ንሱ ዝውከለሉ ፕላትፎርም ንክሃንፅ ይኽእል እዩ። ይኽእል እዩ እንድሕር ደኣ ተሰሪሕሉ። እዚ በጋ እንድሕር ደኣ እቲ ተመክሮ ዘይሰሪሑ እሞ ከዓኒ እቶም ክሰርሕዎ ዘለዎም ከዓኒ ይዓግብዮም፣ ነነዞም ይዓግብዮም፣ ግን ከዓኒ መስላሓ ኣለዎም ወይ ከዓኒ ጠቕሚ ኣለዎም ኣብዚ ስርዓት ክልወጥ። ምክንያቱ እቲ ፓርቲታት ናቶም ዋላ እቲ ፖለቲካዊ ትካላት ናቶም ኣብ ዓዲ ኣትዩ ክሰርሕ ናታቶም ስትራቴጂ ናታቶም ጠቕሚ እዩ። ናታቶም ጠቕሚ እዩ። عندهم مصلحة they are stakeholders there not now ኣብዚ ሕጂ ዘሎ ኩነታት ኣይኮነን። ኣብዚ ሕጂ ዘሎ ኩነታት እንድሕር ደኣ ቀፂሎም ንኣታቶም እንደገና መመሊሽካ መዳኸሚ እንተዘይኮይኑ ህዝቢ ክጥርንፉ ይክኣሉ፣ ዋላ እቲ ሓድሽ ጀነሬሽን ከማን ክጥርንፍ ኣይከኣልን። ወላ እቲ ሓዲ ጀነሬሽን ከማን ነብሱ ጸሪፉ ከማን ኦልተርኔቲቭ ወይ ከዓ ሓደ በዲል ክኸውን ኣይከኣለን። ካብዚ ኩሉ መዋፅኢ ክኸውን ያኒ እታ ዲፓርቸር ፖይንት ኣብ መንቀሊት ቦታ ኩሉ እዚ ብሕልፊ ዲያስፖራ ዘሎ ከም ዜጋ ነብሱ ቆፂሩ ከም ዜጋ ንሱ ቮት ዝገብረሉ ንሱ ዋን ቮት ዋን ፐርሰን ከማን ክኸውን ይኽእል እዩ። ያኒ ቻፕተርስ ኣብ ዘዘለዉ ታሽሙ ገይሩ ብኡ ሪፕሬዘንት ኮይኑ ንዕኡ ዝውክሎ ተፃኢ ናይዚ መንግስቲ ኮይኑ ድምፂ ናይዚ ህዝቢ እዚ ከስምዕ ዝኽእል ትካል ወይ ከዓ ሓደ መሪሕነት ክገብር ይኽእል እዩ። ምናልባት ናይ ኣብ ወፃኢ መንግስቲ ክትብሎ ትኽእል ዋላ ገለ እቲ መጥሩሕ ስጋብ ሕጂ በዚ ሸነኽ እዚ ክልተ ሰለስተ ያኒ እንዳዛዘምካያ ኪድ። ርእይቶታት ኣሎ። ርእይቶታት ግን እቲ ኣገባብ ኣሰራርሕኡ ስለ ዘይሰለጦም ደስኪሉ ኣሎ፣ ዋላ ክስጉም ኣይከኣለን። ግን በዛ ኣፕሮች እዚ እንድሕር ደኣ ኬድካ ያኒ እቲ ምጥርናፍ ዝበሃል ነገር ያኒ ኩሉ ይከስርን ግን ኩሉ ክኸስብ እዩ። እንድሕር ደኣ ናይ ብሓቂ ቀናዓ ኣልዩ ወይ ከዓ ዕግበት ኣልዩ በዚ መገዲ እዚ ዝሰራሕ እንተኮይኑ። ኣዮብ ዳዊት ኣሎ ያኒ ነታ ርእይቶ መለታያ። ወሽኩራን። ሽኩራን፣ ሽኩራን ኡስታዝ እስማዒል። እዚ ሓደ ካብዚ ትገልፆ ዘለኻ ልክዕ ንሱ 100% ወላ ተደይበልኩሲ እቲ BGI ቅድሚ ሕጂ ንሓደ ጥርኑፍ ዝኾነ ኤርትራዊ ሓይሊ ንምፍጣር ካብቲ ንሳቶም ኣብዚ ገዛ እውን ተዓዲሞም መፂኦም ዝገለፅዎ ካብኡ ዘይፍለ እዩ። ሕጂ እዚታት እውን ክዕወት ኣይከኣለን፣ ተፈቲኑ እዩ። እዚ መንግስቲ ኣብ ግዳም ዝብል ብበዓል ሕሩይ ዝተላዕሎ ይኹን ወላ በዓል ሳልሕ ጀውሃር ድዮም ገለ ዘለዓዕልዎ ብዙሕ ፈተነታት እውን ተገይሩ። ሓደ ካብቲ ዘዕንቅፈና ዘሎ ንብሎ ኣለና ሕጂ ብፍላይ ድሕሪ ውግእ ናይ ኢትዮጵያ ተጋኒኑ ዝረአ ዘሎ ፀገማትና ኣብ ሰለስተ ተመቒልና ኣለና። እዚ ሰለስተ ኣካል እዚ ብሓደ ተጠርኒፉ ሓደ ኣካል ኮይኑ ንክኸይድ የሸግር ስለ ዘሎ እቲ ፍታሕ እንታይ ይኹን ዝብል ሓደ ርእይቶ ኣነ ዘቕረብክዎ ርእይቶ ኣሎ። ንሱ ከዓኒ ነፍሲ ወከፎም እዞም ሰለስተ ነንሕድሕዶም ይጠርነፉ። ኣብ መጨረሻ ድማኒ ንኩላህና ክንጥርነፈሉ ንኽእል ባይታ ክፍጠረሉ ዝኽእል መንገዲ ተረኺቡ ድዩ ወይ ከዓኒ ከምኡ ኢልና እናተጓዓዝና ኣብቲ ሃገራዊ ረብሓ ንሪእየሉ እሂን ምሂን ኣብ ምባል ከማን ናይ ሰለስተ ጥርኑፋት ኣካላት ምዝርራብ ይኾነልና ትብል እያ እታ ርእይቶ ዘላ። ካብኡ ፍልይ ዝበለ ርእይቶ እንተ ደኣ ኣሎ ሓድሽ ነዚ ዘለናዮ ኩነታት ክገልጽ ዝኽእል ነዚ ዘለናዮ ኩነታት ካብዚ ዘለናዮ ከውፅኣና ዝኽእል ብዝያዳ ኣብኡ ኣተኩሮ ክትገብሩ ተስፋ ገብር። ትፈደል ኡስታዝ ብርሃነ ረዳ። ሃይ እንደምሲኹም፣ ከመይ ምሲኹም ደቂ ዓበይቲ? ቅድም ብመጀመርያ ተቐኒልና ነዚ ርእሲ ሒዝካ ዝመጻእካ ኣሚኖ። ዘረባይ ክቕጽል። እንታይ ዝሪኦ ኣነ፣ ገለገለ ሰባት ካብቲ ርእስቲ ናትካ ዝውፅእ ዝበለ ኮይኑ ዝተሰማዓካ፣ ግን፣ ምስቲ ዘሎ ሓቅታት ዝኸይድ ክርኢ ጸኒሐ ነይረ። ንሱ ኸዓ፣ መጀመርያ ካብ ታሪክ ክንፀላ ኣይንኽእልን ኢና። ምስ ታሪክ ዝተኣሳሰረ ነገር እዩ ኩሉ። ምስ ታሪክ ዝተኣሳሰረ ስለ ዝኾነ ክንሪኦ ንኽእል ኢና። እቲ ብወገን ብደቡብ ዝመፀና ወራር ኩሉ ግዜ ንዓና ከፋፊሉ ክሕዝ ዝኽእል መንገዲ እዩ ዝፈጥር። ኣጋጣሚ ኮይኑ እዚ ምስ ወያኔ ኮይንና ክንከይድ ኢና ዝብል ኣዘራርባ እንተ ደኣ ክንሰምዕ ኮይንና፣ ሎሚ ወያኔ ስለ ዘየለዉ፣ ንዕንቅሪቦ ኢሎም እንተዘይኮይኖም ሲ ወያነ ክሕግዞም ኮይኑ ኣይኮነን ከምዚ ዓይነት ኣዘራርባ ዝዛረቡ ዘሎ። እዚኣ እታ ሓንቲ ነጥቢ ክንፈልጣ ዝግባኣና። ካልኣይቲ፣ መጀመርያ ምጥርናፍ ክግበር ኣለዎ። እቲ ዘለና ተኣሽሙ እቲ ዘሎ ሓይሊ ሲ፣ እቲ ሳልሳይ ኣካል፣ እቲ ንኤርትራ ጥርሓለ እየ ዝብል ኣካል ምጥርናፉ ክገብር ኣለዎ ዝብል ሰላሕ ዘቕረባ ከማን ቅንዕ ዘረባ እያ ነይራ። ምኽንያቱ ናቱ ጥርናፈ እዩ መጀመርያ ዘይረኣና ዘለና። ቅድሚ ናብቲ ካልእ ምኻድና ሲ ናቱ ጥርናፈ ከለና ድዩ የብልናን። ክሳብ ሕጂ ምናልባት ተድለና ከዓኒ ገና ይስጉም እዩ ዘሎ ማለት እዩ። ስለዚ ንሱ ናይ ፀጥታ ይኹን ናይ ሜድያ ይኹን ናይ ካልእ ኩነታት እውን ናይ ምጣነ ሃብቲ እውን ናይ ገለ ምትዕርራይ ክገብር ኣለዎ። ሓፍ ክብል ክኸይድ ኣሎ፣ ክስጉም ኣሎ። ካብ ዝተበገሰ ካልእ ክልተ ኣካላት ዝበሃል ዳርጋ ኣብ መውደቂኡ ኣይትፈልጥን እዩ። ስለምንታይ ኣብቲ ዳሕራይ እንተዳርኢናዮ ኮይና ድሕሪ እዚ ናይ ፕሪቶርያ ስምምዕ ሞይቱ እዩ። እቲ ኣካል ክሕግዝ እዩ፣ ክሰርሕ እዩ፣ ገለ እዩ ዝበሃል ንሽሙ እዩ ዘሎ። ንሽሙ ከማን ኣብቲ ኢትዮጵያ ዝበሃል ቦታ ዋላቶም መራሕቲ ይኹኑ ዋላቶም ሓለፍቲ ይኹኑ ዝጠፍኡ ስለ ዘለዉ እቲ ሳልሳይ ካልኣይ ኣካል ትብሎ ዘለኻ ነዚ ነገር እዚ ዳርጋ ክኸስቦ ኣይክእልን እዩ። መፍትሒ የብሉን፣ መፍትሒ የብሉን። እቲ ሓደ ኣካል ምስ ህግድፍ ተሰማሚዐ ክኸይድ ኣለኒ፣ ሃገረይ ክከላኸል ኣለኒ ዝብል ዘሎ ኣካል ከዓ እንተ ርኢናዮ ሓድሽ ነገር ኣይኮነን። ክንደይ ተጋደልቲ እዮም ምስ ዘሎ ሓይሊ ኣብ ኤርትራ ምስኡ ተሰማሚዖም ዝኸዱ ብዙሓት እዮም። ብዙሕ ሓይልታት እዩ ከይዱ፣ ሒደት ሓይሊ ኣይኮነን ከይዱ። ግን ኖርማል እዩ ንዓና፣ ሓድሽ ነገር ኣይኮነን። እቲ ንሕና ከም ዝግደሰሉ ዝግብኣና ከይዶም ድዮም ጣራነፉ ድዮም ዋላስ በይኖም ኮይኖም ድዮም ንኢሳያስ ከልግሱ ኢሎም ክኸዱ የለዎም። እንተ ደኣ ነብሱ ክኸዱ ኣለዎ ኮይኖም ኣብኡ ኮፍ ክብሉ ምስኡ እዮም ዝኸዱ ዘለዉ። ካልእ ኣይኮነን። ዋላ እውን ብኡ ተመኺሮም ክኾኑ ይኽእሉ እዮም። እቲ ናትና ናይ ፀጥታ ዝበሃል ዘረባ ዝተዛረበ መን እዩ መስለኒ? እስማዒል ድዩ ሓቀይ? ኣቡ ናስር፣ ኣቡ ኣሕመድ እዩ። ኣቡ ኣሕመድ። ኣብርሀ። ኣብርሀ ዳንኤል። ኣብርሀ ዳንኤል ዋላ ካልእ። እቲ ናይ ፀጥታ ናትና ስንኩፍ ስለ ዝኾነ እዞም ኣካላት እዚኣቶም ከመይ ይራኸቡ ምስኣቶም ከማን ክንፈልጥ ኣይንኽእልን ኢና። እዚ ሓደ ካብቲ ዓበይቲ ሕቶታት ክንሓቶ ዘለና እዩ። ምስቲ ምጥርናፍ ናይታ ሓይሊ ናይቲ ንኤርትራ መሰላት ክሕግዝ እዩ ኢልና ንሓስቦ ዘለና ሓይሊ ምስኡ ዝኸይድ ጉዳይ እምበር ካልእ ኣይኮነን ማለት እዩ። ስለዚ እዞም ሰለስተ ኣካላት እዚኣቶም ከይዶም ከይዶም ኣብ ዝበፅሖ የብሎም። ሓደ ኣካል ኣሎ፣ ንሕና ምስኡ ክንሰማማዕ ዘይንኽእል፣ ነቲ ናትና ጉዳይ ከማን ፋሕ ከብለና ዝኽእል ኣካላት ኣለዉ። ክሰምዮም ኣይደልን እየ። ኮምፕሊትሊ ዓንተወይ ከማን ሽሙ ጠቂስዎም ነይሩ፣ ካፎ ከማን ጠቂስዎም ነይሩ። የለውን፣ ሞይቶም እዮም ዳርጋ። እቲ ኣነ ትግራዋይ ኢሉ ዝዛረብ ዘሎ መዕለቢኡ ዝሰኣነት ናይ ቅድሚ ሕጂ ዝነበረ ሽግር ስለ ዝኾነ ጥራሕ እዩ። እዚ ከዓ ከም ውልቀ ሰባት ጌርና ክንወስዶም ንኽእል ኢና፣ ከም ምጥርናፍ ክንወስዶም ንኽእል ኢና፣ ከም ኩሉ ክንወስዶም ንኽእል ኢና። ብዘየገድስ እቲ ናቶም ሓይሊ ድኹም እዩ፣ ብጣዕሚ ድኹም እዩ። ካብቲ ንሕና ቅድሚ ሕጂ ዝነበረና ስግኣት ሕጂ ሎሚ ዘለናዮ ታሽሙ ተስፋ እናበርትዐ እዩ ዝኸይድ ዘሎ። ናትና ተስፋ ይብርትዕ ካብቲ ናቶም ንሳቶም ደኺሞሞ ዘለዉ ማለት እዩ። ስለዚ ሰለስተ ኣካላት ጌርና ክንወስዶም ዳርጋ ኣሸጋሪ ኮይኑ ይስምዓኒ ንዓይ። ፈጺሙ ኣሸጋሪ ኮይኑ ይስምዓኒ። ስለምንታይ ከምዚ ዝብለኩም እዩ። እቲ ሓደ ምስ ግዱፍ ዝኸይድ ሎሚ ፋልማይ ግዜኡ ኣይኮነን። ኦኬ፣ ክኸይድ ይኽእል እዩ። ግን ንሕና በቲ ዘለና ክንቅጽል እዩ ዘለና። ደሓር ድሕሪ ኩሉ ግን፣ ልዕሊ ኩሉ ግን ክንሪኦ ዝግብኣና እቲ ቃልሲ ናይ ዲያስፖራ ጉዳይ ኣይኮነን። እቲ ቃልሲ ናይ ውሽጢ ሃገር ህዝቢ ዘለዎ ጉዳይ እዩ። ስለዚ እቲ ቃልሲ ናትና ንሕና ዘይንሪኦ፣ ፈጺምና ዘይረኣናዮ ዘለና፣ ኩሉ ግዜ እብዳ ንሕድሕድና ጥራሕ ንቃለሰሉ ዘለና ራብዓይ ኣካል ኣለና ኣብ ውሽጢ ዓዲ። ንሱ ከዓ እቲ ወሳኒ፣ ወሳኒ ንሱ እዩ ማለት እዩ። ስለዚ ንሕና ብዝያዳ ኣብዚ ስቕ ኢልና ንስኹም ባ ንሕና ባ ካብ ንበሃሃል ንመን ኢና ንቃለስ ዘለና ኢልና ከማን ክንሓስብ ክንክእል ኣለና ማለት እዩ። ናትና ናይዞም ኣብ ዲያስፖራ ዘለና ኣይኮነን። ምናልባት ንበዓል ኣነ ኣብዚ ኣሪግና ንመውት ንኸውን፣ መብዛሕትና ከዓ ኣብዚ ዝሞቱ ከዓ መዓት እዮም። ብድሕሪ እዞም ኣብዚ ዘለኹም ከማን መብዛሕትኩም ኣብዚ ሰፈር ሒዝኩም ኢኹም በቦታኹም። ስለዚ እቲ ተሪፉ ዘሎ ኣብ ውሽጢ ዘሎ እዩ፣ እቲ መንእሰይ ኣብ ውሽጢ ዘሎ እዩ። ሓንቲ በስ ሓንቲ ክብላ ዝደሊ፣ እቲ ምጥርናፍ ናይቲ ሳልሳይ ኣካል ናቱ ይበርትዕ እሞ እቲ ኩሉ ነገራት ክፍታሕ ይኽእል እዩ። እቶም ካልኦት ወያነ ባ እንታይ ዶ ሳዊዶስ ባ ዝብሉ ዘለዉ ግን ምናልባት ሕጂ ወያነ ተሪፉ ኣብይ ክኸውን እዩ። ኣይትረስዑዋ ከምዚኣ። ሕጂ ኣብይ ክኸውን እዩ። ምክንያቱ ኣብይ ነቶም ወያነ ሒዙ እቲ ጉዳይ ናይ ኤርትራ ናተይ ባሕሪ ክብል እዩ። ባሕሪ ሒዞም ከዓ ክወግእ ክፍትኑ እዮም። እዚ ዘይተርፍ እዩ፣ ዘይተርፍ እዩ። ስለዚ ናብኡ ገጾም እዮም ቁሊሕ ክብሉ እምበር ናብ ወያነ ኣይኮኑን ቁሊሕ ክብሉ፣ እንተ ደኣ ክኸዱ ኮይኖም ማለት እዩ። እታ ቀደም ተሕርቐና ዝነበረት ኣበሃህላ ትግራይ ትግርኚ ዶ ኣንድነት ዶ ገለ ትበሃል ዝነበረት ነገር ከይትምለሰና ክንፈርሕ ኣለና። እዚኣ ወድሓንኩም ወዲኤ ኣለኹ ዘረባይ። I hope እተን ነጥብታት ጽቡቅ ጌርኩም ሒዝኩምለይ ክትኮኑ ተስፋ እገብር። Thank you. Thank you ብርሃነ። ኦኬ፣ ልክዕ እቲ ሰለስተ ኣካል ኢልና ገሊጽናዮ፣ ግን ኩነታቱ ኣብ ምንታይ ዓይነት ደረጃ ይርከብ ኣብዚ እዋን እዚ ዝብል፣ ልክዕ ብዙሕ ነገራት እዩ ዝበሃል ማለት እዩ። እቲ ካልኣይ ኣካል ኢልና ዝገለጽናዮ ምስቲ ሰራዊትናን ስርዓትን ዝብል ዝነበረ፣ ድሕሪ ስምምዕ ሰላም ናይ ፕሪቶርያ ዓብዪ ዓወት ተዓዊትና፣ ስርዓት ናይ ኣስመራ ንልኡላውነት ኤርትራ ንኸይድፈር ዝገበሮ ቃልስን ጻዕርን ኣብቲ ውግእ ምእታዉ ኩሉ ኣወንታዊ ኮይኑ ተዓዊቱ እዩ ወፂኡ ዘሎ። ኤርትራ ኣይተደፈረትን ዝብል ገና ዓግበት ሃልይዎም ክሳብ እውን ንኺድ ንዓድና ዶ እንታይ ዶ እንታይ፣ እዚ ኩሉ ብሶሻል ሚድያ ንሪኦ ዘለና፣ እቲ መናፍሓት ናቶም እውን ጠጠው ኣይበለን። ብካልእ ሸነኽ እውን ብኣንጻሩ ኣሎ ማለት እዩ። ኩሎም ኣይብልን እየ፣ ግን ካብቶም ትግራይ ትዕወት ዝብሉ ንባዕሉ እቲ ናይ ሰላም ናይ ፕሪቶርያ ዝተፈራረምዎ እዚ ዓብዪ ዓወት ናይ ወያነ ምንባሩ፣ ኣብቲ ንሳ ትደልዮ ኣውዲቓቶም ከም ዘላ ተባሂሉ ዝግለጽን ገና እውን ርኽክባትና ምስቲ ናይ ወያነ ካብቲ ዝነበሮ ንላዕሊ ደልዲሉ ክኸይድ እዩ ዝብል ገና መርገጻት ዝግለጸሉ ዘሎ እዩ። እቲ ኣብ ባይታ ዘሎ እቲ ሓቂ ከምዚ ክትገልጾ ዝጸናሕካ ምዃኑ ኩሉ ክርድኣና ይኽእል ማለት እዩ። እታ ቀንድን ኣገዳሲትን ልክዕ እቲ ሳልሳይ ኣካል ዝተባህለ ናቱ ጥርናፈ ብኸመይ ክረጋገጽ ትኽእል? ንባዕሉ ኣብቶም ትግራይ ትዕወት ዝበሃል ዓንተቦይ ተንኪፍዋ ነይሩ ኣብርሀ ዳንኤል። ናይ ብሓቂ እዚኣ እውን ኣነ ቁሩብ ኣብቲ ጽሑፈይ ኣየእተኽዋን ደኣ እምበረይ፣ እዚ ንጥርናፈ ናይ ኩሎም ተቃወምቲ ኣካላት ተባሂሉ ዝግበር ዘሎ ጎስጓስ ብዝያዳ በዚ ኣካል እዚ እዩ ማለት እዩ፣ በዚ ፕሮ ወያነ ዝነበረ ኣካል። ንሱ ከዓኒ ብይኣክል ዝግበር ጎስጓሳት፣ ከምኡውን ፈልሲ እንታይ ሽሞም ሙሉእ ኣይሕዞነ፣ ክሳብ እውን ብርጌድ ንሓመዱ ዝዓይነቱ ኩሉ እዚታት ዝኸይድ ዘሎ ዳርጋ ሓደ ዓይነት ኮይኖም ብሓደ ሓደ ዓብዪ ኣካል ክፈጥሩ ዝኽእሉ ክነሶም እንተ ደኣኒ ሓደ ዕግበት ነይርዎም ኮይኑ፣ ግን ብኣንጻሩ ንሳቶም እውን ፋሕ ኢሎም እዮም ዝጠናነፉ ዘለዉ። ኣብ ገለገለ ብሓደ ክተኣኻኸቡ ትሪኦም፣ ነናቶም ከዓኒ ምጥርናፋት ክገብሩ እውን ይረኣዩ ማለት እዩ። ሕጂ እዚ እውን ንባዕሉ ካብ ፋሕ ኢሎም ዝኸዱ ንሶም ክጥርነፉ፣ እቲ ፋሕ ኢሉ ዘሎ ኣብቲ ሳልሳይ ዓንኬል ዘሎ ከዓኒ ንሱ እውን ክጥርነፈሉ ዝኽእል መንገድታት እንተ ደኣ ተረኺቡ፣ ንባዕሉ ጽባሕ ንግሆ እውን ናይ እንካን ሃባን ከም ክልተ ጥርኑፋት ኮንካ ክትቀራረበሉ ትኽእል ድዩ ወይ ከዓ ነቲ ዘሎ ናይ ፍልልይ ሽግራት ብኸመይ ትፈትሖ እውን ክረአ ይከኣል ማለት እዩ። እቲ ቁጽሪ 2 ዝበልናዮ ግን እቲ ምስቲ ሰራዊት ዶ ምስቲ መንግስቲ ወይ ምስቲ ስርዓት ጠጠው ኢለ ኣለኹ ኢሉ ዳንኬራ ዝገብር ዘሎ ኣካል ግን ካብቶም ህግደፋውያን ፈሊና ክንሪኦ ኣይንኽእልን ኣብዚ እዋን እዚ። ምክንያቱ እዚኣቶም ኣብ ቃልሲ ምሳና ነይሮም ንነዊሕ ዓመታት። መን እዩ ስርዓት እዚ? እንታይ ዓይነት እዩ? ከመይ እዩ? እንታይ ፈጺሙ ኣብ ልዕሊ ሃገርናን ህዝብናን ሕርሕራይ ገይሮም ዝፈልጡ ክነሶም ኣብዚ እዋን እዚ ንዕኡ ኣብ ለጭሊጮም ክገልጽዎ ክትርኢ ከለኻ፣ እዚ እውን ዓቢ ናይ ሕቶ ምልክት ዘቕርበልካ ኮይኑ፣ ኣብቲ ብቐዳማይ እውን ተናኺፍናዮ ዝነበርና፣ ምናልባት ዶ እታ ሓንቲ እታ ጽቡቕ ጎኒ ናይቲ ስርዓት ኢሎም ክርድእዋን ክቕበልዋን ዝኽእሉ ነቶም ኣገልገልቱ ጽቡቕ ዝኸፍል ምዃኑ ምፍላጦም ኢለ እውን ተንኪፈያ ነይረ። ስለዚ እቲ ዝያዳ ኣተኩሮ ክግበረሉ ኣለዎ ዝበሃል ዘሎ እቲ ሳልሳይ ኣካል ምዃኑ ክሰማማዕ እውን ይኽእል እየ ምሳኹም ማለት እዩ። ኡስታዝ ጀሚል፣ ዕድል ናባኻ። ኦኬ፣ ቴንክ ዩ ኣሚን፣ ሽክራን። ዳርጋ እቲ ሓሳብ ሕጂ ከምዚ ዝሪኦ ዘለኹ ናይ ኩላትና ምስጣም እዩ ተሪፍዎ እምበር ሓደ ኣረኣእያ እዩ ዘሎ። ግን which is good፣ ጥዕና ዘለዎ ምዝታይ ንገብሮ ዘለና። እቲ ፅቡቅ ነገር እንታይ እዩ? እቲ ሓደ ሓሳብ ዝህቦ ዘሎ፣ እቲ ሓደ ሓሳብ፣ ክልተ፣ ሰለስተ፣ ኣርባዕተ ሓሳብ ንህቦ ዘለና፣ እቲ ጥርናፈ ዝብል ዘሎ ኩላትና ተሰማሚዕና ከንሱ፣ ሕጂ እቲ ከመይ ጌርና ኢና እቲ ፕሮሴስ ናይ ጥርናፈስ ብኸመይ ኢና ክንኣትዎ ብኡ እዩ ዘሎ ክንኾን። ግን ሓንቲ ነገር ኣላ፣ 32 ዓመት ንሕና ከም ተቃወምቲ ማለት እዩ እንታይ ክንገብር ክኢልና? ቅድሚ ናይ ወያነ ወይ ናይ ኢትዮጵያ ኩናት ሕድሕድ ቁሩብ ኣብ ምጥርናፍን ኣብ ምትእኽኻብን ቁሩብ ኣንፈት ተራእዩ ነይሩ ክብል ይደሊ። ግን እሱ እውን 60 ካብ 100 ደኣ እምበሪ 80 ካብ 100 እውን ኣይበፅሐን ነይሩ፣ ወይ 50 ካብ 100 ከዓ ንበሎ። ሕጂ እቲ ናይ ወያነ ውግእ ግን ሑቐና ሰይርልና፣ ሕጂ ምፍልላይ ዘሎ ግን ዓብን ግዙፍን ኮይኑ ኣሎ ማለት እዩ። ስለዚ ሕጂ ዘላታ ሕፅር ከብላ ኣብዚኣ እንታይ እያ ሕጂ? ከምዚ ዘለናዮ ሕጂ እንተኸይድና ኸኒ፣ ከምቲ ዘለናዮ፣ ኣነ ብሓደ ጉባኤ ከይደ ነይረ ሲ፣ ብሓንሳብ ንብሎ ዝወዓልና ኣብቲ ኣኼባ፣ ኣብ ደገ ምስ ወፃእና ዝዛረብዎ ዝነበሩ፣ ዋ፣ እዚኦም ኮን ስቕ ኢሎም እዮም፣ ባ፣ ከምዚ ኢልካ ገለበለታት እሞ ኣብኡ ዳ ደይበልኩሞ። ስለዚ ሻርነት ኣሎ ማለት እዩ። ስለዚ በታ መገዲ ንሪኣ ዘለና ሕጂ፣ እተን ሰለስተ ዝበልናየን ነነፍሲ ወከፍ ምስቲ ዝዓግበሉ ኣረኣእያ ናቱ፣ ኣተሓሳስባ ናቱ፣ እዚኣ እያ እታ መገድና ኢሉ ካብቲ ሰለስተ መሪፁ፣ እዚኣ እያ ዝበለ፣ እቲ ምስ ወያነ ዝበለ፣ በቲ ጥርናፈ ናቱ መገዲ ዝሪኦ ዘሎ ኣንፈት ይኸይድ፣ እቲ ካልኣይ ምስ መንግስትና ኢና ይኸይድ፣ እቲ ሳልሳይ ኣካል ግን ዘድልዮ ስራሓት ብዙሕ ኣሎ። ምክንያቱ ፋይናንሻል ይኹን፣ ብናይ ሚድያ ይኹን፣ ብናይ ገለ ብዙሕ ሓገዛት ብደገ ሓገዝ ክመፆ ስለ ዘይክእል፣ እቲ ምስ መንግስትና ኢና ትብል፣ ወላ ካብ መንግስቲ ሓገዝ እውን ክመፆ ክእል እዩ። እቲ ምስ ወያነ እዩ ዝብል ከዓ ርኢና ኢና፣ ክንደይ ሚድያታት ብወያነ ዝድገፋ ዝነበራ፣ ካብኦም እውን ደገፍ ክመፆ ክእል እዩ፣ በቲ ዓቕሚ ማለት እዩ። ወላ እቲ ህዝቢ ትግራይ እውን ክሕግዞ፣ ንሕና ምስ ህዝቢ ትግራይ ወላ ሓደ ፀገም የብልና። ህዝቢ እዩ ክጠፍእ ኣይንደልዮና፣ ክፀንት ኣይንደልዮና። ኣብ ዝኾነ ወላ ሱዳን ዘሎ ህዝቢ ይኹን፣ ኢትዮጵያ ዘሎ ህዝቢ ይኹን፣ ኩሉ ማለት እዩ። ንሰላምን ቅስነትን ነቲ ናይ ዞባና ሲ ሰላም እዩ ክህሉ ዘለዎ ኢልና ኢና ንኣምንሉ። ኣነ ከም ጀሚል እሳ እየ ዝኣምን ማለት እዩ። ስለዚ እቲ ሳልሳይ ኣካል ብዙሕ ስራሕ ኣለዎ። ኣብርሄ ከምኡ ኢልዋ ዳንኤል፣ ኣብርሄ ዳንኤል ፅቡቅ ነጥቢ ምፂኡ ነይሩ ዓንተበይ። ናሕና ብዙሕ ስራሕ ኣለና፣ ግን ኣነ ነታ ዝበልክዋ ዓንተበይ ኣብኣ እየ ዘለኹ ሕጂ እውን። እቲ ሰለስተ ሚነራልስ ዝበልክዎ፣ ዴፊኒሽን ናይቲ ሚነራልስ who is he ኮነን ነይሩ። እሱ ዴፊኒሽን ዘውፃእኩ ኣነሲ ሰለስተ ዝተፈላለየ ሲ ብሓንሳብ ክሕወስ ዘይክእል እዩ እምበረ መን እዩ ብሩር፣ መን እዩ ወርቂ፣ መን እዩ ነሓስ ኣይኮነን ዝነበረ ማለት እዩ። ስለዚ ሕጂ እውን ንሕና እቲ ሳልሳይ ኣካል ንሕና ኣብ ክልቲኡ የለና ንዚ ዝንብል ዘሎ ክብርታዕ ኣለዎ፣ ክሰርሕ ኣለዎ። ስለዚ ወላ ሓንቲ ንግዚኡ ወላ ባይቶ ተሪእናዮ ሕጂ እቲ ፕሮብለም ናይ ባይቶ ዘሎ ሕጂ እንታይ እዩ? ኩሉ እቲ ሰለስቲኡ ኣካል ንብሎ ዘለና ኣብ ባይቶ ኣሎ። ስለዚ ኣነ ንግዚኡ እንታይ ይብል ሕጂ ከምቲ መራሒ ዝነበረ ፈፃሚ ኣብ ኣኼባ ዝበሎ፣ ኣነ ኮ ጀሚል ከም ናተይ ረኣይሲ ፅባሕ ከማን ካብ ባይቶ ክፋኖ እዩ ዝደሊ ዝበሎ፣ ይኺዱ ይኺዱ፣ ግን ፍትሕ እኮ ደይኮነ ዲቮርስ ኣይንገብርን ኢና፣ ምክንያቱ ደቂ ሃገር ኢና፣ ሓደ እዩ ዕላማና። ግን ንግዚኡ ፕሪ ዲቮርስ ዝበሃል ኣሎ። ቅድሚ ምፍታሕካ ንሰበይትኻ ናብዚ ዓዲ they give you 6 months፣ 6 ወርሒ ቡኻ። እዚ 6 ወርሒ ከዓኒ ምናልባሽ ትቃደው ትኽእል፣ ክትሰማማዕ ትኽእል፣ ወይ ገለ ነገር መገዲ ክትረክብ ትኽእል ዝብል ኣረኣእያ ኣሎ ማለት እዩ። ኣብቲ ፍትሕ ዓቢ ከይኣተዎ ማለት እዩ። ኣይንፋትሐን ኢና፣ ደቂ ሃገር ኢና። በብሸነኽና ሓሳባትን ርእይቶን እንተለና ፅባሕ ንጎ ብሓደ ክንመፅእ ኢና። ግን ንግዚኡ እታ ፕሪ ዲቮርስ ዘላ፣ ቅድሚ ፍትሕ ዘላ፣ እታ 6 ወርሒ ዝበልክዋ ወላ ግዜ ትውሰድ፣ ተፋላሊና በብትናትና ኣረኣእያናትና ፀኒዕና ንስራሕ። እቲ ሳልሳይ ዝበልናዮ ንድግፎ ዘለና ንሕና ግን ክሰርሕ ከም ዘለዎ 24 ሰዓት ኣብቲ ንደልዮ ደረጃ ንክበፅሕ ከዓ ፃዕሪ ክካየድ ኣለዎ። የቐንየለይ። شكرا፣ የቐንየልና ኡስታዝ ጀሚል። ኦኬ፣ ኡስታዝ ጎይትኦም፣ تفضل። ኣቢሐኒ ነይራ። ሰላም ሰላም ኩልኹም ብሓበራ። ነዚ ዘተ ዕድል ምርካብና ከዓ ኩሉ ሳዕ ምስጋናና ቦትኡ ኮይኑ፣ ሓንቲ እዛ ሓወይ ሕጂ ጀማል ዝበላ፣ ጀማል ይመስለኒ። ጀሚል፣ ጀሚል ኣማን። ጀሚል ኣማን ዝበላ ቅድመይ ዝተዛረበ፣ ደቂ ሓደ ሃገር ስለ ዝኾንና ዲቮርስ ዘይኮነስ ሰፐሬሽን ትብል ፈትየያ። ኣብታ ቀንዲ ዘረባይ ከዓ ክኸይድ። ኣነ እታ መጀመርያ፣ ክንዛረብ እንተኾይናስ ናብዚ እንተተኮርና ትሓይሽ ትብል ሓሳብ፣ ኢደይ እውን ኣልዒለላ፣ ኣመስጊነያ። ናብኣ ገፀ ከዓ ሓሳበይ ዝድግፍ። እሱ ከዓ ሓደ ከምዚ ኩልና ብሓባር ክንሰምር ኢና ተባሂሉስ፣ ቧዕ፣ ምስዚኦም ደኣ ከመይ ጌርና ብሓባር ክንጥርነፍ ዝዓይነቱ ኣርእስቲ ኮይኑኒ ንዓይ። ጤል ክገዝእ እየ ኢሉ ሰብኣይሲ፣ عليكم السلام brother. ጤል ክገዝእ እየ ኢሉ ሰብኣይሲ ድሕሪ መጥሓን ክኣስራ እየ። ቧዕ፣ ድሕሪ መጥሓን ኣይትኣስርዋን ኢኹም። እታ ጤል ከይተገዝኣት ከላ ተባኢሶም ዝብል ዕላል ኣሎ። ወዮ ክንጥርነፍ መጺእና ተራኺብና ሓሳብ ሃልዩስ ዳሕራይ ኣታ ምሳኹም ደኣ ከመይ ጌርና ክንሰርሕ ገለ ዝበጻሕና ንመስል። ሓደ ዕላማ ኣለና። ናብቲ ዕላማና ገጽና ፎካስ እንተጌርና ብዕራይ ናብ ዘበለ የብል ዕርፊ ጥራይ ቀጥ ኣቢልካ ሓዝ ካብ ዝብል ነቲ ኤይም እንተጠመትና ዝበለጸ ኮይኑ ምተሰምዓኒ። ካብ ኩስቶ ከምዚ ኢሉ፣ ኩስቶ ከምዚ ኢሉ፣ ከመይ ገይረ ምስኡ ክሰርሕ፣ ክሰርሕ ምሳኻ ከኣ ከይበለካ ናብ ዳይቨርት ይገብረና ኮይኑ ሰምዕኒ። ዋላ ካብኣ ከነውፅእ እንተፈተና ሓወይ ኣሚን እውን ኣብኣ ገጽካ ክጸቅጥ ኮይኑ ተሰሚዕኒ። ካብኣ ክንወፅእ ይግብኣና። ስለምንታይ? ከምቲ ንሶም ዝደልዩና፣ ገሊኦም፣ ኩሎም እንተዘይኮነ፣ ከምቲ ንሶም ዝደልዩና ንኸውን ኣለና። ብዛዕባኦም ክንዛረብ ግዜ ነጥፍእ። እንድሕሪ ንሕና ንጥርነፍ ሃሊና፣ ስራሕና ንግበር። ንሕና ከመይ ጌርና ንጥርነፍ ንሕሰብ። ኩሉ ከም ዓፈል የማን ጸጋም እናልገሰ ክኸይድ እዩ እንተ ደኣ ንሕና በርቲዕና ነቲ ቀንዲ ዕላማን ነቲ ቀንዲ ሓድነትን ነቲ ቀንዲ ኤርትራውነትን ዝበሃል እንተ ደኣ ኣጽኒዕና ሒዝናዮ። ካብኡ ተረፈ መባኣሲ ክኸውን ዝኽእል ኣድዩ ትቑጸሮ። ከምዚ እቲ ሓደ ነቲ ሓደ ክመዝኖ ኣፍ ደገ ከፊትካ ኣድዩ ትቑጸሮ። ናይ ሚዛንን ንስኻ፣ ንስኻ፣ ንስኻ ምባል ዘይኮነስ እቶም ክረዳድኡ ዝኽእሉ ብሓደ ይኺዱ። እዚኣ እንተጌርና ሓንቲ ካብ ክልተ እያ። ወይ እቶም ውድባት ክረዳድኡ ዝኽእሉ ብኩሉ ሚዛናቶም ዝመሳሰሉ ኣብ ሓደ ይምፅኡ። እቶም ካልኦት ድላዮም ግበሩ። እንደገና እዚኦም ከዓ ምስ በርትዑ ናብቲ ቀደም ንሓስቦ ዝዓበናሉ ናይ ጽላልን ገለመለን ገለን ምድልዳል ይኸዱ። ወይ ከዓ እቲ ሓወይ እስማዒል ዝበላ እዚ ምስራሕ ዝኣብየና ካብ ኮነ ካልእ እንዶ ሃሰስ ንበል ትብል ኣብዚ ገጽና እንተጠመትና ምሐሸ ይመስለኒ። ኣብኡ ከዓ ግዜና እንተጥፋእና ምሐሸ። እቲ ትግራይ እየ ዝበለ እንታይ ማለቱ ምዃኑ ጽባሕ ዝያዳ ክገሃድ እዩ። ሕጂ ሚዛናትና ክህልወና እዩ። እቲ መንግስተይ እዩ ዝበለ ጽባሕ እንታይ የዋጽኦ እንታይ ይኸውን ክንርእዮ ኢና። ክንደይ መንግስትና ኢሎም ካብዚ ገገዲፎምና ኣትዮም እንድዮም ዓዲ ከይርአናያን በሊና። ሕጂ ብዛዕባ መን ናበይ ገጹ ኸይዱ ናህና ስራሕ ገይረ ኣይርእዮን እየ ኣነ። ይኺድ ይወንጨፍ። ጽባሕ እቲ ቀንዲ ዝዕወት ነገር እንተ ደኣ ተራእዩ ኩሉ ናብ ቦትኡ ክምለስ እዩ። ዲቮርስ ዘይኮነ ሰፐሬሽን ከኣ ስለ ንኸውን ጥዑም ምሸት የቐንየለይ ከኣ። ምንኣኣስ ናይ ዝኾነ ይኹን ሓሳብ ኣይኮንኩን። ርእይቶ ጥራይ። Thank you. Thank you ጎይትኦም። ኣብዚ ኮና ንሕጂ ንፈጥሮ ወይ ብዛዕባኡ ከም ኢሹ ጌርና ንዛረበሉ ዘለና ብተግባር ዝረአ ዘሎ ኩነታት ኣብኡ ተመርኪስና ኢና ንሕና ዝርእስቲ ንዛረበሉ ዘለና። ንሕና ምስዚኦም ክንሰርሕ ኣይንኽእልን ኢና ዝበሃል ነገር ብተግባር ይረአ። ኣንተ ወይ እውን ከም ኣብነት ገሊፀ ነይረ። ልዕሊ 50 ዝኾኑ ኣካላት ጠርኒፉ ነቲ ናይ ጥርናፈ ኢሉ ዝፀውዖ ይኣክል ኣብቲ መጀመርያ ፃውዒቱ ኣብ መጨረሻ ክጥርነፉ ዝኸኣሉ 10 ምስቶም ናይ ዜና ማዕከናትን ሲቪካውያን ማሕበራት ገለ ውድባትን ሰልፍታትን ክጥርንፎም ዝበቕዐ 10 ጥራይ እዮም ነይሮም። እቶም ካልኦት ንምንታይ እዮም ዘይተፀንበርዎ? ምክንያቱ እዛ ሕጂ ምስዚኦም ክንሰርሕ ኣይንኽእልን እዩ። ጉዳይ ናይ ወያነ ምስ ወያነ ጠጠው ምባል ድዩ ወይ እቲ ምስ ስርዓት ጠጠው ኢልና ኣለና ዝብል ናይ ብሓቂ ተንኪፉና እዩ ኣብ ዝሓለፈ 3 ዓመታት። ዓንተወይ እውን ተተንኪፋ መፅያ ነይራ። 11 ኢልካ ንሕራይ ማሩ። በስ እቲ ገዛኢ ብገዛእ ርእሱ ዝበሎ 10 ትካላት ኢና ኣካላት ኢና ኢሉ ስለ ዝነበረ ካብ ኣፉ እየ ዝብል ዘለኹ ኣነ። ባጋ ኣብ ከምኡ ደረጃ ወዲቑ። ኣብዚ እዋን እዚ ንሕና ብዙሕ ኢኻ ገሊፅካ፣ እቲኦም ክሳምዑ ዝኽእሉ ዶ ገለ ከምዚታት ተድግበር ዝተድግበር ገለ መለ ኢልካ። ግን ንሱ ክግበር ስለ ዘይከኣለ እዩ። እንታይ ይኹን ትፍታሕ? ብሓደ ተጠርኒፍና ንኸይድ ኣለና ይብሉ፣ ግን ብተግባር ግን ተጠርኒፎም ኣይኮኑን። ኣብ ክንዲ ንቕድሚት ምስጓም ንድሕሪት ምምላስ ወይ ተሸኺልካ ጠጠው ምባል፣ እዚ እቲ ሓቂ ንሪኦ ዘለና ማለት እዩ። ኣብ ሓደ ጥርናፈ ኣካል ናይቲ ጥርናፈ ኮይኖም ዝጓዓዙ ዝነበሩ ነቲ ጥርናፈ ከይገደፍዎ ከማነ ኣብ ካልእ ጥርናፈ ብክልተ ስካላ ክድይቡ ዘልዩ ብተግባር ንሪኦ ዘለና ነገራት እዩ። እዚ ሓቂ እዚ ዝመሪር ሓቂ እዚ እዩ። እንታይ ፍታሕ ይገበር? ብከምዚ ዓይነት ክንሰርሕ ክንስጉም ንቕድሚት ስለ ዘይንኽእል እንታይ ተገብረ ይሓይሽ? እቲ ምትእኻባት ኸይድ ኣሎ ገና ምስቲ ስርዓት ዝብሉ ገና ሕጂ እውን ነንሕድሕዶም ይጫነው ዝበልክዎም ገና ጫናነው ኣለዉ ነንሕድሕዶም ኣብ ናይ ዝኾነ ኢንተርቪው ምግባር ነንሕድሕዶም እናተዓዳደሙን እናበሉን ክሳብ ፅልዋ ናይ ሰባት ንክገብሩ ፃዕርታቶም ዝገብርሉ ዘለዉ ብተግባር ንሪኦ ዘለና ሓቂ እዩ። ስለዚ ካብዚ ሓቅታት እዚ ተላዒልና ኢና ንሕና ባጋ እንታይ ይኹን ትፍታሕ ብግቡእ ጌርና ንክንሰርሕ በብዘለና ዕግበታት ሲ እስኪ ከም ርእይቶ ከም ሓሳብ ነዚኣ ንውሰዳ። እቶም ክሰማምዑ ዝኽእሉ ኣብ ሓደ ጉዕዞ ክኸዱ ዝኽእሉ ይጠርነፉ ብሓደ፣ እቲኦም ከዓ ይጠርነፉ። ሳልሳይ ኣካል እውን ናቱ ጥርናፈ ይግበር። እዚ ከስርሓና ይኽእል ዶ? ናብቲ ጥርናፈና ክሕግዝ ዝኽእል ዶ ዝብል እቲ ቀንዲ ዘዛረበና እሱ ስለ ዝኾነ ክቡር ሓው ጎይትኦም ቁሩብ ኣብቲ ምትእትታው ዝገበርካዮ ከምዚ ናይ ኣይተረዳእኩዎን እውን ብዙሕ ክገልፆ እውን የፀግመኒ እዩ። ትፈደል ኡስታዝ ብርሃነ ረዳ። እንታይ ይመስለኩም? ሓደ ገለገለ ነገራት ኣሎ ክንዝክሮ ዘይግበኣና ነገራት ኣሎ። ኣትሊስት ሽመት ንህቦም ባዕልና ፓብሊሲቲ ንገብረሎም ንዛረበሎም። ስለዚ ሕጂ ክጠቅስ ከለካ ፈልሲ ኢልካ ኣነ ፈልሲ ንኤርትራ ኢሉ ዝሓስብ ውድብ ኣይኮነን። ፈፂሙ ንኤርትራ ዝሓስብ ውድብ ኣይኮነን። ከመይ ጌርና ስለምንታይ ኢና ነልዕሎ? ከም ሓደ ኣካል ጌርና ንወስዶ ወይ እውን ኣጋዝያን እንድሕር ኣሎ ኮይኑ ስለምንታይ ኢና ነልዕሎ ንዕኡ ኸ? ወይ እውን ካልኦት ከምኡ ዝኣመሰሉ ኣለዉ። ኣትሊስት እቲ ንሕና ክንልዕሎ ዝግባና ነገር ተሃልዩ ኮይኑ እቲ ምስ ወያነ ኮይና ክንሰርሕ ኢና ዝብል ዝነበረ ኣካል ከም ይኣክል ወይ ከዓ ካልኦት ውድባት እውን ኣለዋ። ኣብኡ ኢና ክንሪኦ ዝግባኣና ቁርብተይ። ሕጂ ንዕኡ ከዓ እቲ ነገር ሞይቱ እዩ። I don't know ክርዳኣና ዘይክእል እንተ ደኣ ኮይኑ ኣይፈልጥን። እዚ ማለት ናይ ኢትዮጵያ ጉዳይ እንተ ደኣ ኩሉ ሽግርና ንሕና ኢትዮጵያ እዩ። ንፍቶ ንፅላዕ ብኢትዮጵያ ዝመፅእ ሽግር ጥራሕ እዩ ኩሉ ግዜ። I don't mean ህዝቢ ኢትዮጵያ፣ ህዝቢ ኢትዮጵያ ማለት ኣይኮነን። ወይ እውን ህዝቢ ትግራይ ዝበሃል ዘረባ ንፀልእ ናይ ህዝቢ ትግራይ የብለይ ወይ ህዝቢ ኣምሓራ የብለይን፣ ህዝቢ ኦሮሞ የብለይን። ግን እቶም መራሕነት ኣብኡ ዝመፁ ኩሉ ግዜ ዓይኖም ንሰሜን ገፆም ይጥምቱ። ብኡ መንገዲ ከዓ እቲ ሽግር ይመፅእ። ስለዚ ገለገለ ውድባት ንዕኡ ከም መክሰብ ገይሮም ዝረኣይዎ ኣለዉ እዮም። እዚ ግን እቲ ናይ ወያነ ጉዳይ ጠፊኡ እዩ። እቶም ካልኦት ክነልዕሎም ዘይግባኣና ነገራት እዩ። ተዛሪሕልናዮም ፓብሊሲቲ ኢና ንገብረሎም ዘለና። ከም ወሰንቲ ጌርና ንወስዶም ኣለና። ከም ሓደ ሓይሊ ጌርና ንወስዶም ኣለና። ደሓር ክንዝክሮ ዝግባኣና ነጥቢ እንተደሃልዩ ኮይኑ ንሕና እዞም ኣብ ደገ ዘለና ኣይኮንና እቶም ቀንዲ ጉዳይ ናይዞም ኣብ ደገ ዘለና ኣይኮነን። ነፍሲ ወከፍና ኮፍ ኢልና ትሪእለኻ ኣብርሀ ኮፍ ኢሉ ኣብ ሳሎኑ ኮፍ ኢሉ ኣሎ፣ ዋላ መሓመድ ናስር ኮፍ ኢሉ ኣሎ፣ ዋላ ኣነ ኮፍ ኢሉ ኣለኹ ኣብ ሳሎነይ ተማም ገይረ ይርኢ ኣለኹ። ናህና ኣይኮነን እቲ ጉዳይ፣ እቲ ጉዳይ ናይ ህዝቢ ኤርትራ እዩ። እዚ ናብኡ ኢና ክንጥምት ዘለና ብዝያዳ። እዞም ኣብዚ ዘለና ዓቕምና ክኢልና እንተ ደኣ ነታ ሃገር ክነድሕና ንኽእል ኮይና ምጥርናፍ ክንገብር ኣለና። እቲ ምጥርናፍና ከዓ ናብ ኤርትራ ዝጠመተ ክኸውን እዩ። ብመንገዲ ክንከይድ ኣለና። እንተዘይኮነ ነቶም ካልኦት ምልዓልሲ ኣነ ከም ትርጉም ገይረ ይወሰድኩን። እዚኣ ወደሓንኩም ክገድፈኩም እየ። ደሓን ኣምስዩ ኣብኡ ከለኹም። ንዓ ገና እዩ ዘሎ። እንታይ ሃዊኹካ ሎም? ስራሕ ኣለኒ፣ ንእሽተይ ስራሕ ኣላትኒ። ስለዚ ክገድፈኩም እየ። ያላ ኣህለ ወሳህላ። ሰላም ኣምስዩ። ሰላም ሰላም። ኦኬ፣ እስኪ መብራህቱ እንድዒ ክትዛረብ ደሊኻ ዲኻ? ኢድካ ሓፍ ኣየብልካን ግን። ኦኬ። ይቆራረጸካ ኣሎ መብራህቱ። ሕጂ እየ ፈቲነ። ኦኬ። ግዳ ግርማ ኣለኻ። ንእሽተይ ኣለሃኒ ነጥቢ። ኣነ እኳ ብዙሕ ኣይዛረብን እየ፣ ምእንቲ ርእሱ ከማን ናይ ከምኡታት ዓቕሚ ብዙሕ የብለይኒ። ግዳታ ቀንዲ ሓቂ ንሕና ሲ ተመኩረና እዚ ሕጂ መእከቢና እታ ሃገራዊ ቃልሲ እንድያ፣ እታ ጀብሃ እንድያ ነይራ ንነጻነት። ኣብ ግዜ እቲ ናብ ኢትዮጵያ ዝኸደ ሲ እንታይ ቆላሕታ ዶ ደብል ኣለና እዩ? በጀካ ከምቲ ጸላኢ ርኢኻዮ እቲ ኩነታት ደልየካ ደዋጻእካ ትገብር ማለት እዩ እምበሪ ካብኡ ንጽበዮ ዶ ነይሩ እዩ? ሕጂ ከማን ምስ መንግስትና ምስ ሰራዊትና እንተኢልካ ኣነ ነቲ ናትካ ኣቕዋም ኣይክተሎን እየ፣ ጸረ ጉዕዞኻ እዩ ማለት እዩ። ዋጋ ዕዳጋ የብላን እዚኣ። ብኸምኣ ኢና ማትሪት ክንገብራ ዝግብኣና ናይ ብሓቂ ንጉዕዘና ከሳልጥ። እቲ ኣነ ትግራዋይ እየ ወይ ኤርትራዊ እየ ግዳ ዜግነተይ ትግራዋይ እዩ ዝብል እዚ ኣጉል እዚ ሕጂ መጓዓዝትኻ ክኸውን ኣይክእልን እዩ። ግዳ ኩነታት ምሂርዎ ናብ ነብሱ ተተመልሰ ኣልሜኖ ንሱ ክምለስ እኽእል እዩ እትብሎ መንገዲ ክህልወካ ክእል እዩ። ምስቲ ቀዳማይ ምስ መንግስትና ዝበለ ሓደ ኣይኮነን። ግዳ ነዚ ጉዕዘና ስጋዕ ባዕላቶም ኩሎም ነቲ ጌግኦም ኣሪሞም ዝመፁ እታ ዘዋፃና እዛ ንሕና እታ ከምታ ቅድም ናይ ሃገራዊ ነፃነት ካብዚ ሓራ ካብዚ ጨቋኒ ምውፃእ ስለ ዝኾነ ብኣኣ ተጠራኒፍና ናይ ሓባር ኣለሃና ኣብኣ ጥቕሚ። እቲ ካልእ ከም ጉዕዞ ጥራይ ንርኣዮ እምበር ናብኡ ክንደኽመሉ የብልናን በሃላ እየ። ግዳቶም ኣብ ናይ ሕጂ ምስ ትግራይ ዶ ዋላ ምስ ገለ ዝብሉ ንገዛእ ርእሶም ተጋጫዊ ኣጉላት ኣለዎም። ገሊኦም ኣነ ትግራዋይ ክብሉ ዘይደፍሩ ግዳ ከም ስሙር ግንባር ኢሎም ዝሓስብዎ ከም ስልቲ፣ ገሊኦምማ ዲዕ ዝበሉ እውን ዳርጋ ካብቶም ትግራዎት ዘይፍለዩ ዓይነት ከም ትግራዎት ኤርትራስ ከም ብትግራይ ከም ትፅዋዕ ከም ዝነበረት ዳሕራይ ጥራይ ጥልያን ከም ዝፈለያን ሕጂ እውን ናብኡ ክትምለስ ተስፋ ከም ዘለዋን ንዝብል ንገዛእ ርእሱ ከምቶም በዓል ቀሺ ዲሜጥሮስ ዓባይ ኢትዮጵያ ኢትዮጵያውያን ኢና እናበሉ ማሕበር ኣንድነት ዝጉስጉሶ ነሩ ካብኡ ናይ ክሓልፍኒ ማለት እዩ። ሕጂ ጉዕዘና ከምዛ ትዛርባ ዝፀናሕኩም ንሕና ካብታ መስመርና ከይወፃና ነቲ ሃገራዊ ሓርነትና ንቃለስ ዝመፀማ ይምፃእና። ብዝተረፈ ንሕና ንኸዶ ነገር የለን ክብል እየ ዝፈቱ። Thank you, thank you። የቐንየልና መብራህቱ፣ የቐንየልና። Thank you። You're welcome። ኦኬ፣ ኡስታዝ ፊሻሌ ቀጥልና በኻ። ኦኬ ኣሚኖ፣ ኣነ ሕጂ እውን ኣብ ኮለል ንኸይድ ኣለና። ምክንያቱ ተቕሪብካ ዘለኻ ብፍላይ እቲ ኣብ ሓደ ክመፅእ ዘለዎ እንታይ እንታይ ክገብር ኣለዎ እዩ። ኣብኡ እዩ ቀንዲ ኣድህቦና ክንገብር ዘለና። ንምንታይ እቲ ሰለስተ ኣካላት ዝበሃል ኩሉ ተሰማሚዕናሉ ኮይና ብዛዕባ ታሪኩ፣ ብዛዕባ ኣመፃፅኡ፣ ብዛዕባ ዝብሎ ዘሎ እንድሕር ክንትንትን ኮይና ኣብ ነዊሕ ጉዕዞታት ኢና ክንከይድ። እታ ቀንዲ እንታይ እያ? ኣብዚ ሕጂ ሓደ ክመፅእ ኣለዎ። እቲ ሓደ ሸነኽ ብሓባር ክሰርሕ ኣለዎ። ከምቲ ኣብርሀ ዝበሎ ኣይሰራሕናን፣ ስለዘይሰራሕና ከዓ ዘዕወትና የለን ኢሉ እዩ ብልክዕ። ኣነ እውን ንሱ እዩ እቲ ቀንዲ ናተይ ክስታይ። ምክንያቱ ኣነ ክደናገፅ እኽእል እየ፣ ከም ምድንጋፅ መጠን፣ ከም ጎረቤት፣ ከም ህዝቢ፣ ከም ሕብረተሰብ። ግን ኣነ ኤርትራዊ እየ፣ ኤርትራ ትበሃል ሃገር ኣላትኒ። ካበየ መፅየ ኣይኮነን ዝመፃእኩሉ ኣነ እፈልጥ እየ። ናይ 800 ዓመት፣ 900 ዓመት ኣመፃፅኣ ስድራ ቤተይ፣ ኣመፃፅኣ ወለዶይ ይፈልጥ እየ ፅቡቅ ገይረ። መዘክራት ከኣ ኣለኒ፣ እኹል ታሪክ ከኣ ኣለኒ። ንሱ ግን ኣይኮነን። ንኤርትራ ኢለ እየ ወፅየ፣ ንኤርትራ ኢለ ከዓ እቃለስ ኣሎ። ሕጂ ኣብዚ ክጠራንፍ እንደልዮ ዘለና ኣብኡ ኣነ ክዛረብ ዝደሊ። ሓደ ኣሚኖ ብርግፅ ክንዛረቦ ዘለና እንተ ደኣ ኮይኑ፣ ካብ ንፅህና ተበጊስና እንተ ደኣ ኮይና ንተኣማመን የለና። ሓደ ካልኣይ ነገር ዘይምትእምማንና ዘይኮነ ብዕላማ ተዓንተ ወይ ንዕልለሉ ዝነበርና ምናስ በዓል ኣሕመድ ናስር ኩልና በብሓደ ንጠቕሶ ዝነበርና ኮይና ረእይዎ እሞ እዚ ኣብዚ ተኣኪብና ዘለና ሓደ ዓይነት ኣረኣእያ ዘለና፣ ሓደ ዝንባሌ ዘለና ኮይና ግን ክጥርንፈና ኣይከኣለን። ሕጂ ኣብቲ እቶም ሓይልታት ወይ ውድባት ንበሎም፣ ሰልፍታት ንበሎም፣ ምጥርናፋት ንበሎም ክጠራነፉ ምፍታኖም ሓደ ኣውንታዊ እጃም እዩ። ግን ነቲ ክጠራነፍዎ ዘበሉ ኣብ ውልቀ ሰባት ዝምርኮስ እንተ ደኣ ኮይኑ ወይ ኣብ ገለ ባእታታት ዝምርኮስ እንተ ደኣ ኮይኑ፣ ኣሚነ እውን ሓንቲ ወይ ጠቂስካዮ ነርካ፣ ገለ ገለ ካብ ውሽጢ ኣካል እዚ ሲ ከም ካልኣይ ደረጃ ሪኦም ዝኸዱ እውን ኣለዉ እዮም ኢልካ። ልክዕ ከም ዘለዉ እኮ ንፈልጥ ኢና። ካብቲ ምሕዝነት ኣትሒዙ ዝኸድናዮ ክስታይ ስለ ዝኾነ። ሕጂ እንታይ ክብል ዝደሊ፣ ሓደ ነዚ ምጥርናፋት እዚ ኢልካዮ ኢኻ፣ ጠርናፊ ኣይኮነን ወይ ሓደ ሽማግለ ኣውፂኡ ንዑ ናብዚ ምፁ ዝብል ኣይኮነን። እቲ ሓሳባት እዩ ዘስርፅ ዘሎ። ሓሳባት ምስ ኣስረፀ ከዓኒ እቲ ተጣራኒፉ ዘሎ ኣካላት፣ ብውድባት ንበሎ፣ ብሰልፍታት ንበሎ፣ ብምጥርናፋት ንበሎ፣ ናብኡ ገፁ ኣብ ዝመፀሉ ህዝቢ ክሕወሶ ኣለዎ። ነቶም ዘይተኣማመናሎም ውልቀ ሰባት ድዮም ጉጅለታት፣ ናቶ ኤሊት ኣለውና ሓቢሮም ዝሰርሑ። ኣነ ሕጂ ንድሕሪት መፅየ ተመሊሰ ክገልፆ እንተ ደኣ ኮይነ ሲ ኤሊት ከም ዘለና ኣብ ጀብሃ ፈልጥ ኣይነበርኩ። ዝተፈላለየ ግሩፕ ከም ዘለና ግን 83 ፈሊጠ ማለት እዩ። ካብኡ ትሒዘ ከዓኒ ፅቡቅ ገይረ ይፈልጥ። እዚ እዩ ከዓ እቲ ዘዕነወና። ሕጂ ነዚ ክንተኣማመነሉ እንተ ደኣ ኮይና፣ ነዚ ተበግሶ ንሕና ንብሎ ዘለና፣ እዚ ኣካል እዚ ናብ ምጥርናፍ ክመፅእ፣ ንሕና እቲ ናትና ኣተንብሆን እሙር ሓሳብን ናብኦም ገፅና ነዘንብሎ። ንሳቶም ይበገሱ። ንሕና ከም ህዝቢ ከዓኒ፣ ከም ነፃ ህዝቢ፣ ከም ምጥርናፍ ጥራይ ዘይኮንና፣ ከም ነፃ ርእይቶና፣ ኣሚኖ ነፃ ርእይቶ ኣለካ፣ ፍሻለ ነፃ ርእይቶ ኣለዎ፣ መናስር ነፃ ርእይቶ ኣለዎ፣ ወዲ ረዳ ነፃ ርእይቶ ኣለዎ። ኩልና ንነፃ ርእይቶና ሒዝና ኣብኡ ኣብቲ ሓይሊ ዕማም እንታይ ክግበር ይኽእል እውን ዋላ ኣይንሳተፎ። እዝን እዝን እንተገበርኩም እዩ ከድምዕ ዝኽእል ኢልና እንተ ደኣ ምኽርና ክንብል ኮይንና፣ ምክንያቱ ብዝሓለፈ ሓይሊ ዕማም እቲ ኣርባዕተ ክስታያት ከብል ከሎ ኣነ ብግህዶ ነጊረዮም። እከለን እከለን ህዝቢ ኣክቡ ኢልኩም ኣብዚ ዘለኽዎ ምሕዳር እንድሕር ሰዲድኩሞም ኣብቲ ዘለኹም ሲ ሰብ ዶ ይመፅኦም ኢለዮም። ዋ እንታይ ማለትካ ኢኻ ኢሉኒ ሓደ። ዋ ኣጊደ ነጊረ እከለን እከለን፣ ሕጂ ክብለኩም ኣይደለን፣ ሰባት ጠቂሰ፣ እከለን እከለን ሲ መን እዩ ክመፅኦም እዞም ሰባት እዚኣቶም ኢለ። ዋ ሓቅኻ ሱስ ንፈልጥ ኢና። ስለዚ ሓይሊ ዕማም ከተቑሙ ከለኹም ንሰብ ከስምዕ ዝኽእል ክሳተፎ፣ ብሓሳባት ናይ ሰባት ክትሰርሑ ፈትኑ። ሓይሊ ዕማም ዝበሃል እንተ ደኣ መስሪትካ ከዓኒ ህዝቢ ዝሕወሶ ክኸውን ኣለዎ። ስለዚ ሕጂ እውን መልእኽትና እንታይ እዩ ክኸውን ዘሎ ኣነ ዝብሎ፣ ኣሚኖ ነዚ ጠሚርካ ከዓኒ ብዝያዳ ከተስምረልና፣ መልእኽትና ንሕና ንብል ዘለና እዚ ሓይሊ እዚ ይበገስ፣ ናብ ሓደ ገፁ ይምፃእ፣ ህዝቢ የዕስል፣ ናይ ህዝቢ ሓሳባት ከዓ ይቀበል። ኣካላት ካብ ህዝቢ እውን ኣነ ነፃ እየ። ኣነ ከም ፍሻለ መጠን ውድብ የብለይን። ካብ 2007 ኣትሒዘ ውድብ ዝበሃል የብለይን። ግን ነፃ ርእይቶ ስለ ዘለኒ ከም ነፃ ርእይቶ ኣሕመድ ናስር ዓንተቦ ይጠቕሶ ነይሩ። ንስኹም ድኹም ተጋደልቲ ብለና ነይሩ። ንሕና ተጋደልቲ ኮይና ዝገበርናዮ የለን። ኣሕመድ ናስር ካባና ንላዕሊ ከም ዝተቓለሰ ግን ኣነ ይኣምን እየ። እዚ ናብዚ ገፅካ ዝኸይድ መስርሕ እንተተዛረብና ይሕሸና። ምክንያቱ ብዛዕባ እዞም ኣጋዝያን ዶ፣ ብዛዕባ ብሩህ መታ ዶ፣ ብዛዕባ ገለ ዶ፣ ብዛዕባ ገለ ዶ ክንዛረብ እንተ ደኣ ኮይንና ኣብ ህውተታ ኢና ክንኣቱ። ንሱ መድረኽ ባዕሉ ዝውስኖም እዩ። ንሪኦ ኣለና። መድረኽ ስለ ዝወሰኖ ሲ ሕጂ እንታይ ይኸይድ ኣሎ? ማለት ኣሚኖ ናብ ሰለስተ ደኣ ዘንቢልካዮ እምበሪ፣ ኣነ ብወገነይ ናብ ሓሙሽተ ዝዓይነቱ ከማን ምበልኩ ነይረ። እንታይ እንታይ ብዘየገድስ። ስለዚ እታ ክብላ ዝደሊ ህዝቢ ዝሳተፎ መልእኽትና ናብቶም፣ ምክንያቱ ፖለቲካዊ መስርሕ ኢና ክነካይድ ንደሊ ዘለና። ፖለቲካውያን ሓይልታት እንድሕር ደይ ሒዝና ፅባሕ ንጎ እቲ ዝመፅእ ለውጢ እውን ኣነን ኣሚኖን ከነዕርዮ ንኽእል ባይታ የለን። ዝተወደበ ሓይሊ እዩ እንታይ ዝገብር እሞኒ እዚኣ መልእኽቲ እዚኣ ሒዝና እንተወፃእና ይሓይሽ እየ ዝብል። ኣብዚ ኣድህቦና ከዓኒ ከመይ ጌርና ንሕይሎ እንተበልና ክምሕፀን እየ ዝደሊ። የቐንየለይ። የቐንየልና፣ የቐንየልና ፍሻለ። ዳርጋ ኣተኩሮ እውን ብብዙሓት ካብ ኣሕዋት እሱ እዩ ዝመፅእ ዘሎ። ብፍላይ እቲ ሳልሳይ ኣካል ተባሂሉ ዝተገልፀ ኣብቲ ናተይ ኣኼባ ብዝሓለፈ ግዜ ንሱ እቲ ሃገራዊ ዝኾነ ላ ምስቲ ስርዓት ጠጠው ኣይበለ ወላ ምስ ወያነ ድዩ ወላ ምስ ካልእ ጠጠው ክብል ፍቃደኛ ዘይኮነ ኤርትራዊ ዝኾነ ዕላማ ሒዙ ክጓዓዝ ዝፀንሐ ተዳኺሙን ዓቕምታቱ እውን ከምቲ ዝድለ ኮይኑ ነዞም ክልተ እውን ክወዳደሮምን ክገጥሞምን ዘይበቕዐ ሕጂ ናቱ ምጥርናፍ እቲ ቀንዲ ኣገዳሲ። ነዚ ኣካል እዚ ብኸመይ ጌርና ክነደልድሎን ናይ ፀጥታ ኩነታቱ ብጥንቃቐ ክስርሓሉ ዘለዎ ነገራትን ኩሉ ኣብኡ ዝተመርኮሰ ይኹን እቲ ንዘራረበሉ ዝብል ርእይቶታት እዩ። ብጣዕሚ ፅቡቅ ሓሳባት እዩ ዝወርድ ዘሎ። ኦኬ፣ MT እንድዒ ሙሉእ ሽምካ መን እዩ? MT። እወ፣ ሃይ፣ ሰላም ሰላም፣ ደሓን ዲኹም? ከመይ ኣለኹም? ዶክተር ሞጎስ ያዕቆብ እየ ካብ ካናዳ። መርሓባ፣ መርሓባ ዶክተር ሞጎስ። ሰላም ሰላም። እወ፣ ከታተል ፀኒሐ እንዳኣትኩ እንዳወጣኹ፣ ብዝኾነ እንታይ እያ እታ ንዓይ ክብላ ዝደሊ ወይ ተገዲሰኒ ዘላ ኣብዛ ጉዳይ፣ ምክንያቱ ነዊሕ ዘረብ ኣሎ። ሕጂ እንታይ እያ ኩልና ከም ውልቀ ሰብ ከም ማሕበር ኣብቲ ንገብሮ ዘለና ሲ እንታይ እዩ ናትና ተኽእሎ ከነድምዓሉ ንኽእል፣ እቲ ክንገብሮ ደይንኽእሎ ኸ እንታይ እዩ ዝብል ከነድህብ እውን ሓደ መንገዲ እያ ትመስለኒ። ስለዚ ንኣብነት ምስ ኩሉ ጉድለታቱ ኣነ ስጋብ ሕጂ ምስ ይኣክል ብንጡፍ እሰርሕ ኣለኹ። ብዙሕ ስራሓት ከዓ ንገብር ኣለና ኢለ እየ ዝኣምን። ሕጂ ኣሚን ተቕርባ ነርካ እተን ሰለስተ ኣካላት ድበልናየን። ሕጂ ንነብስና ሲ እዛ ኣብታ ኤርትራዊ ትብል ደላ፣ ነዚ ኣብዚኣ ንተኣማመን እንተ ደኣ ንተኣማመን ኣለና፣ ሓደ ነብሲ ወከፍና ብማሕበር ኣለና ምስለኒ። ንኣብነት ኣነ ይኣክል ተጠርኒፈሉ ዘለኹ ኣካል ሲ ኣብ ክንዲ ሓድሽ ንፈጥር፣ እዋ፣ እተን ኣብኣ ኣብዚኣ ዝኣምና ዘለዋ ዘይነምፀን እንታይ ፍልልያትኩም ኣብ ሓደ ንምፃእ ዘይንብል። ስለዚ ንሕና ድፍኢት ንገብር፣ ምክንያቱ ተሸራሪፉ ከይድ ስለ ዘሎ እቲ ዓቕምና በብእዋኑ ከዓ ኣብ ክንዲ ሓይሊ ንፈጥር ክሳብ ክንከውን ኢና፣ ክንዳኸም ኢና ዝያዳ ማለት እዩ ኢለ እየ ዝግምት። ስለዚ ኣብቲ ዘለናዮ ማሕበር እዛ ናብ ኤርትራን ኤርትራውነትን ዘድሃበት ምጥርናፍ ክንገብር ኣለና ኢልና ድፍኢት ንግበር። ስለዚ ዋላ ንውሓድ ክንገብሮ ዝግባኣና ንኣብነት ኣብ ዲፕሎማሲ ብዙሕ ንሰርሕ ኣለና ኣብ ወገን ይኣክል ኮይና። ምናልባት ኣብቲ ሜድያ ኣይንፋዕናን ክንከውን ንኽእል፣ ዲፕሎማሲ ግን ብዙሕ ብዙሕ ስራሓት ኣሎ። ስለዚ ንሕና ስራሕና እንዳሰራሕና እተን ተጠርኒፈን ዘለዋ ማሕበራት እሞ ኣብቲ ኤርትራን ኤርትራውነትን ዝኣምና ኣብአን ንዛረብ። ሓደ። ካልኣይ ድማ ኩላትና ኣብቲ ንነጥፈሉ ዘለና ማሕበር ኩሉ ግዜ ዋላ ንኣክል ክንእከብ ከለና በቶም ዘየለዉ ኢና ንዛረብ፣ በቶም ዘለዉ እንታይ ክንገብር ንኽእል ኣብ ክንዲ ንብል። ሕጂ ድማ እዚ ሓሳብ ክመፅእ ፀንሐ ሲ በቶም ክንቆፃፀሮ ዘይንኽእል ኣብ ኢድና ዘየለ እዩ። ትግራይ ትዕወት ወይ ሰራዊትና ዝብሉ እዚኦም ኣይምልከተናን እዩ እኮ፣ ኣነ ኣብኡ ስለ ዘየለኹ ማለት እዩ። ኣነ ከም ሞጎስ ግን ኣብዛ ዝኣምነላስ እንታይ ክገብር ይኽእል ኢለ ነብሰይ ከዳልዋ ክኽእል ኣለኒ። ሕጂ እንታይ ብዛዕባና ክንዛረብ ተጀሚርና ነቲ ስራሕ ክንሰርሖ ንኽእል፣ ነቲ ኢንስቲቱሽን ክንፈጥሮ ንኽእል ኮይኑ ይስምዓኒ። ስለዚ ነቶም ዘይንቆፃፀሮም ካብ ኢድና ወፃእ ዘለዉ ክንዛረብ ተኮይና ግን፣ ብዛዕባ ዘየለዉ ክንዛረብ ተኮይና ግን እቲ ዘረባ ኣይውዳእን እሞ ኣብኡ ፅብብ ኣቢልና ዓንተወይ እውን ሓወያ ያጎይትኦም ከዓ ጠቕሳ ነይሩ እንድዩ። ሕጂ ብሓፈሻ ኣብቶም ንሕና ስለዚ ሲ ኣብ ክንዲ ከምዚ I and you identity ንፈጥር፣ we ዝብል ኣይደንቲቲ ንፍጠር። ኣብዚኣ ተሰማሚዕና ኣለና እሞ እስከ ሓደ ኣብ ክንዲ ሓድሽ ሓድሽ ማሕበር ንፈጥር፣ ኣብዚ ዘለናዮ ማሕበር እንታይ ክንገብር ንኽእል ኢልና ዕዮ ገዛ ንውሰድ። ነተን ማሕበራትና ከዓ ኣብዚ ዘለናዮ ንውሓድ ንብዛሕ ኣብ ሓደ ኣምፂና እተን ክንገብረን ንኽእል ናይ ሓፂርን ነዊሕን ኢልና እሞ ከዓ ኦብጀክቲቭሊ ገምጊምና ክንከይድ ዝሓሸ ኮይኑ ይስምዓኒ። ወደሓንኩም፣ የቐነለይ። የቐኒልና ኣቶ ሞጎስ ያዕቆብ፣ የቐኒልና። ኦኬ፣ ኡስታዝ እስማዒል ዓሊ። ሰላም ሰላም እንደገና። تفضل. ወል እቲ ሓሳባት ምውራድ ኩሉ ግዜ ፅቡቅ እዩ፣ ግን እቲ ሓሳብ ከይኸውን ከሎ ሲ ኣብ ሓንጎልካ ክተዝሮ እንከለኻ ካርካ ኣውፂኻ ከዓኒ ኣብቲ ህልዊ ኩነታት፣ ያኒ ኣብ እቲ ወድዓዊን በዓል ቤታዊን ባይታ ከተውርዶ እንከለኻ ኣብኡ እቲ ሽግር ዘሎ። ያኒ ንኣብነት እዚ ናይ ምጥርናፍ ገለ ዝበሃል ዘሎ ሓድሽ ኣይኮነን። ያኒ ካብ ብረታዊ ቃልሲ ሒዙ ዝኸይድ ዘሎ እዩ። ያኒ ግን ከድምዕ ኣይከኣልን፣ ክጥርንፍ ኣይከኣልን። ክጥርንፍ ዘይምኽኣሉ፣ ዘይምኽኣሊኡ ግምገማ ሓደ ኮንክሉዥን ወይ ከዓ ሓደ መደምደምታ ክርከቦ ኣለዎ። ንሱ እንተዘይገሚምካ ዋላ ዝኾነ ይኹን ግበር፣ ዝኾነ ይኹን ዘይተፈተነ ታሽሙ የለና። ብውሕዱ ብውሕዱ ሲ ካብዚ 2000 ንየው ያኒ ተመሳሳሊ ፕሮግራማት ዘለዎም ሓደ ውድብ ነይሮም ሲ ሴም ፕሮግራም፣ ሓደ ፕሮግራም ሒዞም ኣብ ክልተ ተመቒሎም ዘለዉ ኣብ ሓደ ይኾኑ ተባሂሉ፣ ድሕሩ ማባዕረፍ ኣብ ፅላል ተባሂሉ፣ ድሕሩ ዝሰፍሐ ፅላል ተባሂሉ፣ ድሕሩ ከምኡ እናበለ ከይዱ እያ። ፅላል ወይ ከዓ ነዚ ክንጠርነፍ ክትብል ከለካ እቲ ታሽሙሲ ንመዓላ ክኸውን ኣሎ፣ ንስራሕ ክኸውን ኣለዎ። ኣነሲ ሃደፍ ክህልዎ ኣለዎ። እቲ ሃደፍ ዝስርሓሉ መገዲ ወይ ከዓ ዝስርሓሉ መገድታት እንተዘይፀሪግካ ያው ሆቢ እዩ ክኸውን። ያኒ ሕጂ እኮ ንዛረብ ዘለና እዚ ውግእ ሰብ ሰለስተ መቒሉና ንብሎም ዘለና እኮ ቅድሚ ውግእ እኮ ኣብ ሓደ እዩ ነይሩ ማለት እኮ። ያኒ ፕሪንስፕል ኣትሊስት እዚ ፕሪንስፕል ግን ኣይሰርሓን። ተልኮ ዝድለ ካብኡ ዝፅለብ ዝነበረ ስራሕቲ ኣይሰርሐን። ያኒ ኮፍ ኢሉ እዩ ነይሩ። ሕጂ እዚ ውግእ መፂኡ ኣንቀሳቂስዎ ፋሕ ኢሉ እያ። ኣብ ሰለስተ ክፋል ኮይኑ ገለታት ኮይኑ ኣሎ። ሕጂ ፅላል ኣይኮነን እቲ ክሰርሕ ማለት እዚ ሃገራዊ ባይቶ ኮኒ ገዚፍ ፅላል እዩ። ግን ገዚፍ ፅላል ክኸውን ከሎ እንድሕሪ ደኣ ልዕሊ እቲ ካልእ ንዕኡ ሃኒፁ ዘሎ ልዕሊኡ ክኣስር ዝኽእል ትካል እንድሕር ዘየልዩ፣ ኢንስቲቱሽን እንተ ዘየልዩ ስራሕ ኣይክእልን እዩ። ንኣብነት ኪዳ እዚ ባይቶ ሕጂ ሲ ኣባላት የብሉን። ኣባላቱ ማለት እቶም ውድባት እዮም ወይ እቶም ሲቪክ ሶሳይቲ ናቶም ገገዛውቶም ነናቶም ተኣሽሙ ኣለዉ። እዞም ክጥርነፉ ዘይክእሉ ዘለዉ እያ፣ ክጥርነፉ ዘይክእሉ ዘለዉ በብምክንያታ ናታቶም እያ። ስለዚ እቲ ምስጢር ዘይመስርሒኡ እቲ ኪዳናት ወይ ዝስራሕ ነገር ዝተፈፀመ ነገር ዋላ እውን ኣብቲ ቅድሚ ባይቶ ዝነበረ ትካላት እውን ዘይሰርሓሉ ምክንያት ፍሉጥ እያ፣ ፍሉጥ እዩ። ምክንያቱ ኣባላት የብሉን። ኣባላት እንተዘየልዩ እንድሕር ዳ ሓደ ኣውቶሪቲ ወይ ከዓ ሓደ ሪፈረንስ ኣልዩ ያኒ እሞ ንሱ ዘካይዶ ንሱ ብዚ ዝሃቦ መምርሒ ያኒ ግቡኡ ዝፍፅምን ግቡኡ ዘይፍፅምን ሸነኻት እንድሕር ዘየልዎ፣ ግብሪ ዝኸፍል ዜጋ እንተዘየልዩ መንግስቲ ክህሉ ይክእልን እዩ። መንግስቲ እንድሕር ዘየልዩ ከዓኒ እቲ ዜጋ ክጥርነፍ ኣይክእልን እዩ፣ ታሽ መገብር ኣይክእልን እዩ። ሕጂ እዚ ይጠርነፍ ንብሎ ዘለና ሕጂ ዋላ ሓደ ካብኡ እንተወሲደ ሕጂ ንኣብነት ያኒ እዚ ሳልሳይ ኣካል ኣነሲ ኣብ ታሽሙ ኮይኑ ዘሎ ግን ድኽመታት ኣለዎ፣ ንሱ ክጥርነፍ ኣለዎ ዝበሃል ዘሎ እያ። እንድሕር ደኣ ናይ ብሓቂ ፍራንክሊ ክንዛረብ ኮይንና ገሊኡ ካብ ብረታዊ ቃልሲ ሒዙ ዝቃለስ ዝነበረ ኣባላት ዝነበርዎ እዩ። ገሊኡ ካብኡ ምፍንጫል እዩ። ውሽጡ እንድሕር ፈቲንካዮ እቲ ሳብጀክቲቭ ታሽሙ ናቱ ያኒ ኣብ ዝተዳኸመ ነገር እዩ። ምክንያቱ እዚ ሰብን ደምን ዝሓወሰ ኣባላት ዘለዎ እዩ። ሽምግልና ኣሎ፣ ማባዕረት ሞት ኣሎ፣ ወገለ ኣሎ፣ ወገለ ኣሎ፣ ድኻም ኣሎ፣ ቦታ ዝኩሉ እያ። ዋላ ጠረነፋ እንተበልካ እቶም መሪሕነታት እዮም ክጥርነፉ፣ ግን ኣብ ባይታ ነዚ ዝድለ ዘሎ ታሽሙ ሕልፊ እቲ ኣተኩሮ ክትወሃቦ ዘሎ ይበሃል ነይሩ። በዓል ብርሃነ ረዳ ዝብሎ ዝነበረ እቲ ወሳኒ ዝኾነ እቲ ውሽጢ ዘሎ እዩ። ናብኡ ንኸተማፅእ ኣትሊስት ነዚ ካብ ውሽጢ ሃዲሙ ዝመፅእ ዘሎ ክትጥርነፈሉ እዩ። እቲ ኣብ ወፃኢ ዘሎ ፃዕታት፣ ኣብ ወፃኢ ዘሎ ኣብ ዲያስፖራ ዘሎ ህዝቢ ተራ ናቱ ንሱ እዩ። መንግስቲ ክሰርሕ ኣይኮነ ዋላ ገለ ክኾነ ናቱ ዋላ እውን ታሽሙ ይኮነ ናይ ዝተፈላለየ ዜጋታት ሒዝካ ናይ ኤርትራዊ ዜጋ ንክትታሽሙ ክትገብር እቲ በዓል ቤት ስቴክሆልደር፣ እቲ ፕራይመሪ ስቴክሆልደር እቲ ኣብ ውሽጢ ዘሎ እዩ። ንዑ ክትሕግዞ ገለታት እቲ ብሪጅ ከመይ እዩ በጋ እታ ክንፍትሻ ዘለና ትኹን ኣይትኹን ካብዛ ኣገባብ ኣጠራርፋና ስጋብ ሕጂ ዝመፃናዮ ኣየፍረየን ዝብል ዕግበት ድሕሪ ደኣ ክንበፅሕ ኮይና ኣብኡ ዕጉባት እንተኮይንና፣ እቲ ዘይዓገበ በቲ ልክዕ በቲ ከምቲ ዘለናዮ ኢና ክንከይድ ዘለና። መሪሕነታት ናይ ውድብ ይዛተዩ፣ ተዛትዮም ፅላል ይስርሑ። ሳታ ኣፕሮች ዝነበረት ቀደም እያ። ብኣ ኢና ንኸይድ ዝብል ዘሎ ኣይዓገበን ኣሎ ማለት እዩ። ብዙሕ ኣይረኣየን ኣሎ ማለት እዩ። እቲ ዝዓገበ ሸነኻት ግን ካልእ ኣገባብ፣ ካልእ ኣፕሮች ክፍትን ኣለዎ። ምስቲ ህዝቢ ዝራኽቦ፣ ነቲ ህዝቢ ምስቲ ህዝቢ ከንቀሳቕሶ ወይ ከዓ እቲ ዘይእምነት ኣሎ፣ እዚ ሓይልታት፣ ፖለቲካዊ ሓይልታት እምነት የብሉን እቲ ህዝቢ ዝበዝሕ ዝበሃል ዘሎ፣ እዚ ዝሓውየሉ፣ እዚ ቁሩብ ትንፋስ ወይ ከዓ ተስፋ ክገብረሉ ዝኽእል ኣገባብ ክትፍትሽ ኣለካ። እንተዘየሎ ተጠርነፍ፣ እቲ ሓደ ይጠርነፍ፣ እቲ ሓደ ኣይጠርነፍ፣ so what? ያኒ ዘይንሱ እዩ፣ the same እኮ እያ። ትፃወተሉ ሜዳ እኮኒ፣ ያኒ ሓደ ውድብ እንተኮይኑ፣ ንኣብነት ግንባር ሃገራዊ ድሕነት ትኾንካ፣ ኣብ ሜዳ ናይ ግንባር ሃገራዊ ድሕነት ኢኻ ክትፃወት፣ ያኒ ከም ግንባር ሃገራዊ ድሕነት ኤርትራ እያ። ካብኡ ተምፅኦ የለ፣ ተጉድሎ የለ፣ ተኮኖ የለን። ያኒ ግን እዚ ንኣኻ ሕጂ ንኣብነት ስትራቴጂኻ ድዩ? ስትራቴጂኻ ዓዲ ክትኣቱ እዩ፣ ፕሮግራምካ ዓዲ ክትኣቱ እዩ። እሱ እንድሕሪ ኮይኑ ከዓኒ እሞ ኢንቨስት ትገብረሉ ሓድሽ፣ ያኒ ኣማራፂ ኦልተርኔቲቭ ክትፍትሽ ኣለካ። ኣትሊስት ምስቶም ምሳኻ ተመሳሳሊ ዕግበት ዘለዎም ሸነኻት ምስኣታቶም ኢሂን ምሂን ክትበሃል ኣለካ። ኣብኡ ጠጠው ኣይትበል፣ ያኒ ትመውት ኢኻ ዘለኻ። That is all። ዋላ ዋን እዚ ሕጂ ሓድሽ ሓይሊ ዝበሃል ዘሎ፣ the new force ዝበሃል ዘሎ፣ ብይኣክል፣ ብቅድሚኡ ሲቪክ ሶሳይቲስ፣ ገለ ሲቪክ ሶሳይቲስ እኮ ተስፋ ዝነበሮ ሙቭመንት እዩ ነይሩ። ያኒ ይኣክል እውን ክጅምር ከሎ ታሽሙ ይኸውን። ያኒ ግን ክበፅሖ ይኽእል ዶ እቲ ዝብሎ ነገር ወይ ከዓ ኣብ ወረቐት ተቐሚጥዎ ዘሎ ክበፅሖ ይኽእል እዩ? ህዝቢ ክዕስል ይኽእል ዶ? ይኽእል ድዩ? እዚ ኩሉ ሕቶታት ኣሎ። እዚ ግን ኣብ ምንታይ እዩ ዝምርከስ? ያኒ ኣብ ናይ ብሓቂ፣ ያኒ ናይ ብሓቂ ቢተር ዝኾነ ክትውሕጦ ዘለካ ነገር ውሒጥካ ክትግምግም ኣለካ፣ ኮንክሉዥን ትበፅሕ። ፍሹል እንተኮይኑ ተመክሮካ ፈሺሉ እዩ ክትብል ክትክእል ኣለካ። Otherwise, simply more of the same thing፣ ያኒ ስኢልካ ኣብኡ ትኸውን። ያኒ ሕጂ ደቂ 40 ዘለዉ፣ ደቂ 50 ዘለዉ ኣብ እዚኦም ሙቭመንት ናይ ሲቪክ ሶሳይቲ ዶ ናይ ኣክል ዘለዉ፣ they are in the 30s, in the 40s። 10 years ሃቦ ንኢሳያስ፣ 10 years ሃቦ። መዚ ሕጂ ብሕልፊ ሕጂ ሒዝዎ ዝኸይድ ዘሎ መርሆ ብቻይናን ብገለን መርሆ another 20 years እንድሕር ዕድመ ሂብዎ ከፅንሖ ዝኽእል እዩ፣ ዝኽእል እዩ። ስለዚ ንስኻ ክትግምግም ኣለካ። It can be ናትካ ተመክሮ ገምጊምካ፣ ያኒ ኣክሰፕት ክትገብር፣ ፌይለርስ ናትካ ኣክሰፕት ክትገብር ከቢድ ይኸውን፣ ግን ጠቓሚኻ እዩ። ያኒ ምክንያቱ ሓድሽ ኣገባብ፣ ሓድሽ መንፈስ ክትሓስብ ስለ ዘኽእለካ። ሹክራን። شكرا، شكرا أستاذ إسماعيل. ኦኬ፣ ኡስታዝ ኣብርሀ ዳንኤል። ሶሪ፣ ኣነ ሎሚ ብዙሕ ተዛሪበ። No, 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 take your time. ኣነ ክልተ ነገር ክድምድም እደሊ ካብቲ ድኽመታትና። እቲ ሳልሳይ ዝበልናዮ ሓደ፣ ክሳብ ሕጂ 32 ዓመት ንበሎ ብኣጀንዳ ናይቲ ስርዓት ኢና ንኸይድ ንጓዓዝ ነርና። በቲ ንሱ ዘምፃና ኣጀንዳ ኣብኡ ኢና ንካታዕን ንዛረብን ፀኒሕና። መፍትሒ ኣየምፃናን። ካልኣይ፣ ምስ ኩሉ ክብረታተይ ነዞም መራሕትና ናይ ቀደም ተጋደልቲ ኩሉ ናብርኦም ገዲፎም ክሳብ ሕጂ እውን ከይተሓለሉ ዝቃለሱ ዘለዉ፣ ምስ ኩሉ ክብረታተይ ጉድለት ናይ መሪሕነት ኣሎና። ፀገማትና እውን ኣብኡ እዩ። ሓደ ከም ኔልሶን ማንዴላ የድልየና ነይሩ ኣብዚ ሳልሳይ ኣካል ደላይ ፍትሒ። ፀገማት ኣሎና። እዚ መሪሕነት እዚ ኣብ ኩሉ ካብ ተጋድሎ ኤርትራ ዝወፀ እዩ። ብሓንሳብ ከምቲ ዓንተቤት ፍሻለ ዝበሎ ምትእማን ፀገማት ኣሎ፣ ውልቃዊ ፀገማት ኣሎ፣ እዚ ፀገማት ኣሎ። ስለዚ ነዚ ጉዳያት ንምእላይ ኣብቲ ጥርናፈ ዝተባህለ ንክንመፅእ እዚ ፖለቲካዊ ሓይልታት ዝበልናዮ ክንደይ ዓመት ኮይኑ ኣሎ ፅላል ንክምስርት፣ ክንደይ ዓመት ተፀቢና ኢና ንኣብነት ክሰርሕ ኣይከኣለን። ስለዚ ከምቲ ዶክተር ሞጎስ ዝበሎ ኣብቲ ዊ ዝብል ኣይደንቲቲ ክንፈጥር እስከ ሓድሽ ኣገባብ ናይ ምዝታይ ንፍጠር። ንኣብነት ኣብዚ ፖለቲካዊ ሓይልታት ዘለዉ መሰረታት፣ ኣብዚ ፖለቲካዊ ሓይልታት ዘየለዉ ዘይተወደቡ ኣባላት፣ ንኣብነት ኣብዚ ገዛ ዘለዉ ፍሻለ ዓንተበይ ጠቅስ ፀኒሑ፣ ኣነ ካብ 97 ኣባል ኣይኮንኩን ኢሉ። በዓል ፍሻለ፣ ከምኡውን ካልኦት፣ ከምኡውን እቶም ኣብዚ ፖለቲካዊ ውድባት ዘየለዉ ከም በዓል ዶክተር ሞጎስ ኣብዚ ይኣክል ዘለዉ። እስከ ብመሰረታት መልክዕ ይፈተን ዘተ። ንኣብነት እዚ ገዛ እውን ክፅውዕ ይኽእል እዩ። እዚ ገዛ ንኣብነት ምስ ካልእ ናይ ዜና ርክባት ገይሩ ዓብዪ ወርክሾፕ ሰሚናር እውን ከካይድ ይኽእል እዩ። ምክንያቱ ብመሪሕነታት ተፈቲኑ እዩ ዓመታት ኣይተኻእለን። ስለዚ በዚ መሰረታት እስከ ይፈተን። ምክንያቱ ኣነ ካብ ተመክሮይ ብሓቂ ክዛረብ ተኮይኑ ኩሉ ግዜ ኣብ ውደባ ዘሎ እቲ መሪሕነቱ ዝበሎ እዩ ዝኣምን። ኣየናይ ፖለቲካዊ ውድብ እዩ ሎሚ ንሕና ከምዚ ጌጋ ጌርና፣ ንሕና ስምረት ኣይንደሊና፣ ንሕና ጥርናፈ ኣይንደሊና ዝብል የሎን። ንሕና ፈቲና ኢና፣ ፅዒርና ኢና፣ ኣብ ፅሑፋቶም ከምኡ እዮም ዝብሉ፣ ስምረት፣ ጥርናፈ ገለ፣ ግን ኣብ ተግባር ኣይተራእየን። ስለዚ እዚኣ ሓሳብ መፅያትና እስከ ብመሰረታት መልክዕ ይፈተን ልዝብ። መምክን እቲ መሪሕነት ነፅንሖ። ምስ ኩሉ ክብረታተይ ተቃሊሶም እዮም፣ ክብረት ይግብኦም እዩ፣ ኢዶም ኣይሃቡን። እዚኣ ናይ ግድን ክብላ ኣሎኒ፣ ሓቂ እያ ድማ። ግን እስከ ብኦም ተፈቲኑ ኣይተዓወትናን፣ እስከ ካልእ ፍታሕ ንድለ። እዚኣ እታ ፍታሕ ናተይ። የቐንየለይ። የቐንየልና ኣብርሄ ዳንኤል። ኦኬ፣ ኣብ ገዛ ወሪዳ ኣላ እቲ ሓሳብ፣ ምናልባት ከተዕምቑዋ ወይ ከዓኒ ክተስፍሕዋ ትኽእሉ ኢኹም፣ እዛ ኣብርሄ ኢልዋ ዘሎ። ኡስታዝ ኣስሄል፣ ፉርሳ ለክ። መርሓብ መርሓብ፣ ሰላም ሰላም፣ ዒድ ሙባረክ ወኩሉ ዓም ወእንቱም ብኼር። ኩሉ ዓም ወእንቱም ጠይብ። እዚ ዓመት፣ እዚ በዓል እዚ ድማ፣ እዚ ንኩሉ ንብሎ ዘለና ናብ ጥርናፈን ናብ ሓድነትን ገጹ ከምጽኣና እግዚኣብሄር ባዕሉ ኣላህ ይሓግዘና እሞ፣ እዚ በዓል እዚ ከዓ ክቡር በዓል እዩ፣ ቅዱስ በዓል እዩ እሞ ይከኣሎ እዩ ንኣላህ። ስለዚ ርሑስ ኣውደ ዓመት መጀመርያ። Thank you. ብዛዕባ እዛ ኣርእስቲ እዚኣ ኣብ ዝሓለፈ ትኽትዕ ነይሩ፣ ኣነ ኣይነበርኩን ኣጋጣሚ፣ እቲ ደርደሻ ኣርኪበ ቁሩብ ተዛሪበ ነይረ። ሕጂ ግን ኣብቲ ሜይን ታፒክ ክዛረብ ዕድል ረኺበ ኣለኹ እሞ ሕፅር ኣቢለ ክዛረብ እየ። ምክንያቱ ተዘሪቡ እንዲ መብዛሕትኡ፣ ብፍላይ ከዓ ኡስታዝ እስማዒል፣ I think he nailed it very well. እዚ ክቡር ሓው ዳንኤል ድማ ሕጂ ፅቡቅ ገይሩ፣ I think he proposed something at least new which can be explored, explore ክኸውን ዝግብኦ ነገራት ማለት እዩ። ግን ኣብተን መሰረታዊ ቲም ናይዛ ዝኸለፈ ክልተ ሰሚናር ናይ ትማልን ሎምን ሕጂ እውን ትኸይድ ዘላ ማለት እዩ፣ ኩነታትና እዩ። ንጥርነፍ የለናን፣ ተጠርኒፍና ሓይሊ ንኸውን የለናን፣ ክንጥርነፍ ኣለና፣ ናይ ኩላትና ስምምዕ እዩ። ስለዚ ገዛ እውን ሓደ ካብቲ ንጥርናፈ ደንበ ፍትሒ፣ ብኡ መጠን ድማ ነቲ ሓደ ጸላኢ ወይ ድማ ነቲ ሃገርና ዘዕኑን ዘብርስን ዘሎ ጸላኢ ንምግጣምን ንምስዓርን ዘኽእለና ጥርናፈ። ሕጂ እዚ እቲ መሰረታዊ ሕቶ፣ እቲ ብድሆ ዓብዪ እዩ። ብዙሓት እውን ክጠቕስዎ ጸኒሖም። ንሕና ጥራሕ እውን ኣብ ግዳም ዘለና እውን ንውድኦ ስለ ዘይኮነስ፣ ምስ ውሽጢ ዘሎ እውን ክነተኣሳስሮ ዘለና ጉዳይ እዩ። ምክንያቱ እቲ ቃልሲ ቃልሲ ህዝቢ እዩ። ሓርነት ክበሃል ከሎ ናይ መላእ ህዝቢ ሓርነት እዩ እቲ ዝካየድ ዘሎ ቃልሲ፣ ዝጥለብ ዘሎ ጥራሕ ዘይኮነ ክዕወት ዝድለ ዘሎ። ስለ ዝኾነ ህዝቢ ከዓ እቲ ሓርነት ዝደልን ሓርነት ዝግብኦን ህዝቢ ንሓርነተይ ኢሉ ክለዓል ክሳዕ ዘይገበርናዮ ወይ ስላዕ ዘይተላዕለ፣ it's scary, scary፣ የፍርሕ እዩ ማለት እዩ። እሞ እቲ ኣገባብና፣ ቋንቋና፣ እቲ ነልዕሎ ነጥብታት ምስኡ ክተሓሓዝ የድልዮ ማለት እዩ። ስለዚ ህዝቢ ማእከሉ ዝገበረ ወይ ድማ ነቲ ህዝቢ ብኸመይ መንገዲ ንሓርነቱ ተላዒሉ ንሓርነቱ ክዕቅብ ብዝኽእል መንገዲ ከዓ ነታ ብመስዋእቱን ብቃልሱን ዘረጋገፃ ነፃነቱን ልኡላውነቱን ዋናኣ ክኸውን እዩ እቲ ስራሕ። ብሓቂ ከቢድ እዩ። ብዙሕ ፃዕሪ፣ ብዙሕ መስዋእቲ ተገይርዎ እዩ፣ ይግበረሉ ኣሎ። ኩሉ እቲ ዝካየድ ዘሎ ቃልስታት ከዓ ክቡርን ቅዱስን እዩ እሞ፣ ኣትሊስት እዚአን ከም መበገሲ ክወስደን እየ። ሕጂ እቲ ቅድሚ ውግእን ድሕሪ ውግእን ወይ ከዓ ኣብቲ ኩነታት ናይቲ ውግእን ዝተፈጠሩ ኩነታት ኣለዉ፣ ብዙሓት እዮም። ኣብኡ ተመሊስና ክንዛረብ ተኮይንና ናይ ገምጋም ጉዳይ እዩ ዝመፅእ። ክግምገም ይግብኦ እቲ ተመክሮ። ሕጂ ክግምገም ከሎ ከዓ ኦብጀክቲቭ፣ ታንጅብል ብዝኾነ መንገዱ ብክፉት ኣገባብ ብሓባር ኢሂን ምሂን እናተባሃልና ብከምዚ ሩም እዚ ይኹን ካልኦት እውን ዝተፈላለዩ ናይ ዘተ መኣድታት፣ I think እቲ ምግምጋም ንኩላትና ዝምልከት ነገር እዩ። እቲ ጉድለት ኣበይ እዩ ዘሎ ክንብል ከለና ካብ ነብስና ኢና ንጅምር ኩልና ማለት እዩ። ኦኬ፣ ሕጂ ናብቲ ውግእን ኩነታት ናይቲ ውግእን ዝፈጠሮ ነውፂ ኣብቲ ደንበ ፍትሕን ክንርኢ እንከለና እንታይ እዩ ዝመፅእ? ዓቢ ሕቶ ንዓይ ዘለኒ ሕጂ ብፍላይ፣ የስ፣ ኣብቲ ግዜ ኩናት ምስቲ ዝነበረ ኩነታት ዘይተደላይ ስምዒታት ኣንፀባሪቑ፣ ብፍላይ ከዓ ኣብ ገለገለ ሸነኻት ከም ስርዓት ኮንፊውዝ ዝገብረካ ነገራት ነይሩ። ሕጂ ንዛረበሉ ዘለና ታይም ግን ካብቲ ኩናት ዝነበሮን እቲ ኩናት ኣወዳድኡን በበይኑ ታይም ኢና ዘለና ዝብል እምነት እዩ ዘለኒ። እሞ የስ ኣብቲ እዋንቲ በበይኑ ርእቶታት ነይሩና ክኸውን ይኽእል እዩ። ሕጂ ግን በበይኑ ርእቶ ክህልወና እንድሕር ዝኽእል ኮይኑ ብሓባር እሞ ንገምግም። ሽዑ ነቲ ጉድለት ዝነበረ እዚ እዚ ጉድለት ነይርዎ ንብል ካብ ነብስና ጀሚርና። እቲ ፅቡቕ ዝነበረ ፅቡቕ ነይሩ፣ ፀጋና እዩ፣ ንእክቦ ነዋህልሎ። ምክንያቱ ኣበይ ዘሎ ፅቡቕ ኣብዚ እዩ ዘሎ፣ ኣብዚ ይኮነን፣ እዚ ከምዚ እዩ፣ እዚ ይኮነን ክንብል ከለና ሕጂ ንባዕሉ እንታይ እዩ ዝገብረና ዘሎ? ንሕናስ ሓደ ይኮንናን ሓደ ክንከውን ኣይንኽእልን ኢና ዝዓይነቱ መልእኽቲ የሕልፍ ኣሎ። ናተይ ነጥቢ ከዓ እዚኣ እያ። ሓደ ክንከውን ንኽእል ኢና። እቲ ዝፈላልየና ነገራት ተደኣልዩ ዘይመሰረታዊ ብግቡእ መሚና ኣለሊና ክነመሓድሮ ንኽእል ኢና። እቲ ክዕረቕ ዘይክእል ስርዓት ምስ ስርዓት ተኣሳሲሩ ነቲ ስርዓት ሕጂ እውን ነቲ ስርዓት ከጉልብት ክሕይል ዝደሊ ኣካላት ከዓ ኣካልና ኣይኮነን ኣይነበረን ማለት እዩ። እንድሕር ነይሩ ኮይኑ እሞ ሕጂ ከይድልዩ ኮይኑ well all the time የጋጥም እዩ ከምኡ ማለት እዩ። ሰባት ይመርፁ በብእዋኑ በብመድረኹ እንታይ ዓይነት መርገፂ ይወስዱ ንዖም ምልከት። ምስ ስርዓት ክኾኑ ዝደለዩ ኣካላት ተደኣልዮም ኮይኖም ኣካል ናይ ስርዓት እዮም፣ ምስ ስርዓት ክሰዓሩ ዘለዎም እዮም ዝኾኑ ማለት እዩ። እቶም ኣንጻር ስርዓት ዝኾኑ ግን ነቲ ዝነበሮም መርገጻትን ርእቶታትን ወይ ከዓ ሕጂ እውን ዘለዎም ኩነታትን ብግቡእ ክንግምግሞ ከድልየና እዩ፣ ታንጅብል ብዝኾነ መንገዲ። ምክንያቱ ይተሓወሰና ኣሎ ሓደ ሓደ ግዜ። ምክንያቱ እቲ ኩናት ብሓባር ኢና ኮኒናዮ። ነቲ ኩናት ዝምልከት ዝወሰድናዮ መርገጻት የስ ናይ ከለርስ ፍልልይ ኣለዎ፣ ግን some condemned it and okay we trying to become ብዝተኻእለ መጠን ቀልጢፉ እቲ ውግእ ደው ይበል። እቲ ገለ ምናልባት ካብ ወፃኢ ንልዕሊት ከይዱስ ምስ TDF ክሰርሕ እየ ዝዓይነቱ ወይ ድማ ምስ TPLF ክሰርሕ እየ ዝዓይነቱ ርእቶታት ዝወሰደ ንሱ እውን ኣብዛ ሰዓት እዚኣ እቲ ኩነታቱ ተቐይሩ ኣሎ። እቲ ኖ ኣነ ምስ ትግራይ፣ ትግራይ ኤርትራ፣ ኤርትራ ትግራይ ሓደ እዩ ኢሉ ክሰርሕ ዝፈተነ ከዓ ካልእ ነገር እዩ ማለት እዩ። ሕጂ ቁሩብ ትለይ ኣብቲ ክልተ ሰለስተ ኢልና ክንመቃቀል ከለና ኣነ ፕሪማቹር እዩ ዝኾነኒ ዘሎ። ኣብ ታንጅብል ነገር ምሳይ ክሰርሕ ዘይክእል ጉዳይ ኤርትራ፣ ልኡላውነት ኤርትራ፣ ሓድነት ህዝቢ ኤርትራ፣ ቴሪቶሪያል ኢንቴግሪቲ ናይ ኤርትራ ብምልኣት ብዘይ ዝኾነ ይኹን ቅድመ ኩነት ምስ ዝኾነ ይኹን ናይ ግዳም ይኹን ናይ ርሑቕ ይኹን ናይ ገለ ናይ ስምዒታትካ ጦብላሕታታት ከየተኣሳሰረ ሙሉእ ብሙሉእ ኣብዚ ረጊፁ ዝቃለስ ኣካል whoever እንታይ ነይሩ ትማሊ መርገፁ ንዓይ ብፃየ እዩ። ስለዚ እዚ ከዓ ክጥርነፍ የድሊ ኣሎ ማለት ሕጂ። እሞ እቲ ቁሩብ እቲ ዝመፅእ ዘሎ ሚዛናት ሲ እቲ ምክፍፋል ኣይንተሃወኸሉ። ከፋፊሎምና እዮም ብዙሕ ግዜ ህግደፍ፣ ወያነ፣ ካልኦት ብዙሕ መቃቂሎምና እዮም። ሶ በቲ ናቶም ፕሌይቡክ በቲ ናቶም ካምፔይን ጌርና ነብስና ነቲ ናህና ናይ ሃገራዊ ኤርትራዊ ሓርነታዊ ሓይሊ፣ ናይ ህዝቢ ሓይሊ፣ ናይ ልኡላውነት ሓይሊ፣ ናይ ቴሪቶሪያል ኢንቴግሪቲ ንኤርትራ ዋላ ሓንቲ ሴንቲሜተር ሚሊሜተር ናይ መሬታ ኣብ ዝኾነ ይኹን ኩነታት ኣብ ኮንዲሽን ከየእተወ ኤርትራዊ ነፃነት፣ ልኡላውነት፣ ሓድነት ህዝብን ሓርነት ህዝብን ስለ ዝኾነ ከዓ ልኡላውነት ህዝቢ እታ ጎዲላ ዘላ ልኡላውነት ህዝብን ሓርነት ህዝብን እያ። ነታ ልኡላውነት ሃገር ኣላትና ግን ኣብ ሓደጋ ትኣቱላ ብመን? ብህግደፍ። ሕጂ ካልኦት እውን እንድሕር ኣልዮም ኮይኖም ክንምሕሮም የብልናን። ድሕር ደኣ ኦኬ ልኡላውነት ሃገር ህግደፍ ጥራሕ ኣይኮነን ዝፈታተኖ ዘሎ፣ ካልእ እውን ይፈታተኑ ኣልዮም ኮይኖም ካልእ ካርታ ናይ ኤርትራን ምስ ካልእ ሃገራት ኣሲሮም ዝኸዱ እንድሕር ክህልውና ኮይኖም እዚኦም እውን ነቲ ልኡላውነት ይሃርምዎ እዮም ዘለዉ። ስለዚ እቲ ሓድነት ኣብ መትከላት፣ ኣብ ዕላማታት፣ ኣብ ራእይ ዝተመርኮሰ እዩ ክኸውን ዘለዎ እምበር ኣርቢትራሪ ከምዚ ዝበለ ከምዚ ዘይበለ እናተባህለ እንድሕር ከይዱ ነቲ ፐርፐዝ ድፊት ይገብሮ ኣሎ። ነቲ ፐርፐዝ ይሃንፆ ኣይኮነን ዘሎ። ብፍላይ ከዓ እቲ ሃገራዊ እቲ ናይ ብሓቂ ዝሓመመ ዝሓመም ዝተሳቀየ ዝሳቀ ዘሎ ኤርትራዊ ሕጂ እዚ ይሕግዞ ድዩ ዝብል ሕቶ ክንምልስ ከድልየና እዩ። እሞ የስ ኤክስፕሎር ንግበር። እዚ መኣዲ እዚ ሓደ ካብቲ ጥቕሙ ንሱ እዩ። እቲ ኤክስፕሎሬሽን ሕጂ እንታይ እዩ? ኩሎም ቶም ኣብዚ ልኡላውነትን ሓድነትን ብፍላይ ከዓ ቴሪቶሪያል ኢንቴግሪቲ ናይ ኤርትራን ክብረታን ነፃነታን መስዋእታን ቃልሳን ገድላን ሰውራኣን ዓቂቦም ንቅድሚት ክኸዱ ዝደልዩ ዘለዉ ክጥርነፉ ኣለዎም እያ ትሕቶ። ኣብ ዘለዉ ሃልዮም ብዘየገድስ ትማሊ ብሰንኪ ድኽመት ናይ ኣመራርሓና ብሰንኪ ናይ ኣተሓሕዛና ማእለያ ዘይብሎም መንእሰያት ምስቲ ዝኸይድ ዝነበረ ህቦብላ ነውፂ ናይ ንፋስ ናይ ኩናት ብዙሕ ነገራት ገይሮም ክኾኑ ክእሉ ኢሎም ክኾኑ ክእሉ እዮም። ግን ገለ ከዓ ካብ ቅድም ኣትሒዞም ኣሽማት ከይተረፈ ዝጥቀሱ ኣብዚ ንዓመታት ኣብ ፓልቶክ ድዩ ኣብ ካልእ ድዩ ላሕ ዘበሉና ነቲ ኤርትራውነትን ሃገራውነትን ዘይቅበሉ ባእታታትን ኣካላትን ከም ዘለዉ ከዓ ንፈልጥ ኢና ማለት እዩ። ስለዚ ንሕና ተመክሮና ንገምግም፣ እቲ ምግምጋም ናይ ሓባር ይኹን፣ ብኡ ቢልና ከዓ ሃገራዊ ኤርትራዊ ናይ ፍትሒ ሓይሊ፣ ናይ ሓርነት ሓይሊ ምስቲ ህዝቡ ተኣሳሲሩ ንህዝቡ ሰሚዑ ምስ ህዝቡ ኮይኑ ዝሰርሕ ናብኡ ንፅዓር። ይፅዓር ኣሎ። ኩሉ እቲ ዝግበር ዘሎ ፃዕርታት እውን በብእዋኑ እናመፀ ክበርህ የድሊ። እዚ መድረክ እዚ እውን ሓደ ካብኡ ከም ምዃኑ መጠን ኣነ ነዚ ገዛ ብከምዚ ይላበዎ። እቲ ኩሉ ዝቐረበ ርእይቶታት ከዓ I respect it. Thank you. ወዲየ ኣለኹ ክቡር ሓው። Thank you. Thank you, thank you ኣስሄል። ብሓደ ሸነኽ ኣብቲ መግለፂ ገለ ዝበሃል ዘሎ ሲ ብዛት ብድሕሪ ስምምዕ ናይ ፕሪቶርያ እቲ ዝነበረ ኣብ ግዜ ውግእ ናይ ኢትዮጵያ ዝነበረ መርገፃት ሲ ዳርጋ ንሱ ኣብዚ እዋን እዚ እንዳሃሰሰ ይኸይድ ከም ዘሎ፣ ግን ብዝያዳ ኣብቲ ሃገራውነትን ከም ኤርትራ ከም ሃገር ይኹን ከም ህዝቢ ኤርትራ ተፀሪፍና ክንጓዓዘሉ ዘኽእለና ዓቕምታት ኣበይ ነይሩ ብዘየገድስ ኣብዚ መስመር እዚ ገዝ ዝበለ ኣካል ግን እንተተጠርነፈ ይሓይሽ ካብ ኣብ ከምዚ ዝነበሩ ከምዚ ዝብሉ ዝነበሩ ምባል። ግን ገለ ገለ ኣገደስቲ ነገራት ኣለዉ ኣብዚ ንእግሪ መንገደይ ክዝክረን ዝደሊ። ሓደ ካብኡ ንባዕሉ እቲ ትግራይ ትዕወት ኢሉ ምስ ትግራይ ወይ ምስ ወያነ ጠጠው ዝበለ ኣካል ሓደ ካብቲ ምኽንያት ናይ መርገፅ ናቱ ምስ ትግራይ ትዕወት ጠጠው ዘበሎ ናይ ፀላእየይ ፀላኢ ፈታውየይ እዩ፣ ወላ ምስ ሸይጣን ኮይነ ከማን ነዚ ስርዓት እዚ ክኣልዮ ኣለኒ ዝብል። ኣብዛ እዋን እዚኣ ኩላህና ንሰምዖ ኣለና። ብፍላይ ለምቅነ ዶክተር ኣብይ ናብ ናይ ባሕሪ ዘሎ ህርፋን ይኹን እቲ ኣብ መንጎኡን ኣብ መንጎ ኢሳያስን ተፈጢሩ ዘሎ ምፍሕፋሓት ወይ ከዓኒ እቲ ዝነበሮም ፍቕርን ኮሸምሸምን ወዲኡ ሕጂ ኣብ ናይ እናተነፀሉ ኣብ ውግእ ደረጃ ዝኣትውሉ ኩነታት እውን እናተፈጥረ ይኸይድ ኣሎ ማለት እዩ። ገና እቲ ትማሊ ናይ ፀላእየይ ፀላኢ ፈታውየይ ዝብል ዝነበረ ጥራይ ዶክተር ኣብይ ንኢሳያስ ይህረመለይ ደኣ እምበር ኣብ ጎኒ እየ ክብል እውን ክንሰምዖ ኢና። ሕጂ ሓደ ካብቲ ኣብ ዝሓለፈ ግዜ ፀገም ዝፈጠረልና ሕጂ እውን እንተኾነ ፀገም ክፈጥረልና ዝኽእል ጉዳይ ማለት እዩ። እቲ ኣቐድም ኣቢልካ እውን ካብቶም ላሕ ዘበሉና ኢልካ ክትገልፆ ዝፀናሕካ ሓው ኣስሄል ንልኡላውነት ሃገርናን ሓድነታን ንናይ ኤርትራ ብዝኾነ ይኹን ኣገባብ ብናታቶም ሜላን ኣገባብን ገይሮም ብሕማቕ ዓይነት ክገልፅዋ ነቲ ልኡላውነትና ዝትንክፍ ክሳብ እውን ኣብቲ ናይ ሕብረት ምስ ኢትዮጵያ ዝዓይነቱ ጉዕዞ ንነዊሕ እዋን ላሕ ዘበሉና እዞም ሰባት እዚኣቶም ኣካል ናይቲ ትግራይ ትዕወት ኮይኖም ክጓዓዙ ፀኒሖም። ሕጂ እውን ጥርናፈ ናይ ኩሉ ተቃውሞ እናበሉ ፃውዒታት ክገብሩ ንርኢ ኣለና። መን እዮም እዚኦም? ብግቡእ ጌርና ነለልዮም ሰባትን ጉዕዞኦም ከመይ ከም ዝነበረ ኣብ ፓልቶክ ድዩ ኣብ ካልእ ኣብ ኩሉ እቲ ናይ ሶሻል ሚድያ ዝነበሮም ናይ ብሓቂ ኣሉታዊ ዝኾነ ነቲ ሃገራውነት ዝትንክፍ ዝነበሮም መርገፅ ሕጂ ከዓኒ ከም ደለይቲ ጥርናፈ ናይ ኤርትራውያን ኮይኖም ፃውዒት ክገብሩ ንሪኦም ኣለና። ምስዚኣቶም ክንጥርነፍ ወይ ክንሰርሕ ኣፀጋሚ እዩ ዝብል ዕግበት ዝሓዘ ብዙሕ ኣካል ኤርትራዊ እዩ ዘሎ። ነዚ ወዲ ከምዚ ኣብ ግምት ኣእቲና ኢና እቲ ክግበር ዝኽእል ጥርናፈ እንታይ ዓይነት ጥርናፈ ክኸውን ኣለዎ? ትማሊ ናብ ባይደን መልእኽቲ ዝሰደዱ ኤርትራ ጆኖሳይድ ኣብ ኢትዮጵያ ወይ ኣብ ልዕሊ ህዝቢ ትግራይ ፈፂማ ኣላ ኢሎም ትማሊ ንሃገርና ክኸሱ ዝተረኣዩ ሰባት ኣብዚ እዋን እዚ ምስኣቶም ኮፍ ኢልና ክንሰርሕ ንኽእል ዶ? ብዙሕ ዲተይልስ ክንኣትዎ ዘይንደሊ ኮይኑ ግን ዘቀሓሕረናን ጨሪሱ ብሓደ ንክንጓዓዝ እውን ዘይክእለና ብዙሕ ነገራት ስለ ዘሎ እዚ ሓቅታት እዚ እዩ ባጋ። ንባዕሉ ዓንተቦይ መን እዩ ገሊፅዎ ነይሩ? I think ኣብርሄ እዩ መስለኒ። እቲ ትግራይ ትዕወት ዝብል ዝነበረ ንሱ እውን ንባዕሉ እንተኾነ ሓደ ጥርኑፍ ኣካል ወይ ሓደ ዓይነት መርገፅን ርእይቶን ዘለዎ ኣይኮነን። እሞ ሕጂ ምርጫታት እውን ክመፅእ እዩ ማለት እዩ። ካብዞም ላሕ ኣቢሎምና ንብሎም ዘለና፣ ካብቶም ናይ ጸላእየይ ጸላኢ ፈታውየይ ዝብሉ ካብኦም ወጻኢ ነቲ ዝካየድ ዝነበረ ቃልሲ ከም ኣቋራጭ መንገዲ ብዝኾነ ይኹን መንገዲ ኣብዛ ውግእ እዚኣ እንተ ደኣ ኢሳያስ ክሰዓር ኮይኑ ለውጢ ንምምጻእ ክሕግዘና እዩ ዝብል ጥራይ ቅኑዕ መንፈስ ሓዲርዎም እንተ ደኣ ኣትዮሞ ነይሮም እቲ ጉዳይቲ፣ እቲ ወሲድናዮ ዝነበርና ስጉምቲ ወይ እቲ ንብሎን ንሓስቦን ዝነበርና ጌጋ ዝኾነ ጉዕዞ ኢና ንጓዓዝ ጸኒሕና። ኣብዚ እዋን እዚ ግን ነቲ ልኡላውነት ሃገርና ኹን ንሃገራውነት ናይ ኤርትራ ንምክልኻል ንሕና ቅሩባት ኢና ዝብልሉ እንተ ደኣ መጽዩ፣ ብቐዳማይ ኣብቲ ዝሓለፈ ሰሚናር ቁሩብ ተተንኪፋ ነይራ እዚኣ፣ ይቕረ ክብሉ እንተ ደኣ ክኢሎም ምስ ተባህለ፣ ብነድሪ መን እዩ ንመን ይቕረ ክብል ዝብል ነገር ተራእዩ ነይሩ። ኣብ ጌጋ መንገዲ ዝነበረ፣ እቲ ጌጋ ዝጓዓዞ ዝነበረ እንተ ደኣ ብሓቂ ተኣሚኑሉ፣ ኣነ ተጋግየ እየ ነይረ እንተ ደኣ ኢሉ፣ ይቕረ ክብል ተኾይኑ ንህዝቢ ኤርትራ ወይ ንኹሉ እቲ ኤርትራዊ እዩ ክብሎ ደኣ እምበረ፣ ሓደ ውድብ ንሓደ ውድብ ወይ ሓደ ኣካል ንሓደ ኣካል ዝብሎ ኣይኮነን። እቲ ይቕሬታ ድማ እንታይ እዩ? እስኪ ንዑ ይህን ይህን ንበሃል እሞ ንላዘብ፣ ንዘራረብ፣ ንገምግሞ፣ ከምዚ ትብሎ ዘለኻ ኣስሄል ንክትግምግም ኢልካ ኣብ ዝእተወሉ ግዜ፣ ትማሊ ኣብ ግዜ ውግእ ናይ ትግራይ ዝነበረኩም መርገጽ ከምዚ፣ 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 ከምዚ ዝብል፣ እዚ ንልኡላውነት ሃገርና ይኹን ንሃገርና ሓደጋ ዘእቱ መርገጽ እዩ ነይሩ። ኣብ ጌጋ መንገዲ ነይርኩም። እዚ ጌጋ ከምቲ ነቐፌታ ነፍሲ ነቐፌታ ንብሎ፣ ብደረጃ ነቐፌታ ጌርካ ተቕርበሎም፣ ናይ ብሓቂ እውን ንሳቶም እቲ ጌጋኦም ዝእመኑሉ እንተ ደኣ ኮይኖም፣ እዚኣ ጽቡቕ ኣለኹም። ናይ ብሓቂ ተጋጊና ነይርና፣ ሕጂ ግን ካብ ጌጋና እውን ተማሂርና ኢና፣ ናብቲ ሃገራዊ ጉዕዞ ብሓደ ኮይንና ክንሰርሕ ድማ ፍቓደኛታት ኢና ኢሎም ክመጹኻ ከለዉ፣ እዚ እውን ንባዕሉ ሓደ ፍታሕ እዩ ማለት እዩ። መን ንመን ብሎ ኣብ ካልእ ኣብ ህልኽን ገለን ተኣቲኻ ግን ፍታሕ ኣይገበርካን። ስለዚ እቲ ጉዳይ ኣብ ግዜ ውግእ ናይ ትግራይ ተፈጠረ ሽግራት ፈጢሩልና ዝነበረ ነገራት ድሕሪ ሰላም ናይ ፕሪቶርያ ተወዲኡ እዩ ኢልና ክንዓጽዎ ዘይንኽእል። እቲ ዝበልካዮ ግን 100 ብ100 ዝሰማማዕ ኣነ በቲ ኣሚኖ ናይ ገዛእ ርእሱ ዝሃቦ ርእይቶ ወይ ከኣ ኣብዚ ጥራይ ተኣኪብና ንብሎ ዘለና ዘይኮነ፣ ግቡእ ጌርና ንገምግሞ፣ ክኢላታትን ብቑዓት ሰባትን ነዚ ጉዳይ እዚ ዝኣክል መጽናዕቲ ገይሮም ገምጋም ይገበረሉ ዝብል 100 ብ100 ዝሰማማዓሉ። ይገምገም ጽቡቕ ገይሩ። እቲ ጉጉይ ዝነበረ እዝን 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 ጌጋ እዩ ነይሩ፣ እዚ ከኣ ቅኑዕ እዩ ነይሩ ዝብል ኣብኡ እውን ክንበጽሕ ክሕግዘና ይኽእል እዩ ክብል እደሊ። ኡስታዝ ሓጂ ኣደም፣ ትፈደል። መርሓባ፣ ሰላም ሰላም ብጾት ኩልኹም። ስማዕ ዘለኹ? ያ፣ ትስማዕ ኣለኻ። ትፈደል ኡስታዝ ሓጂ። ብጣዕሚ ነው፣ ኩሉ ወሲድካለይ እንዲኻ፣ ሰሪቕካኒ በቃ። ብድሕረይ ከይትዛረብሲ። ሶሪ፣ ሶሪ። ኣርሚም ደሓን። ኩሉ ሓደ ጸገም የለን። ምኽንያቱ ኩልኹም ተዛሪብኩሞ እንዲኹም። ግን ዝኾነ ነገር ወዲ ሰብ ይኹን ወላ ውድብ ይኹን ወላ ሓደ ውልቀ ሰብ ይኹን ሕቡእ ኣጀንዳ እንተ ደኣ ኣልይዎ ኣብ ልቡ ምሳኻ ክሰማማዕ ኣይክእልን። ክልተ ልቢ እዩ ዘለዎ ማለት እዩ። እቲ ሓንቲ ኩሉ ሰብ ዝፈልጣ ማለት እዩ። እቲ ሕብእቲ ምሳይ ዘላ ግን በጀካ ኣነን እቲ መሳርሕተይን ኣይፈልጥዋን ማለት እዩ። ኣብቲ ሓንቲ ኣብታ ሕብእቲ ኣጀንዳ ክትመጽእ ከላ ኣነ ምስ ኣሚኖ ክሰማማዕ ኣይክእልን እየ። ምክንያቱ እቲ ሓንቲ ጥራሕ እየ ዝፈልጥ ኣሚኖ ብኣ እዩ ዝዛረበኒ ንዓይ። ኣብታ ካልኣይቲ ክወርድ ምስ ጀመረ ኣነ ምስኡ ኣይሰማማዕን ማለት እዩ። ስለዚ እዚ ነገር ኩሉ ግዜ ከምዚ እናበለ ዝኸይድ ሕቡእ ኣጀንዳ እንተሊካ ወላ ጉይ ወዓል ወላ ጉይ ሕደር ኣብ መጠረሻ ክትፈላለ ኢኻ። ዳሕራይ ኩሉ ሰብ ተኸስክሞ እምበር ኣብቲ ናይ ይኣክል ከዓ ይኣክል ወላ ገሊኦም ፋሕ ይበሉ እምበር እቲ ይኣክል ኩሉ ይኮነን ከይድ ዘሎ ማለት እዩ። ወላ ክመስረት ከሎ ከማን ኣብ ዘለናዮ ዓዲ ንሕና ይኣክል መብዛሕትኡ በተን መሰረታት ናተን ውድባት እዩ ከማን ቆይሙ እንተበልና ሓሶት ኣይኮነን። ኣብ ኩሉ ከተማታት ኣብ ኩሉ ቦታታት ዝንቀሳቐስሉ ዝነበሩ ዝበዝሑ እቶም ኣባላት እዮም። ናይ ብሓቂ ግን ጽቡቕ መጺኡ ኩሉ መንእሰይ ተኣኪቡ ብዙሕ ነገር ተሰሪሑ ማለት እዩ። ግን ኩሉ ግዜ እቲ ዝበዝሕ መንእሰይ ናይ ተህዋኽ ናይ ድሌት ከምዚ ድሕሪ 6 ወርሒ 5 ወርሒ ናብ ኣታ ዓዲ ከምኡ ይመስሎ ነይሩ። እቶም ጎረሓት ከዓ ነቲ ኣጀንዳ ተጠቂሞምሉ ማለት እዩ። ነቲ ጉልበት ሰብ፣ ነቲ ክእለት ናይ ሰባት ጨውዮም ኣብ ጥቕሞም ከም ዝውዕል ገይሮሞ ማለት እዩ። ናይ ገሊኡ እቲ ትግራይ ትዕወት ክልተ ነገር እዩ ኣነ ኮይኑ ዝስምዓኒ። ገሊኡ ከም ዝበልኩሞ ንፀላኢ ፀላኢ ስለ ዝኾነ ብዘየገድስ ጥራሕ እዚ ስርዓት ይኺድ እምበር ምስኦም ኮይና ክንሰርሕ እዩ ኮይኑ ድግምቶ። ገሊኦም ግን ሃገር ዝኸሓድ እዮም። እዚ ፖለቲካዊ ፍልልይ ኣይኮነን። እዚ ኣነ ሃገራዊ ክሕደት እየ ዝብሎ። ምክንያቱ ኤርትራ ትበሃል ሃገር የላን ትብል ተኾንካ፣ ብስውኣትካን ብሃገርካን ብህዝብኻን ፈፂምካ ዘይትኣምን ተኾንካ፣ ዋ ብዛዕባ ኤርትራ ምዝራብ ከማን እኮ ጠጠው ክትብል ኣለካ እኮ። እቲ ካልእ እኮ ወላ ኣብ ህግደፍ ይኹን ወላ ኣብ ካልእ ይኹን፣ ፅባሕ ንግሆ እኮ ኣባል ህግደፍ ተማፂና ወይ ህግደፍ ኮፍ ንበል እንተኢልና ኩልኹም ኮፍ ክትብሉ እንዲኹም ምሶም። እዚ ኩሉ እንዳበደሉና፣ እዚ ኩሉ ህዝብና ኣሳቀየሞ ከለዉ እኮ ህግደፍ ፅባሕ ንግሆ ኣብ ሓደ ጠረጴዛ ኮፍ ኢልና ንዛረብ ብዛዕባ ሃገር እንተ ደኣ ኢሉ፣ ኣነ ደኣ ብውድብ ዘሎ ኣይመስለንን። ኮስ እቶም ካልኦት ግን ኤርትራ የላን ዝብሉ ሰባት እዮም። እሞ እዞም ኤርትራ ትበሃል የላን ዝብሉ ሰባት ሓቢርካ ክትሰርሕ ሕጂ ምስ ተሰዓርካ ደኣ ምንታይ ክትብል? ሰብ እኮ ምስ ተሰዓረ ናይ ግድን ክሰግድ። ናበይ ደኣ ክኸይድ እሞ? ዋላ ክንሰርሕ እንተበሉኻ ንድሕሪት ክመልሱኻ እንተዘይኮይኖም ክትሰርሕ ኣይትኽእልን ኢኻ። እቲ ሓንቲ ግን ከምታ ዝብላ ዝፀናሕኩም እቶም ዝሰማምዑ ሰባት፣ እቶም ሳልሳይ ዝፀዋዕናዮም እዚኣቶም ጌግኦም ኣሪሞም ድኽመቶም ኣተዓራርዮም ስለ ህዝቢ ስለ ሃገር ኢሎም ተሲኦም ብሓንሳብ ተሰሪሖም ገለ ነገር ክገብሩ ይኽእሉ እዮም። ግን ተጠማሚትካ መን ይምፃእ መን ይዛረብ፣ እዚ ዛረብ እንተ ደኣ ኮይኑ ናብቲ ናይ ቀደምና ኢና ክንምለስ። ዝያዳ ዝያዳ ከዓ ከምቲ ዓንቶይ ብፆት ዝብሎ ነበሩ፣ እቲ ፀጥታ ዝበሃል ኣብ ዝኾነ ስራሕና ሸለል ስለ ንብል ኩሉ ፀላኢ ኣብ ገዛና ኣትዩ ይፋሕ ዘብለና ኩሉ ግዜ። ኩሉ ግዜ ንእከብ፣ ኩሉ ግዜ ከዓ ፋሕ ንብል። ንሕና እኮ ካብ ህግደፍ ንላዕሊ እኮ ኢና ንሕድና ኣንፃር እንቃለስ። ካብ ኣንፃር ህግደፍ እንቃለሶ ነንሕድሕድና እንቃለሶ ይበዝሕ። ስለዚ ካብዚ እንተወፂና ክንሰርሕ ንኽእል ኢና። ከምቲ ዓንተ ወይ ኣሚኖ ዝብሎ ዝነበረ ከማን እዚኦም ሃገራዊ ክሕደት ዝፈፀሙ ሰባት ምሳኻ ክሰርሑ ፈፂሞም ኣይክእሉን እዮም። ኣነ ከምኡ ይዕግበት ዘለኒ። ናይ ፖለቲካ ፍልልይ ኣይኮነን። እቲ ፖለቲካ ፍልልይ ዘለዎ ብዘይገድስ ተኣሪሙ ድዩ ኣብ ጌጋ ነርና ኢልና ኩላትና ካብ ነብስና ጀሚርና ክስራሕ ይከኣል እዩ። ግን ኤርትራ ትበሃል ሃገር የላን ዝብል ሰብ ውልቀ ሰብ ተኮይኑ ወይ ማሕበር ወይ ውድብ ተኮይኑ፣ ዋ ብዛዕባ ኤርትራ ከማን ኣነ ምስኡ ክዛረብ ኣይደልን እየ። ኤርትራዊ ዘይኮነ ኤርትራዊ ይኮነ እንዳበለካ ባዕልካ ከመይ ጌርካ ምስኡ ብዛዕባ ኤርትራ ክትዛረብ? ስለዚ ዝበዝሕ ኢልኩሞ ኢኹም፣ ግን ቁሩብ እውን ከም ናይ ፀጥታ ኣሎ፣ እቲ ናይ በዓል ይኣክል ከማን ወላ ኣብ ዘለናይ ሃገር ገና ዝቃለሱ ኣብ ቁኑዕ መርገፅ ኮይኖም ምስ ውድባት ኮይኖም ኣንፃር ህግደፍ ዝቃለሱ ኣለዉ። ስለዚ ኩሉ ይኮነ ህግደፍ ከማን እቲ ይኣክል ናብቲ ህግደፍ ወጊኑ ዘሎ ዝበዝሑ እውን ዝሪኦም ዘለኹ ኣለዉ ኣብቲ መስመሮም ማለት እየ። ስለዚ የቐንየለይ፣ በዝሕ ስለ ዝበልኩም እየ። ሽክራን። ዘለኹ። ሽክራን። ሽክራን ኡስታዝ ሓጂ። ያ ኦኬ፣ ኡስታዝ ረዲእ ዓይቡ፣ ተፈደል። ኦኬ፣ ሰላማት፣ ከመይ ቀኒኹም? ሶሪ፣ እቲ ውፅእ እንዳበልኩ እየ ብዙሕ፣ ካ ነይረ ያ። ያ፣ ዓርቢ ንዓይ ቁሩብ ከባድ እያ። እንታይ እየ ክብል ደልየ? ኣነስ ቁሩብ ፍልይ ዝበለ ርእይቶ ኣለኒ። ደፊሩ ከይትብሉኒ እምበር፣ ካብዚ ክበሃል ዝፀንሐ ዝተፈለየ ርእይቶ እዩ ዘለኒ። ኦኬ፣ go ahead. መጀመርታ እቲ ትግራይ ትዕወት ዝበሃል ዘረባ ከም ሓደ ብዙሕ ብዙሕ እዩ ዘለዎ ኖ። ንኣብነት ኣግኣዝያን ክንብል ከለና ምስኡ ንሕውሶ እቲ ብመትከል ብሂውማን ራይት ብመሰል ደቂ ሰባት እቲ ግፍዒ ኣብ ትግራይ ዝግበር ዝነበረ ጌጋ እዩ ኢሉ ጠጠው ዝበለ ኣሎ። ብዕላማ ምስኦም ዝሰማማዕ ኣሎ። ብዙሕ እዩ። ሕጂ እቲ ናይ ሰክ ናይ ሃገራውነት ወሃብን ከላእን ዝኸውን ሰብ የለን መቸም። ሕጂ ኣነ እንታይ ክብል ደልየ፣ እቲ ስርዓት እዩ ንትግራይ ከይዱ እምበር ተጋሩ ናብ ኤርትራ ኣይመፁን። ሕጂ ምስቲ ኣብቲ ትግራይ ወሪዱ ዝነበረ ግፍዒ ጌጋ እዩ ምባል ኣንፃር ሃገርካ ጠጠው ምባል ኣይኮነን፣ ኣንፃር ገፋዒ ጠጠው ምባል እዩ ነይሩ፣ ብናተይ ኣረኣእያ ማለት እዩ። ኣብዚ ግን ብዙሕ ኤክስትሪሚስት ክህሉ ክእል እዩ። ሕጂ እንድሕር ክንዛረብ ኮይንና ፈላሊና ንዛረብ። እከለን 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 ከምዚ ኢሎም፣ ወይ እዚ ውድብ እዚ ከምዚ ኢሉ፣ ወይ እዚ ውድብ እዚ ኣንፃር ሃገር ተበጊሱ። እዚ ስርዓት እዚ እኮ ብደርፉን ብዜምኡን ብገለመለን ኣብ ትግራይ ኣብ ቁሸት ቁሸት እንታይ ከም ዝገበረ ብደርፊ መልክዕ የቕርቦ ኣሎ። ርኢና ኢና ኣወል ስዒድ ኣብ ኣክሱም ድዩ ብዓድዋ ከይዱ ዝተሰኣሎ። ሕጂ እቲ ስርዓት እዩ ኣትዩ እምበር ተጋሩ ኣይኮነን ኣትዮም። ሕጂ እቲ ኒውትራል ጠጠው ምባል ከም ሃገራውነት ጌርና ንወስዶ ኣለና፣ ጌጋ እዩ። ኦኬ፣ ኣነሲ ሰላማዊ ሰልፊ ናይ ሱዳናውያን ተሪፈ ኣይፈልጥን። ኣንፃር ኤርትራ ግን ኣይገበረንን። ናይ ፈለስጢን ንወፅእ ነርና፣ ኣንፃር ኤርትራ ግን ኣይገበረና። ኣብ ትግራይ ዝወርድ ዝነበረ ገበን ኢልካ ምስ ተጋሩ ጠጠው ምባል ከዓ ኣንፃር ሃገራውነት ኣይኮነን። ስለዚ ሲ ፈላሊና ንርኣዮ ዝብል ርእይቶ ኣለኒ። ድሓረይ መን እዩ ኤርትራዊ፣ መን እዩ ዘይኤርትራዊ፣ መን እዩ ኸ ሃገራዊ መስርሕ ሒዙ ዘሎ፣ መን እዩ ኸ ሃገራዊ መስርሕ ሒዙ ዘይሓዘ? ሕጂ ንሕና እኹል ታርፍ ፍልልያት ኣለና። ኣብ ሓደ ግዜ ኣብ ሓደ ነገር ተፈላሊና፣ ኦኬ፣ ተፈላሊና ነርና። ኦኬ፣ ሕጂ እቲ ነገር እቲ ተወዲኡ እዩ እሞ ከመይ ስቲል እቲ ፀገምና ግን ኣይተፈትሐን ኣሎ። እንታይ ንግበራ ክንዲ ንበል፣ እቲ ሲ ኣብቲኣ ካብ ናተይ መርገፅ ፍልይ ዝበለት ሒዙ ስለ ዝነበረ ሕጂ ይቕሬታ ክሓተኒ ኣለዎ ክንብል ጌጋ ኮይና ትስምዓኒ። መጀመርታ እቲ ናይ ብሓቂ ኣክቲቭ ተቃውሞ ኣንፃር እዚ ስርዓት ዘሎ እዞም ኣብዚ ክዝለፉ ዘምሰዩ ሰባት እዮም። ኣብ ጀርመን ይኹን ኣብ ዓዲ እንግሊዝ ይኹን ኣብ ገለ ይኹን ሰላማዊ ሰልፊ ወፂኦም ኣንፃር ስርዓት ጠጠው ኢሎም ዘለዉ ንሶም እዮም። ነዚኦም ከይሓዝካ ዝመፀ ለውጢ ከዓ የለን። ሕጂ ፈቲና ፀሊእና ንሕና ማዕረ ማዕረ ሃገራውያን ምዃንና ኣሚንና፣ ኦኬ፣ እቲ ፍልልያትና ነፅብቦ። ሕጂ እንታይ ኮይኑ ኣሎ ኣብዚ መሲልካ? ንሕና ኣብዛ ሩም ዘለና 40ን ገለን ሰባት ንዓና ሓደ ኮመን ግራውንድ ዘይብልና ከለና ካብቶም ካልኦት ብምንታይ ንፍለ ኢና ንዛረብ ዘለና? ሕጂ እቶም ካልኦት ከ እንታይ እዮም ክብሉ? ምሳና ከ እንታይ ዘራኽብ ኣለዎም? ኣይ ቲንክ እቶም ኣብዚ ርእይቶ እዚ ዝሰማምዑ ወይ ንሰማማዕ፣ ኦኬ፣ ንሕና እንታይ ክንገብር ኣለና ኢልና ዝያዳ እንተ ንዛረብ ዝሓሸ ነይሩ መስለኒ። ሕጂ ኣብ ናይ ይኣክል ጥራሕ ክልተ ዓይነት ርእይቶ ኣሎ ኣብዚ። ገሊኡ ከም ሃገራዊ ባእታታት ኣለዉ ውሽጡ፣ ገሊኡ ከዓ ኖ ኖ፣ እዚ ኣብ ትግራይ ጀኖሳይድ ተፈፂሙ እዩ ኢሉ እዩ፣ ስለዚ ሃገራዊ ኣይኮነን። ፀላእቲ ነብዝሕ ኣለና። ኦኬ፣ እቲ ስርዓት ምስ ዝኾነ ዋላ ምስ ኦፕንሊ ሲ ምስ ኣብይ ኣሕመድ ንስኻ መርሓና፣ ኣብይ ኣሕመድ ከዓ ኣነ ንስኻን ዓሰብ ንካፈል ኢልዎ ከሎ፣ ሕጂ ሎመዓልቲ ዝወፀ ደርፊ ከማን ኣሎ፣ ሓደ ሼር ገይርዎ ነይሩ። ክሳብ ክንደየናይ ነቲ መስዋእቲ ናይ ኤርትራ ከም ዝሓገዞም ዝደርፍዎ ዘለዉ ምሓሩ ኣብ ቅድሜና ከሎ እዚ ነቶም ኣንፃር እዚ ጠጠው ዝበሉ ሰባት ዘይሃገራውያን ምግባር ጌጋ ኮይኑ ይስምዓኒ። ጌጋታት ነይሩ ድዩ? እወ። ኤክስትሪምስ ነይሮም ድዮም? እወ። ግን እቲ ባልክ ማጆሪቲ ናይቲ ምስ ትግራይ ጠጠው ኢሉ ዝነበረ ህዝቢ፣ እቲ ኣብ ትግራይ ዝግበር ዝነበረ ግፍዒ ዘስካሕክሖ፣ እቲ መስዋእቲ ናይ ኤርትራውያን ምእንቲ ኣምሓራ ኢልካ ኣንፃሩ ጠጠው ዝበለ እዩ ነይሩ ብናተይ ርእይቶ። ስለዚ ሲ ፈላሊና ንርኣዮ፣ ነቲ ፍልልይና ከዓ ኢንስቲቱሽናላይዝ ኣይንግበሮ። እቲ ፍልልያትና የስ ገሊኦም ፈፂሞም ናብቲ ስርዓት ዝኸዱ ኣለዉ። ካብቲ ስርዓት ከማን ኣይኮኑን ከይዶም፣ ኣንድነት እዮም ከይዶም ምስቲ ስርዓት። እቲ ስርዓት ኣብ ማእከል ኣስመራ ተደምረናል ዝብል ሰላማዊ ሰልፊ እዩ ገይሩ። ስለዚ ሲ መን እዩ ንሃገር ዝሸጠ? ወይ ከዓ መን እዩ ምስቲ ንሃገር ዝሸጠ ዝተደናገፀ ኢልና ክንዛረብ ንኽእል ኢና። ግን ንሱ ይኮነን ዘሎ ትሕቶ። ስርዓት እዚ ክሳብ ሎሚ ቀትለና ኣሎ፣ ክሳብ ሎሚ ጥፋኣና ኣሎ። እንታይ ንግበር? ነቲ ስርዓት እዚ ጠጠው ክነብሎ እንተትኸውን ዝሓሸ ኮይኑ ስማዓኒ። ታንክ ዩ። ብዙሕ ተዛሪበ መስለኒ። ሶሪ ከዓ እንድሕር ፀገም የለን። ኡስታዝ ኣሚኖ? ግን ገለ ካብቲ ተዛረብካሉ ቁሩብ መእረምታ ክገብረልካ፣ ኣብዚ ኩሉ ወላ ኣብ ዝሓለፈ ሰሙን ድዩ ሎሚ ሰሙን እዚ ሲ ነዚኦም ዘይሃገራውያን ገይሩ ዝገለፆም የለን። ነቶም ትግራይ ትዕወት ዝበሉ ግን በቲ ዝወሰድዎ መርገፃትን በቲ ዝኸድዎ ዝነበሩ ዓብዪ ፍልልያት ፈጢሩልና። ነቲ ናይቶም ትግራይ ትዕወት ኢሎም ዝተጓዓዙ ንስኻ ብናትካ ኣገባብ ንሳቶም ኣብ ልዕሊ ህዝቢ ትግራይ ዝወርድ ዝነበረ ሲ ዓገብ ክኸውን ዘይግብኦ እዩ ምባሎም ብከምኡ ገሊፅካዮም። እሱ ጥራይ ግን ኣይኮነን፣ ወላ ኣብቲ ፕረዘንቴሽን ናተይ ብጣዕሚ ንፁር ነይሩ። ብትግራዎት ኣብ ሚድያታት ናይ ትግራዎት ዝቃዋሕ ዝነበረ ኩሉ ንልኡላውነት ኤርትራ ዝትንክፍ፣ ንሓድነት ህዝባ ዝትንክፍ፣ ነዚኦም ብደረጃ TDF ተጠርኒፎም ዝጓዓዝሉ ዝነበሩ እዋን ኣብ ጎንኹም ኣለና፣ ድሕሪ ኣራት ኪሎ ዓዲ ሃሎ ዝብል ምሳኹም ኣለና ኢሉ ብኩሉ ዘሎ ዓቕሙን ገለን ተጠርኒፉ ምስኦም ክኸይድ ዝመረፀ ኣካል ነይሩ ማለት እዩ። ኣብ ውሽጦም ፍልልያት ሓደ ዓይነት ኣይኮኑን ኢልካ 100 ንሰማዕ፣ ወላ እውን ክትንከፍ ፀኒሑ እዩ እዚ። ምክንያቱ ኣጋኣዝያየን ዶ ወላ ብሩህ መጻኢ ዶ ወላ ገለ ንባዕሉ ነቲ ነፃነትን ክብርን ናይ ኤርትራ ዝትንክቡ ኣካላት ክህልዉ ከለዉ፣ ገሊኦም ከዓኒ ጸላኢ እዚ ንህዝብናን ንሃገርናን ኣብ ደልሃመት ዘንብራ ዘሎ ወላ ምስ ወያነ ኮይንና ከመይ ጌርና ነዚ ስርዓት እዚ ነልግሶ ዝብል ኣብ ንጹህ መንፈሳዊ ዝኾነ ዕላማ ከም ምርጫ ዝወሰዱ ኣካላት እውን ነይሮም። ገና እውን ከምቲ ኣቐዲመ እውን ዝበልክዎ ናይ ጸላኤይ ጸላኢ ፈታውየይ ዝብሉ ዝነበሩ ሕጂ እውን እዛ ውግእ እንደገና ክትውላዕ ትቀራረብ ዘላ እንተ ኣኒ ዶክተር ኣብይ ሕጂ ኣብ ልዕሊ ኤርትራ ንባሕራ ንክወስድ ኣብ ዝዕጠቀሉ ግዜ ሕጂ ከዓ ናይ ጸላኢኦም ጸላኢ ስለ ዝኾነ ኣብ ጎኑ ጠጠው ክብሉ እዮም ማለት እዩ። እዚ ዓይነት መርገጽ ዝነበሮም ኣካላት ምስ ሸይጣን ተመሓዚና ነዚ ስርዓት እዚ ከነልግሶ ኣለና። ንሕና ምስ ሸይጣን፣ እቲ ዝነኣሰ ሸይጣን ኣብ ዓድና ዘሎስ ምስ ካልእ ዓብዪ ሸይጣን ኣምፂእና ንዓድና ኣብ ሓደጋ ክነእትዋ ቅኑዕ ኣይኮነን ኢልና ንቃወሞም ዝነበርና ኣካላት። ብዙሕ ትንተናታት ክወሃቦ ዝኽእል ብዙሕ ነገራት ኣሎ እምበረይ ኣብ ጎኒ ህዝቢ ትግራይ ጠጠው ምባሎም፣ ኣብ ልዕሊ ህዝቢ ትግራይ ዝወርድ ዝነበረ ምቅዋሞም፣ እዚ ኮነ እቲ መዐቀኒ ክቡር ሓው ዓይቡ። ምክንያቱ ንሕና ወላ ኣብ ፕረዘንቴሽን ናተይ ኣምፅኤ ካብ መጀመርያ እቲ ውግእ ክውላዕ እንከሎ ብምሉኡ ተደይበልኩ እቲ ዝበዝሐ ተቃውሞ ነቲ ጉዳይ እቲ ዝኾነ ይኹን መንገዲ እዚ ውግእ እዚ ጠጠው ኢሉ ብሰላም ሽግርኩም ክትፈትሑ፣ ካብኡ ሓሊፉ ድማኒ ኣብ ልዕሊ ዝኾነ ይኹን ህዝቢ ዝኾነ በደል ከይፍፀም። ሕጂ እቲ ጉዳይ ከማነይ ኣብ ልዕሊ ህዝቢ ትግራይ ጥራይ ተፈፂሙ ይኮነን፣ ብዓብዩ ኤርትራውያን ስደተኛታት ብወያነን ብቲ ስርዓትን ኣብኡ ክንደይ ድከተዎም ሪኦም እዮም፣ ክንደይ ተቐዚፎም እዮም፣ ክንደይ ተጨውዮም ዓዲ እውን ከይዶም እዮም። እዚ ኩሉ እዚ ኣሎ ኣብ ግምት ዝኣቱ ማለት እዩ። እቲ መርገዝ ዝነበረ ኣብ ልዕሊ እቲ ሰራዊት ሓደ ኣካል ኣሎ ከምዚ ንሕና ንብሎ፣ እዚ ሰራዊት እዚ ኣዲኡ ደም እናነበዐት ካብ ትሕቲ ዓራት ብሓይሊ ተጨውዩ ከይዱ ብትእዛዝ ወተሃደራዊ ትእዛዝ ገበን ንክፍፅም እንተ ደኣኒ ትእዛዝ ይፍፅም ኣሎ። ነዚ ንሕና ከም ገበነኛ ዘይኮነ ነዚ ኣካልና ክንገብረሉ ንኽእል፣ ነዚ መንእሰይ እዚ ነዚ ኣብ ሰራዊት ዘሎ ብኸመይ ንሕና ንዕኡ ክምቆር ኣለዎ፣ ክጠፍእ ኣለዎ፣ ክኩስተር ኣለዎ፣ ከብል ኣለዎ ዝበሃል ኩሉ በቲ ሚድያታት ናይ ትግራይ ትዕወት፣ ብፍላይ በቲ ናይ ኤርትራውያን ውሽጢ ኤርትራ ዝስማዕ ዝነበረ፣ ክንድዚ ሰራዊት፣ ክንድዚ ክፍለ ሰራዊት ተደምሲሶም፣ ክድምሰስ ዘለዎ ሰራዊት እዚ፣ እዚ ኣረሜን እዚ፣ እዚ እናበልካ ዝበሃል ዝነበረን ገለን ብዙሕ ነገራት እኩብ ድምር ኣለዎ እዚ ጉዳይ እዚ። ብስለ ኣብ ልዕሊ ህዝቢ ትግራይ ተፈጸመ በደል ነዚ ስለ ዝተቃወሙ ትብል። እዚኣ መግለጺት ናይቲ ኣነ ኣብቲ ፕረዘንቴሽን ናተይ ዘቕረብክዎ ኮይና ኣይረኸብክዋን። ሶሪ ሓው። أستاذ أمينو. أيوة أستاذ. لو سمحت لي بس أوجه سؤال لأخوي رديع عيبو. تفضل. أستاذ رديع عيبو، أنت قاعد تتكلم عن الوطنية ما الوطنية، فسؤالي هل من الوطنية إنه مثلا الناس تطرح، إريتريين يطرحوا مشروع تجراي تجرينيا، مشروع الأغازيان كان يدعو لإقصاء كل المجتمع الإريتري المسلم؟ هل من الوطنية عدم الاعتراف بالسيادة الإريترية زي ناس برهو مصائي وناس أغازيان. أغازيان و يسموهم شنو؟ برهو مصائي. نحمدو، ما عارف يقولون ديل. برغيد نحمدو. برغيد نحمدو. هل من الوطنية؟ هل من الوطنية إنك تتهم الجيش الإريتري بأنه ارتكب مجازر، في حين إنه شي ده إثباته صعب جدا جدا، وفي حين إنه شي ده يعني يتحمله الشعب الإريتري، ما يتحمله النظام اللي حيزول إن شاء الله؟ هل من الوطنية؟ إحنا مثلا، أنا شخصيا متعاطف مع شعب تجراي، والشيء اللي حصل لشعب تجراي متعاطف معاه على المستوى الشعبي. أما على مستوى وياني تجراي، فهي دولة، هي حكومة إقليم ذات أطماع تاريخية وحالية على إريتريا، وهي صنعت كل المجموعات الغير وطنية دي. فهل من الوطنية أشياء ذكرتها لك دي؟ طالما أنت ذكرت الوطنية، أتمنى ترد عليها صديقي. طيب. هو already رافع يده، إن شاء الله بعطيه بعد. إن شاء الله. وحتى النقاط اللي أنا ذكرتها ممكن توضح فيها أستاذ. شكرا لكم. تفضل أستاذ ታደሰ። ታደሰ፣ ሰምዓን ተለኻ? ያ፣ ሰምዓ ኣለኹ። ዓፅያ ስለ ዝፀናሕኩ እየ። ከመይ ኣምሲኹም? ድሕር ኢለ ኣትየ፣ እታ መግለፂኹም ግን ኣዝያ ፅብቕቲ ኮይና ተሰሚዓትኒ። ብኣየ ተወሳኺ ክበላ መፅየ። ሓደ፣ እታ ኣሚኖ ክብላ ዝፀንሐ ርእይቶ ኣብ ቦታኣ ኮይና ንዓ ክደግማ ኣይኮንኩን፣ ቅንዕቲ ኣላ። ቁሩብ ግን ድሕር ኢለ ክጅምረልኩም ከም ታሪኽ። ንሕና፣ ኣነ ኣብ ከተማ በርሚንግሃም ኣብ ዓዲ እንግሊዝ ይነብር፣ ምናልባት እቶም ኣብ ካልእ ሃገር ዘለዉ። እዚ ይኣክል ዝበሃል እቲ ሽም እዩ ተቐይሩ እምበር፣ ንሕና ኣብዚ ከተማ በርሚንግሃም ካብ 2010 ኣትሒዝና ክንሰርሓሉ ፀኒሕና ኢና። ክብትረና ዝፀንሐ ከዓ ህግደፍ ገንዘብ እንዳኸፈለ መንእሰያት እንዳኣተወ ኣብ ውሽጥና ኣብቶም ዝወደብናዮም እንዳወደበ ክብትንና ፀኒሑ እዩ። ኣስማቶም ክንጠቅስ ኣየድልየናን። እዚ ይኣክል ምስ ጀመረ፣ ንሕና ከም ከተማ ኣብቲ ናይ ይኣክል ምስ ኣተና፣ ኣነ ኣባል ባይቶ ኣይነበርኩን፣ ኣብቲ ናይ ከተማ ግን ነይረ። ሽዑ እቲ ባይቶ ምስማዕ ምስ ሰኣነ፣ ከካ ክልተ ሰባት ካብ ነፍሲ ወከፍ ከተማ እስኪ ዕረቑና ኢሎም እትዮም ንዓይ ከም ምስቶም ዓረቕቲ። ሕጂ ብምሉኡ ከፊቶምልና፣ እቲ ካብ ዝጅምርዎ ክሳዕ መወዳእትኡ ዝነበረ ኮንቨርሴሽን ኣብቲ ዋትስኣፕ ዝገደፍዎ ከፊቶምልና። ወርሒ ምሉእ ሓንቲ ቃል ከይተዛረብኩ፣ መን እንታይ ተዛሪቡ እንዳመዝገብኩ ኩሉ ትርኢቶታት ርእየ። ኣብ መወዳእትኡ ኣነ ኣባል ህዝባዊ ግንባር እየ፣ ቀደም ከ ኣባል ዋህዮ ናይ ህዝባዊ ግንባር እየ። ኣባል ናይተን ዋህዮታት ክሳብ ደረጃ ጉጅለ ዝበፃሕኩ እየ። ኣብ መወዳእትኡ እቶም ቮካል ዝነበሩ ሓደ ርእይቶኦም እናዋቕዑ ከዱ ከም ዘለዉ፣ ድሓር ኣብ መወዳእታ ኣብቲ ምፍታሕ ምስ በፅሐ ነጊረዮም። ኣሕዋት ኢለዮም፣ እዚ እቲ መገዲ እዚ እዩ። እዞም ትፅዕሩ ዘለኹም ግን ፍተው ፅልኡ ነዚ ይኣክል ጤል ክትወደልካ ትመልእ መላእ ትኸውን። ሊጊዓ ክትበልዕ ትፅበ። ድሓር እቲ ዝሓሰብካ ቆልዓ ማሕስ እንተመይቱ በርዒና ትብላ። ንስኹም ከ ዕላማኹም ነዚ ናይ ህዝቢ ምንቅስቃስ ክተበርዕኑ ኢኹም ደሊኹም ኢለ። ኣብቲ እዋን ኣብኡ ከለዉ ዋዕዋዕ ኢሎም ብዙሓት። ሸዓ ኑሪ መሓመድ እንታይ ኢሉኒ? እዚኣ ዘረባኻ ታሪኽ እያ ኢሉ። ልክዕ ከምታ ዝበልኳ በርዒና። ብመደብ ኣብ ውሽጢ ዝተሰኽዑ ንምብርዓን ዝንቀሳቐሱ ነይሮም። ሕጂ እቶም ዝዛረቡ ዘለዉ ኣበይ ኣለዉ ሰምዑ ህሉ። ከበርዕንዋ ምዃኖም ብንጹር እዩ ነይሩ ትካይዶም። ነቲ ፖለቲካ ዘይፈልጥ ኣይፈልጥን። እቶም ኣብ ፖለቲካ ዝፅናሕና ግን እቲ ምትእስሳር ቃላቶም ዝጥቀምሉ ቃላት ንሕና ቀደም ንጥቀመሉ ነበርና ቃላት እዩ ትገባብ። ዋላ ሓንቲ ፍልልይ የብሉ። ስለዚ ሓደ ህግደፍ ኣትዩ ወይ ቅድሚ ኩናት ትግራይ ይዛረብ ዘሎ። ሓደ ኣብ መወዳእታ ኑሩ እውን ተንኪፍዋ እዩ ሓደ ግዜ ኣብዛ ገዛ እዚኣ። ውድብ ኣይትኹን በቲንኩሞ ሽሞም ጠቂሱ ተዛሪቡ። ኣነ ክጠቕሶም ኣይደልን። ሕጂ እንታይ እየ ክብል ደልየ፣ ተበቲኑ፣ ይኣክል ተበቲኑ። ህግደፍ ኣትዩሉ ኢዱ፣ ዋላ ወያነ እትዮምሉ ኢዶም። እቶም ናብኡ ዝኣተዉ ሰባት እውን ብዕላማ እዮም ኣትዮም። ከምታ መን እዩ ክልተ መደብ፣ ክልተ ልቢ ሒዞም ኣትዮም ዝበሎም፣ ክልተ ልቢ እዩ ነይርዎ። ብንፁር ኣነሲ ብመጠይ ወርሒ ሙሉእ ተኸታቲለዮ፣ ቅድሚ ሓንቲ ቃል ምዝራበይ ርእየዮም ከዓ መን ምስ መን እንተኣሳሰር፣ እቶም ቮካል ዝብሉ ዘለዉ እንታይ ይብሉ ኣለዉ፣ እንታይ ማለቶም እዩ ኣፅኒዐ እየ። ሕጂ መወዳእታ እንታይ ኢና ክንብል? የስ፣ ርኢናዮ ተቃውሞ። ሕጂ ብዙሕ ሰብ ናብ ህግደፍ ከይዱ። ዋይ? ንፁር እዩ። ሃገር ትውረር ኣላ በሃል ኣሎ፣ ከድሕን ከዓ ከይዱ። ስለዚ እንታይ ኢና ክንብል ሕጂ ኣብ መወዳእትኡ? ጌጋ ኣሎ። ንሕና ይቕሬታ ተጋጊኹም ንብሎም ኣለና። ኖ፣ ተጋጊኹም ኢኹም ንስኹም፣ ንሕና ቁኑዓት ነርና ኢና ዝብሉና እንተኮይኖም ከዓ፣ ንሕና እውን ጌጋ ክንህሉ ንኽእል ኢና። ንሕና ኢና ንስኹም ክትእረሙ ዝነበረኩም፣ ከምኡ ዘይምባልኩም፣ ትግራይ ትዕወት ዘይምባልኩም፣ ወይ ከዓ ኣብ ትግራይ ጀኖሳይድ ተፈፂሙ እዩ ዘይምባልኩም፣ ጌጋታት ንስኹም ኢኹም ነርኩም ኢሎም ጃስቲፋይ ክገብሩልና እንተኮይኖም ከዓ፣ we are ready to listen። ብክልቲኡ መንገዲ ንረኣዩ። ሕጂ ንሕና ኣለና፣ ተጋጊኹም ተኣረሙ። እቲ ሓሳብ ኢና ንዛረብ ዘለና፣ እቶም ሰባት ኣይኮንና ንዛረብ፣ እቲ ሓሳብ ኢና ንዛረብ። እቲ ሓሳብ ይተኣረም፣ ምክንያቱ በታቲኑና፣ ሃገር ከዓ ብኮነ ከይድን ብኣምሆን ኣቕሪበ እየ። መን እንታይ ተዛሪቡ? ወዲ ቡስ ከዓ ሰሚዕና ኢና ኢሉ፣ መራሒ ውድብ እዩ፣ ሰሚዕና ኢና ኢሉ። ኦኬ፣ ኩሉ ሰብ ከዓ ሰሚዕዎ እዩ። ሕጂ እንታይ እየ ክብል ደልየ? ንስኹም ተኣረሙ ክንብል ከለና፣ ንሕና ንእረመሉ እንተልዩና እውን we are ready to listen። እንተ ደኣ ትግራይ ናብ ኤርትራ ክኣትዉ ኣይደለዩን፣ እንተኣተዉ እውን ንኤርትራ ከድሕኑ እዮም ሓሲቦም እምበር፣ ትዛረብዎን ሕልሞም ጌጋ እዩ ኢሉ ከረዳእና ዝኽእል ሰብ ተሎ ከዓ we are ready። ግን ገብሩ ኣስራት ኣብ መፅሓፉ ኣብ 98 ኤርትራ ክኣትዉ መደብ ነይርዎም፣ መንግስቲ ክቅይሩ መደብ ነይርዎም። ኣብ መፅሓፍ ገብሩ ኣስራት ኣለኩም። ሕጂ ኣብዚ መደብ እዚ ፃድቃን በዓል ተዛሪቡ፣ ኤርትራ ክኣትዉ ምዃኖም፣ ባሕሪ ከም ዝደልዩ ተዛሪቡ። ውይ ፃድቃን፣ you know it። ጌታቸው ረዳ ተዛሪቡ። ኣብ ትግራይ ገበን እንተተፈፀመ ኩናት እዩ፣ ሳዕቤን ናይ ኩናት እምበር ስለ ዘለኹም ዋላ ሓንቲ ጭብጢ የለን። ሓቂ ነግረኩም ኣለኹ። ሕጂ እውን ሽዑ ሎሚ ከምኡ ኢለ ክጅምር ከሎ ተቃላት ኢኹም ኢለ። ወያነ እኮ ምሳና እዮም ነይሮም። ኣነ እኮ ሓቂ ንዛረብ ተዛሪበ እየ። ተጋደልቲ ትግራይ ሸርሸር ምሳይ እዮም መይቶም። ምሳይ ደም ሂበዮም፣ ደም ሂቦም። እዚ ምሕዝነት እዩ። ግን ብዝኾነ ኹን መንገዲ ልዕሊ ልኡላውነት ናይ ኤርትራ ኣይኮነን። ስለዚ ኣብ መወዳእታ እንታይ ኢና ክንብል ደሊና? ተጋሩ ናብ ኤርትራ ኣትዮም ንኤርትራ ክወሩ መደብ የብሎምን ኣይነበሮምን ኢልኩም ክትኣምኑና እንድሕር ኮንኩም፣ ንሕና ተጋጊና ኢና። ኣብ ኤርትራ፣ ኣብ ኢትዮጵያ፣ ኣብ ትግራይ ጀኖሳይድ ተፈፂሙ እዩ። ከምዚ ዝበሃል ዓሌት ጠፊኡ፣ ክንድዚ ዝበሃል ዝኣክል ህዝቢ ብሰራዊት ኤርትራ መይቱ ኢልኩም ክትኣምኑና እንተኽኢልኩም፣ ንሕና ተጋጊና፣ ሕራይ ይቕሬታ ንሓትት ንኽእል ኢና። ሽግር የብሉን። እዚ ፖለቲካ ኢና ንዛረብ ዘለና። ብጭቡጥ ግን ኣብ ይኣክል ህግደፍ ክብትነና ተበጊሱ ካብ መጀመርታ ሰባት ሰኺዑሉ፣ ቮካል ፒፕል ከማ ውድባት ከዓ ኣትየናሉ ክብትኑና ደልዩ በቲኖምና። ሕጂ እቲ ቃልሲ ናይ ህዝቢ ኤርትራ ተገሚዑ ክልተ። እቶም ትግራይ ክትኣቱ ናብ ኤርትራ ዝፅበዩ ዝነበሩ ተጠሊዑ እኮ እዩ። ዶክተር ፍስሃ ኣለማየሁ ዶግቤ ኣብ ለንደን ሃየ ተዳሎ ኤርትራ ክንኣቱ ኢና፣ እቶም በገዲ ፀንሑና፣ እቶም ኤርትራውያን ምሳኹም ምሳና ኮንኩም ክትኣትዉ ህራይ፣ ዝዓበ ግን ክርገፅ እዩ ክብል ከሎ ኣጣቂዖም እኮ እዮም። እቶም ንዓና ትማል ተጋሩ ኢኹም ዓጋመ ዝብሉና ዝነበሩ ከጣቕሙ ርኢና እዮም ኣሕዋት። ስለዚ ክንረዳእ እንተኮይንና ከም ሓደ ሓደ እታ በበይንና እኳ ናይ ድግፋኒ ማለት ሲ እቲ ኦፍ ኮርስ ክንወዳደብ ኢና፣ ግን እቲ ምእራም ግን ክእረም ኣለዎ። ንሕና እንተኮይንና ንእረም፣ ቴል ኣስ ኣንታይ ጌጋና ነይሩ? ናይ ብሓቂ ወያነ እቲ ነይሩ ክንእረም ንሕና፣ ወይ ከዓ ንስኹም ተኣረሙ ጌጋ ይበሉ። ብዝኾነ ኹን መንገዲ ግን ንሕና ኣነ እውን ሎሚ ኮንኩን ክትጅመር ከላ እታ ቃላት ሒዘ፣ ምክንያቱ ምስ ትግራይ ዝቀረበ ርክብ እዩ ነይሩና ካብ ቀደም። ብሓንሳእ ኢና ተጋዲልና፣ ኣተሓሳስኦም ንፈልጥ፣ መራሕቶም ምሳና ነይሮም፣ ንሕና ምስኦም ነይርና። ስለ ንፋለጥ ጸሊእናዮም ከይመስለኩም። ድሓር ትብሎ ዘለኹም ከዓን ኤርትራ ናብ ትግራይ ምእታዋ ጌጋ እዩ ትብሉ ኣለኹም። ትግራይ ናብ ኤርትራ ምእታዋ ኸ ጽቡቕ ድዩ? በቲ ሓደ ወገን ኣስመራ ክኣቱ ተኮይኑ እንተ ደኣ ዝኣቱ ጸላኢ ሃልዩኳ ከሎ መቐለ ከይድካ ምህራም ጌጋ ዝኾነሉ ምክንያት ከመይ እዩ? ኣስመራ ከይዱ መፂኡ ንህግደፍ ከጥፍየ ዝብል እንድሕር ኮይኑ መቐለ ከይድካ ከተጥፍኦ ከለኻ እንታይ እቲ ጌግኡ? ስለዚ ንሕና ኣይተሓዙለይ፣ ኩላትና ብህግደፍ ኣይትመስልዎ። እዚ ህግደፍ ኩላትና ተቃወምቲ ህግደፍ ኢና። ልዕለይ ንህግደፍ ዝተቃወመ ሰብ ተሎ ኣብዚኣ እቲ ኣብ ጉግል ሽመይ ፅሒፍኩም ኣብኡ ርኸብዎ። ክልተ ግዜ ኣይእትወንን ህግደፍ ንዓይ። መደምደምታ ግበረኒ። ስለዚ እንታይ ኢና ንብል ዘለና? እንተ እቲ ህግደፍ ምቅዋም ኩላትና ኢና ንቃወም። ልዕለና ኣይተቃወምኩሞን። ኩላትና ኣንፃር ህግደፍ ከዓ ተቃወም ተባሂሉ። ህግደፍ ከምዚ ዝበለ፣ ህግደፍ ከምዚ ዝበለ ኢልኩም ነቲ ናይ ትግራይ መምኽነይታ ግን ኣይትግበሩ። በበይኑ እዩ። ንሕና ምስ ህግደፍ ዘለና ተቃውሞን ንሕና ከም ፖለቲካውያን ኣንፃር መንግስትና ዘለና መርገፅን ከም ኤርትራውያን ኣንፃር ካልኦት ሃገራትን መንግስታትን ዘለና መርገፅን ፈላሊኹም ርእይዎ እየ ዝብለኩም ዘለኹ። ንሕና ንእረሞ እንተለና፣ ሕጂ እውን ክፀቕጠላ እየ፣ ንእረሞ እንተለና ብንፁር ኣረድኡና። ተጋሩ ኣብ ኤርትራ ኣትዮም ንኤርትራ ካብ ንህግደፍ ኣልዮም ክምለሱ እዮም ሓሲቦም። ዋላ ሓንቲ ነገር ከይተንኮፉ፣ ሰብ ከይከተሉ፣ ገለመለ ከምኡ ዝበሃል ተሎ እእምኑና። Thank you. Thank you, thank you ታደሰ። ኦኬ፣ ረዲእ ናባኻ ይዕድል ሕጂ። ሃሎ፣ ሃሎ። ሶሪ፣ እተን ሕቶታት ከማን ተዘኪረየን እየ። ግን يا أبو صلاح، أجاوب عليك بالعربي ولا بالتقرينيا عشان الناس تسمع؟ لا، ትግርኛ عادي، هو يسمعك إن شاء الله. طيب، أوكي، بتكلم بالتقرينيا. أسئلتك كانت، يعني، الناس اللي بيقولوا ኣብ ሃገራውነት ሶሪ፣ ሶሪ፣ ሶሪ። እዞም ኣንጻር እዘን ካልኦት ብሄራት ዝዛረቡ ከም በዓል ኣግኣዝያን ኢልካ ነርካ። ኣግኣዝያን ኣነ ካብ መጀመርታ ብግስ ክብል ከሎ እቲ ናይ ተስፋጽዮን ብራንች፣ ኦኬ፣ እዚ ናይዚ ስርዓት እዩ ዝብል ርእይቶ ነይርኒ። ኣብ መጠረሽታ ከዓ ኣንጻር እተን ካልኦት ብሄራት ጥራሕ ዘይኮነ ኣንጻር ኣኮሎግዛይን ኣንጻር ሰራየን እዩ ዝዛረብ ዘሎ። ኤርትራስ ናይ ሓማሴን ኢና፣ ንሕና ጥራሕ ኢና ተዋጊእናላ፣ ንሕና ጥራሕ ኢና ጌርናላ እዩ ዝብል ዘሎ። ሕጂ ንሱ ኣብዚ እትው ኣይኮነን። ንሱ ሓደ እቲ ስርዓት ዝፈጠሮ ሰብ ምዃኑ እቲ ኣብ መጠረሻት ንኩሉ ሰብ በሪህሉ ክኸውን ተስፋ ገብር። ብሩህ መጻኢ እንተ ደኣ መጺእና፣ ብሩህ መጻኢ ብዙሕ ጌጋታት ኣለዎ፣ ግን መብዛሕትኦም መናእሰይ እዮም፣ ግዳያት ናይዚ ስርዓት እዮም ከዓ። ሕጂ ነዞም ሰባት እዚኦም ንሕና ኣያታት ኮይና ክንኣልዮም እዩ ዘለና እምበር ንሕና ክነጓንዮም የብልና። The same thing ምስ ብርጌድ ንሓመዱ። ብርጌድ ንሓመዱ ማኒፌስቶ ከማን የብሉ። የስ፣ ምንቅስቃስ ናይ መናእሰይ እዩ፣ ሓይሊ ኣለዎም። ናይ ብሓቂ ከዓ እንድሕር ክንዛረብ ኮይና ነዚ ስርዓት ሕጂ ኣብ ኤሮጳ ቦታ ከሊኦሞ ዘሎ ብርጌድ ንሓመዱ እዮም። ኤርትራውያን ኮይኖም እዮም። ኢትዮጵያውያን ኢና ከዓ ኣይበሉን ወይ ተጋሩ ኢና ኣይበሉን። ኦኬ፣ ሕጂ እታ ናይ ልክዕ ከምቲ ናይ ካልኦት ብሄራት ናይ ኤርትራ ምስ ሱዳን ምስ ኢትዮጵያ ብዓፈር እንድሕር ኬድካ ወይ ኩናማ ወይ ካልእ ርክብ ዘለዎም ወፃኢ ናይቲ ቦርደር፣ እቲ ርክቦም እቲ ስርዓት ገበን እዩ ዝብሎም ዝነበረ ገበን ኣይኮነን ክብሉ ጀሚሮም ኣለዉ። እዚ ከዓ ዝፅላእ ኣይኮነን። ንሕና ኣብ ፅልኢ ክንነብር ኣይንደልን ኢና። ስርዓት እዚ ምስ ተጋሩ ፅልኢ ፈጢሩ ነይሩ። እዚኦም ከዓ ተጋሩ ዝቐረቡ ሰብ እዮም ንዓና ብሉ ኣለዉ እምበር ኢትዮጵያውያን ኢና ይበሉ። እቲ ብሩህ መፃኢ ከማን ብሩህ መፃኢ ኤርትራውያን እዩ ዝብል ኣብ መጠረሽታ። ኣንላይክ ህግደፍ፣ ህግደፍ ኤርትራ ትብል እውን ኣብቲ ሽሙ የብሉን። ሕጂ እንታይ ክብል ዘልየ፣ أستاذ رضي، معلش المقاطعة. هم ما يعترفوا بالسيادة الإريترية، ما يعترفوا بحاجة اسمها إريتريا. كيف يكونوا إريتريين وطنيين؟ ده السؤال هنا. الكلام ده ما صح. كلامهم هم. لا، لا، ما كلامهم. كلامهم، يعني أنت لو أنت بتاخد كلام زول واحد، أوكي، وتتكلم فيه، أنا ما عندي مشكلة. أوكي، ممكن يكون في كلام كثير اتقال، لكن بمانيفستو بروه متاي ما قال كده. أوكي، يعني هم أصلا لو ما إريتريين يعارضوا النظام ليه؟ ف يعني أنا ما قاعد أقول إنه الجماعة ديل ما عندهم أخطاء. ديل شباب صغار، يعني الافرج ايج، عمرهم اسمه شنو بيكو ما أكثر من 25 يعني. فدي غلطتنا. حتى الجماعة ديل لو غلطانين، أنا بتحمل يعني مسؤولية إنه أنا ما وعيتهم، إنه أنا ما ساندتهم، إنه أنا ما لقيتهم لما طلعوا من النظام، ولا ما ساعدتهم لما هو كانوا في البلد. الحاجة الثانية سألتها إنه الجرائم اللي ارتكبت في تجراي، فعلا الجرائم ارتكبت، هل هي كانت جينوسايد ولا لا؟ ده خليه للزمن وللانفستيجيشن، لكن الجرائم ارتكبت. يعني انت شوف ده منظمة حقوق الإنسان الإثيوبية اللي هي تحت إمرة أبي أحمد دايركتلي، أوكي، اعترفت إنه كان في مجازر ارتكبت من قبل الجيش الإريتري، ولا النظام عارض ولا أبي أحمد عارض. فالجرائم اللي ارتكبت، هل ارتكبها الجيش الإريتري ولا غيره، دي حاجة تانية. لكن أنا ما قاعد أقول إنه اللي حصل هو جينوسايد ونحن المفروض ندفع فاتورته، لا، بالعكس، التجارب قاعدين يدينوا النظام كنظام. ኦኬ፣ ዘይቲ ስርዓት እዩ ከምዚ ዝገብረና ዘሎ እምበር ኤርትራውያን ኣሕዋትና እንዲዮም ነይሩ፣ ከምኡ እዮም ዝብሉ ዘለዉ። ዳሕራይ እንታይ ኣሎ እዚ ኣብ ታሪክ ኬድካ ገብሩ ኣስራት ከምዚ ኢሉ ነይሩ፣ እቲ ከምዚ ኢሉ ነይሩ፣ 98 ንኤርትራ ክኣትዉ ሓሲቦም ነይሮም ገለ ዝበሃል፣ እዚ ሓቂ እዩ። ግን እቶም ከምኡ ዝሓሰቡ ብምልኦም ካብ ወያነ ተሰጒጎም እዮም። እቲ ፀገም ምስ ወያነ እንድሕር ኮይኑ፣ ኢንክሉዲንግ እቲ ሚኒስተር ኦፍ ዲፈንስ ዝነበረ ኢታማጆር ሹም ዝበሃል ብኢትዮጵያ፣ መን እዩ ሽሙ? ፃድቃን። ፃድቃን ሲ መንእሰይ ከሎ እዩ ተሰጒጉ። ምክንያቱ ስታንድ ናቱ ኣብ ልዕሊ ኤርትራ ሕማቕ ስለ ዝነበረ፣ ወይ ከዓ እዚ ስርዓት እዚ ከሎ ክንነብር ኣይንኽእልን ኢና ስለ ዝበለ። ሶሪ፣ ሕጂ እንታይ እዩ ዘሎ? ኣብዛ ሒዝካዮ ዘለኻ ቁሩብ ብዝያዳ እንዳብራህካዮ ክትከይድ፣ ኣብ TDF እዚ ተጠርኒፉ ብሓደ ዝጓዓዘሉ ዝነበረ፣ ካብቶም መራሕቲ ናይ ግንባራት ምንባሩ ፃድቃን፣ ንባዕሉ ፃድቃን ኣምፂእካዮ ነው። እቲ ትግራይ ትዕወት ዝብል ዝነበረ ድማ ንሕና ምስ TDF ኢና ብል ነይሩ። TDF ዝመርሖ ዝነበረ ከዓኒ ሓደ ካብቶም ዝመርሕዎ ዝነበሩ ፃድቃን እዩ። ፃድቃን ከዓ እንታይ ዓይነት መርገፅ ከም ዘለዎ ከዓ ንፁር ይመስለኒ። ስምዓኒ እንዶ ክነግረካ። ኣነ ሓንቲ ክብላ ዝደሊ ነገር እንታይ ኣላ መሲልካ፣ ከምዚ ውልቀ ሰባት ዝበልዎ ዘረባ ወሲድካ፣ ኦኬ፣ ፖለቲካ ናይ 6 ሚልዮን ወይ 7 ሚልዮን ሰብ ምዝራብ ጌጋ ኮይኑ ይስምዓኒ። ኦኬ፣ TDF ወያነ ኣይኮነን። ኣንፃር ወያነ ዝነበሩ፣ ብወያነ ዝቕጥቀጡ ዝእሰሩ ዝነበሩ ጆይን ዝገበርዎ ሓይሊ ንምድሓን ትግራይ እዩ። ኦኬ፣ እንተ ደኣ ርኢኻ ኮይንካ ፃድቃን ኣብ ሓደ እዋን ኣብ መንጎ ኣብይ ኣሕመድን ወያነን ዝነበረ ፍልልይ ንኸቀራርብ ብኣብይ ኣሕመድ ተላኢኹ ዝነበረ እዩ። እቲ ውግእ ምስ ጀመረ እዩ ንትግራይ ከይዱ። ሕጂ ኣነ ጠበቓ ናይ ትግራይ ክኸውን ኢለ ኣይኮንኩን ኣብዚ። ግን እታ ሓንቲ ክብላ ዝደሊ እንታይ እያ? ንሕና ኣብ ኤርትራ ለውጢ ክነምፅእ እንተ ደኣ ኮይንና፣ ነቲ ዘሎ ፍልልያትና ኣሊና፣ ነቶም ተጋግዮም ዘለዉ ሰባት ቀሪብና ኢና ክንፈትሖ ንኽእል። ሕጂ ንኣብነት ኣብዚ ዘለና ሲ ዳርጋ ናይ ነዊሕ ንፋለጥ፣ ናይ ሓባር ማለት ብዙሕ ዘራኽበና ነገራት ኣሎ። እቶም ንሕና ንዛረበሎም ዘለና ግን ኣብዚ የለውን። ሕጂ እንታይ ዝብል ዘለኹ ኣነ፣ ንሕና ነዞም ሰባት እዚኦም እቲ ዘየሰማምዓና ነጥብታት ወይ ተጋግዮምሉ ኣለዉ ንብሎ ነገራት ምስኦም ኮይንና ንዛተየሉ። ምስኦም ኮይንና እንታይ ንሕናስ ኣብዛ ነገር እዚኣ ተሰክፈና እያ፣ እዛ ነገር እዚኣ ንመጻኢ ንኤርትራ ብኸምዚ ክትጎድኣና ትኽእል እያ፣ ንልኡላውነትና ከምዚ ጸገም ክተምጽእ ትኽእል እያ። ኣነ ቀንዲ ጸገም ናይ ልኡላውነት ናይ ኤርትራ እዚ ስርዓት ኮይኑ ይስምዓኒ። እንታይ ሓንቲ ዘረባ ኣላ ብዓረብሲ፣ الطغاة يجلبون الغزاة ትብል። መን እዩ ከም ዝበላ ከማን ኣይዝክርን። ምናልባት ኣቡ ናስር ይፈልጣ ኸውን። ኦኬ፣ እቲ ኢንተርናል ዲክቴተር ወይ ኢንተርናል ኣብ ውሽጢ ዓድኻ ዘሎ ዲክቴተር ንሱ እዩ ጸላእቲ ዘምጽኣልካ፣ ንሱ እዩ ወረርቲ ዘምጽኣልካ። እዚ ስርዓት እዚ ከኣ ኣብ ትግራይ ብምእታዉ ንልኡላውነት ኤርትራ ኣብ ሓደጋ ኣእትይዎ ዝብል ርእይቶ እዩ ዘለና። እምበር መቐለ ስለ ዝኸደ፣ ኣብ ትግራይ ከይዱ ገበናት ስለ ዝፈጸመ፣ ልኡላውነት ናይ ኤርትራ ደልዲሉ ዝብል ርእይቶ የብለይ። ኣብዚ ኲናት እዚ ኣሽሓት መንእሰያት ከሲርና ኣለና። ኣሽሓት ስንኩላት ኣለውና፣ ኣሽሓት ከዓ ካብቲ ዓዲ ክወፁ ዝደልዩ ኣለውና። መን እዩ ዘሎ ኣብ ኤርትራ? ባይ ዘ ወይ እዞም ብሩህ መፃኢ በሎም፣ ብርጌድ ንሓመዱ በሎም፣ ገለ ዘሎ በሎም፣ እዚኦም እንተወሓደሰይ ሓደ ካብኦም ክልተ ኣሕዋቱ ኣብቲ ግንባር ዘለዉ እዮም። ሕጂ ሲ እዞም ሰባት እዚኦም ኣንፃር ሰራዊት ኤርትራ እዮም ወይ ኣንፃር እቲ ኣብ ትግራይ ዝነበረ ሓይሊ እዮም ክትብል ከቢድ እዩ። ብዝተፈላለየ መገዲ ናይ ታሪክ ኣጋጣሚ ኮይኑ ወይ ናይ ገለ ኮይኑ እቶም ኣንፃሮም ዘለና ከዓ ብዝያዳ እቶም ቀደም ዝወፃእና ወይ ኣብ ቀደም ወያነ ኣብ ፓወር ከለዉ ምስኦም ዝነበርና ኢና። ሕሰቦ እዚ ተሓልፍ በሎ ዋላ ኣልመጅሊስ ኣልወጠኒ በሎ፣ ኦኬ፣ ምስ ወያነ ን20 ዓመት ዝሰርሐ እዩ። ኦኬ፣ ወያነ ኣብ ሓይሊ ከለዉ ምስኦም ዝነበረ እዩ። ወያነ ሓይሊ ከለዎም ንኤርትራ ከኣትዉ ምስኦም ዝነበረ እዩ። ኦኬ፣ ወያነ ግን ሎሚ ወይ ተጋሩ ሎሚ ዶባቶም ክሕልውሉ ዘይክእሉ ደረጃ እዮም ዘለዉ። ኦኬ፣ ደቆም ተደፊረን፣ ኣንስቶም ተደፊረን፣ መናእሰያቶም ተቐዚፎም ክከላኸልሉ ኣብ ዘይክእሉ ደረጃ ከለዉ ምስኦም ጠጠው ዝበሉ ሲ ከም ናሽናል ሴኩሪቲ ጌርና ንሪኦ ኣለና። እዞም ሰባት እዚኦም ወያነ ኣብ ስልጣን ከለዉ ተረባሕቲ ዘይነበሩ እዮም፣ ዘይፈልጥዎም እዮም። ስለዚ ሲ እቲ ናትና ናራቲቭ ዋላ ቁሩብ እንድሕር ፈቲሽናዮ ጠጠው ዝብል ኣይኮነን። ምክንያቱ ወያ ተጋሩ ሎሚ ድሕሪ ዝውግእ ተወሪሮም እዮም እምበር ክወሩ ዓቕሚ ይነበሮም። ሶሪ ኣንዊሐልኩም። ኦኬ፣ ታንክ ዩ። ታንክ ዩ ሶ ማች። ታንክ ዩ። ኦኬ፣ ኡስታዝ ዳዊት ኣስገዶም። ሃሎ፣ መርሓባ፣ ከመይ ውዒልኩም? ገዛና ከመይ ኣለኹም? መርሓባ። Everything is going good. ጽቡቕ ኸይድ ኣሎ። ዝምይጥ ኣነሲ ሕፅር ዝበለት ዘረባ ክዛረብ ደልየ። እሱ ድማ እዚ ጉዳይ ንሪኦ ኣለና። ንሕና ኩሉ ግዜ ሲ ከተኣማምነና ዝኽእል፣ ከወሃህደና ዝኽእል ኩሉ ግዜ ሓደ ነገር ዘረሳዕናያ ነገር ኣሎ። እሱ ድማ ክሳብ ሕጂ ኣብዚ ዘውድቐና negation of negations ወይ ከዓ ነሓፍነት ናይ ነሓፍነታት እዩ። ነሓፍነት ናይ ነሓፍነታት እንድሕር ሃልዩ ኩሉ ግዜ እናተቆስካ ኢኻ ትኸይድ፣ ከተዕሪ ኣይትኽእልን ኢኻ። ሓቂ ርኢኻ ሓቂ ኣይኮነን ክትብሎ፣ ጌጋ ርኢኻ ከዓ ጌጋ ኣይኮነን ክትብሎ፣ እዚ ነሓፍነታት እዩ። ኣብዚ ሰዓት እዚ ኣብ ምንታይ ክመፅእ ደሊ? ኣብቲ መቐፀልታ ናይ ሓውና ታደሰ ዝበሎ፣ እንደገና እቲ ሓሳብ ሞገስ ዘምፅኦ ከማን ፅቡቅ እዩ፣ ብጣዕሚ ኣገዳሲ እዩ። እሱ ኣይ ዳዊት ወፂኡ ድዩ ወላ እንታይ? ክፈታ ኣበል። ችግር ኣለዎ ኩሉ ግዜ ዳዊት። ያ። ኣኑ ካብ ሱዳን ገለ እዩ ዝዛረበና። ወፂኡ ይመስለኒ፣ የለና፣ የሪኦን ኣለኹ ኣነ። ዳዊት ኣስገዶም፣ ክፈታ ኣባ፣ ተዓፅያ ዘላ ማይካ። ዳዊት? ኦኬ። ይሰማዕካ ኣሎ ማለት እዩ፣ ይሰማዕካ ዘሎ። ዑቕባዝጊ፣ ደሓን ዕድል ንዓኻ ክበካ። ኦኬ። መርሓባ፣ ይስማዕ ኣለኹ? እወ፣ ይስማዕ ኣለኹ። እወ፣ ኣብ ዝሓለፈ ሰላም ንኩልኩም መጀመርያ ይቕረታ። ኣብዚ ኮፍ ተበልካ ንኩሉስ ከምዚ ምሳኻ ኮፍ ኢሉ ሰብ ሻሂ ዝሰቲ ዘሎ ጌርካ ኢኻ ትወስዶ እሞ፣ ብሰላምታ ክጅምሮ። ኣብ ዝሓለፈ ሰሙን እቲ ነጥቢ ምስ ኣቕረብካዮ ኣሚኖ፣ ብዙሕ ከካትዕ ዝኽእል እዩ ዝብል እንታይ ሽሙ እዩ ነይሩና። ፍዕለን ሕጂ እውን ጌና ኣሎ ማለት እዩ። ናተይ ሽዑ ወስ ዘበልኮ እንታይ እዩ፣ እቲ ሕቶኻ ዘንቀልካዮ ካሊእ እዩ። ሕጂ ግን ናብ ካልእ ሰጊርካ ኣለኻ ዝብል ምስ መን እዩ፣ ዓሊ ኣሕመድ፣ ቁሩብ ጠቃቂስና ነርና መስለኒ፣ እንተ ደኣ ዘኪረ ፅቡቅ ገይረ። ብዝኾነ ግን እንታይ ገይረ ክወስደ እየ፣ እቲ መጀመርያ ዘልዓልካዮ ሕቶ፣ ንምንታይ ኩሉ ኣብቲ ካምፔይን ናይ ህግደፍ ዝኣተወ ዝብል ሕቶ፣ እንታይ ገይረ ወስደ ኣለኹ? እቲ ደንበ ተቃውሞ ግቡእ ስርሑ ስለ ዘይሰርሐ፣ ግቡእ ምንቅስቃሳት ስለ ዘየካየደ፣ እሞ ሕጂ እንታይ ንግበር እቲ ተቃውሞ ኣብኡ ከም ዝበፃሕና ገይረ እየ ዝሪኦ ዘለኹ ማለት እዩ። እንተዘይኮነ ብዙሕ ኮንሰፕትስ ይለዓል ኣሎ። ንኣብነት ጀኖሳይድ ዝብል ይለዓል ኣሎ። እዚ ንበይኑ ኣርእስቲ ንበይኑ ዝኣኸለ እዩ። ትግራይ ትስዕር፣ ትግራይ ትዕወት ከዓ ትብል ኣለኻ። ንሶም ባይ ዘ ወይ ትግራይ ትዕወት እዮም፣ ትግራይ ትስዕር እዮም። ኤርትራዊ ክዛረብ ከዓ ትግራይ ትዕወት ኢሉ ይዛረብ። ሕጂ ንሱ ኣቲኻ ክትዛረብ እንትኾንካ ንምንታይ እዩ ንሱ ንመን እዮም ስኽፍ ኢሉና ድዩ ንሕና ኤርትራውያን ንዓና እያ ትብል ዘሎ ንብል ዘለና፣ ወላስ ነቲ ብኮሚኒኬሽን ይኹን ብባንክ ይኹን ስንቂ ንኸይኣትዎ ንህዝቢ ብሙሉእ ትግራዎት ኣብ ዘለዎ ቦታ ካብ ስራሕ እንዳውፅአ፣ ኢንፋክት ትግራዎት ከም ሕንጉጉ መታን ክፍርሑ ደቅና እውን መታን ክስምብዱ ከምኡ ጌርና ገሊፅና ነቕርቦም እንዳበለ ዝኸይድ ዝነበረ ንዑ ድዮም ክገጥሞ ትግራይ ትዕወት ዝብሉ ነበሩ ወይስ ከመይ? ስለዚ እዚ ቁርብ ፀገም ስለ ዘለዎ እቲ ትግራይ ትዕወት ዝብሉ ገለ ኢልና ብዙሕ እንታይ ሽሙ ዲስካሽን ዘድልዮ እዩ፣ መፅናዕቲ ዘድልዮ እዩ ዝብል እንታይ ሽሙ እዩ ዘለና ማለት እዩ። ኣነ ናብ ምንታይ እየ ዝሰግር? እቲ ተቃውሞ ናይ ገዛእ ርእሱ ሆምወርክ ይግበር ምስ በልኩ፣ ኣብታ ኣብርሀ ዝበላ እየ ዝድግፍ። እዚ ተቃውሞ እዚ ካብ ፖለቲካዊ ፕሮፓጋንዳ ህግደፍ ወፂኡ ድዩ ወይስ ኣብ ትሕቲ እዩ ዝኸይድ ዘሎ ዝብል ሕቶ መልሲ ክንረኽበሉ ኣለና። ሓደ ማለት እዩ። ካልኣይ ብሕፅር ዝበለ ኣብ ካልእ እንታይ ሽሙ ንበል ምክንያታት ነቲ ንሃብ ኩልና ነናትና ጌጋታት ኣለና። ካብ ኣብ ከምኡ እዚኦም ስለ ዝኾኑ እዚኦም ስለ ዝኾኑ ንብል እስኪ ክግበር ዝከኣል ይገበር እሞ ካብኡ ንድሓር ክዝረብ ከኣል። ስለዚ ናይ ምጥርናፍ እንተኮይኑ ከዓ ሓደሽቲ ይኮንና፣ ናይ ክንደይ ዓመት ተመክሮ ኣለና። ካብኡ እንታይ ከሲብና ገምጊምናዮ ዶ? ሕጂ ናበይ ክኸይደ? ናብቲ እስማዒል ዝበሎ እዩ ማለት እዩ። ብዙሕ ግዜ ደጋጊምና ሓደ ዓይነት ጌርና ውፅኢት ዘይንረኽበሉ እንተኮይንና ኣበይ እቲ ሽግር ዝብል ኣሎ። ቅድሚ ሕጂ እውን ኣብዚ ዝኾንክዎ ሃገራዊ ባይቶ ሲ መጀመርያ ክቆም ከሎ 20 ገለን ኣባላት ፈፃሚት ነይሮሞ። ድሓር ህፁፅ ኣኼባ ዶ ገለ ፀውዑ ከዓ ሸውዓተ ሰባት ገይሮሞ። ንምንታይ? እንታይ ስለ ዝኾነ? ከም ኣብነት እየ ኣነ ጠቕሱ ዘለኹ። ስለዚ እቲ ዝነበረ ተመክሮታት ናትና ገምጊምና እንታይ እንደገበርና ይሓይሽ ኣብ ዝብል እንተኣተና እዩ ዝሓይሽ እምበር፣ ንበል ወላ ምስ ትግራይ ኢና ንኸይድ ይበሉ። ሎሚ ኢሎሞም እዮም ወላ ነቶም ኣብኡ ዝንቀሳቐሱ ዘለዉ ኤርትራውያን ንሕና ስምምዕ ጌርና ስለ ዘለና ምስ ማእከላይ መንግስቲ እሞ እዚ ዶብ እዚ ምስ ኤርትራ ዘዳውብ ከዓ ኣብ ትሕቲ ፌደራላዊ ስርዓት ስለ ዝኾነ ክትንቀሳቐሱ ኣይትኽእሉን ኢኹም ኢሎሞም ኣንደርግራውንድ ዝኣተውሉ። ስለዚ ሓደ ሓደ ግዜ እንታይ ገይሩ ይሪኦ ኣለኹ፣ ይተሓዙለይ። ንሕና ክንገብሮ ዘለና እቲ ተቃውሞ ማለት እየ፣ ክግበር ዘለዎ መፅናዕቲ ገይሩ እዚ እንተገበርና በዚ ክንወፅእ ንኽእል እንተበለ ዝሓይሽ እምበር፣ ኣፃብዕና እንዳዋጣወጥና እንድሕር፣ ንሕና እውን እቶም ሕጂ ንዛረብ ዘለና ታሪክ ንሕተተሉ። እዚ ሕጂ ኣብ ጀርመን ፌስቲቫል ክግበር ተሓሲቡ ዝነበረ ጠጠው ዝበለ ብመን እዩ? ኣለና ዶ ኣስተዋፅኦ ኩልና? ኣብ ጋዜጦም ከይተረፈ ጀርመን ኣውፅኦም ኣለዉ። እቲ ዝያዳ ኣብኡ ሽም ዝጥቀስ ብርጌድ ንሓመዱ ዝበሃል እዩ። ስለዚ እዚ ምንቅስቃስ እዚ ፖለቲካዊ ኣጀንዳ የብሉን። ጥራሕ ዝኾነ ኣንፀርፂሩ ዝኸዶ ዘሎ ጉዳይ እምበር ዝመርሖ ኣካል እውን ይደሊ። Can we do that? ስለዚ ኣብ ክንዲ ምኽንያታት እንታይ ሽሙ ንገብር፣ እዚ ብሓደ ክኸውን ኣለዎ። መን ከልኪልዎ? እዚ ከምዚ ዝኾነ ብሓደ ክኸውን ከሎ መን ዝኸልከሎ ዘይከውን? ስለምንታይ ጠጠው ኢሉ? እንታይ ከደልየ ዘረባ እዚ? ኣነ እቲ ዝገርመኒ ነገር ኣሎ። እዝን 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 ክኸውን ኣለዎ እንተኢሉ ጀምሮ እሞ ተተቐቢሎምኻ ተቐቢሎምኻ፣ ተዘይተቐቢሎምኻ ተወዲኡ። ስለዚ ዝኸልከሎ ኣካል እውን የለን። ኣብኡ ከምኡ ዓይነት ግዜና እንተዘየጥፋእና ይሓይሽ። ግን ኣነ እንታይ በሃላ እየ፣ ንሕና ነፅንዕ ብኸመይ ኣገባብ እንተወደና ይሓይሽ እምበር ካብ 1999 ጀሚርና ክሳብ ሎሚ ብሓባር ምስራሕ ኢልና ዝገበርናዮ እንታይ ስምብራት ኣብፂሕናሉ ነቲ ስርዓት? ሓደ ዓይነት እዩ ከዓ እቲ ኣገባብ ኣካይዳና። እንታይ ክንገብር ኣለና? እንታይ ክንባላሓት ኣለና? ነዚ ጉዳይ እዚ ናይ ኣወዳድባ ድዩ? ናይ ብቕዓት ሰባት ድዩ? ናይ ኣተሓሳስባ ፀገም ድዩ? እንታይ እዩ? መታን ክንፍትሽ ክንክእል፣ ንቕድሚት ክንሪኦሉ ንኽእል ንርአ እምበር ኣብ ድሕሪት እንድሕሪ ኢሎምና ኮይኖም፣ ኣነ ሕጂ ርእይቶይ ፍሉይ እዩ ብዛዕባ ኣግኣዝያን። ኣግኣዝያን ከምቲ መን እዩ ኣንተ ዛረብ ፀኒሑ ካብ ኤርትራ ዝተበገሰ እዩ። ኣብ ትግራይ ኖ፣ ኣብ ትግራይ ዩኒቨርሲቲ ፍዕለን ግእዝ ትምህርቲ ይወሃብ እዩ። ኣብ ትግራይ ዘይኮነስ ኣብ ጀርመን እውን ግእዝ ይወሃብ እዩ። ስለዚ ኣብ ቤት ትምህርቶም ይወሃብ እዮም። እንተ ስርርዕ ገይሮም ከምዚ ገይሮም ዝብል ግን ኣነ ክሳብ ሕጂ ወላ ሓንቲ ጭብጢ ይረኸብኩን። ሓንቲ ኢንተርቪው ርኤ ናይ ዓያሹ ዘረባ እሞ እንታይ ክትገብርዎም ኢኹም እቶም ኣስላም ኣብ ኤርትራ ዘለዉ እንተበልዋ፣ ዋ፣ እንታይ እያ ዝበለት? ተኻርዮም ይነብሩ፣ ንሕና ብዝበልናዮም ይኸዱ ኢላ መሊሳ። ትግራወይቲ እያ ኻስ። ስለዚ ብዙሕ ነገር ካብ ዓቕሙ ንላዕሊ ዘይናቱ ካብ ንህቦ ዘይነፅንዖ፣ what are they saying? ንምንታይ ከምኡ ይብሉ? ስለዚ ናይዞም ኩሎም እኹል መፅናዕቲ ከይገበርና ከለና፣ ናይ ገዛእ ርእስና እውን ኣፅኒዕና መገዲ ከይፀረግና ከለና፣ ንኻልእ እንተጠመትና ንሕና መሊስና፣ ከምዚ ሕጂ ይዛረብ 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 ኣለኹ፣ ከላስ ዕሪፈ ማይ ሰትየ ከይደ ክድቅስ እያ። ብኸምኡ እንድሕሪ ጌርና ክንሪኦ ኮይና መፍትሒ ንረኽበሉ ይንኽእል ኢና። ስለዚ ብዙሕ ርእይቶታት መፂኡ ኣሎ። ኣብርሄ ዝበሎ ኣሎ፣ ስለምንታይ ብከምዚ ዘን ይጅምር ዝበሎ ኣሎ። ሳልሕ ኣል ኣሕመድ እውን ዝበሎ ነገር ኣሎ። እዚኦም ምናልባታት እዚ እንተገበርናስ ገለ ድኾን ፍታሕ ንረክብ ዝብል ካብዚ ሕጂ ተሰሪዑ ዘሎ መገዲ ብኸመይ እንተሓዝና ይሓይሽ ዝብል ሒዝና እንተኸድና እዩ ዝሓይሽ። እንተዘይኮነ ግን ብዙሕ ኮንሰፕትስ ኣሎ ሓዋዊስና ብሓደ፣ ንዓና እውን ኣየናይ መገዲ እንተሓዝና ንኽንሕዝ ዘሸግረና ነገር ስለ ዘሎ፣ ኣብዚታት ብኸምዚ እንተረኣናዮ ዝሓሸ እዩ በሃላይ ኣነ። የቐንየለይ፣ ወዲአ ኣለኹ። Thank you፣ የቐንየልና ድቡስ። ኦኬ፣ ታደሰ ናባኻ ዕድል። ዳርጋ እስኪ መጨረሻ ዕድል ንእስማዒል ክህቦ እየ። ጀማዓ፣ እቲ ላይቭ እቲ ሪኮርድ ጠጠው ክነብሎ ኢና። ብድሕሪኡ ግን ምናልባት ኣብቲ ናይ ደርደሻ ክትቅፅሉ ትኽእሉ ኢኹም። ታደሰ፣ ተፈደል። ኣነ ሲ ቁሩብ እየ ክውስኽ ካብቲ ነቲ ዝበልኮ ክደግም። ኣንተ ዘይበልኮ ኣብቲ እንታይ ይበሃል ነይሩ መስለካ? ቀዳማይ ነገር ብሩህ መጻእን እዞም ብርጌድ ንሓመዱ ዝበሃሉ ፕሊስ ኣውፅዎም። እዚኦም ፖለቲካዊ ኣጀንዳ የብሎም፣ ፖለቲካዊ መርገፂ የብሎም። ናይ መንእሰያት ምትኽኻብ ኣብ ውሽጦም ኩሉ ኣሎ፣ ኣብ ውሽጦም ኩሉ ኣሎ። ቆልዑ እዮም ከዓ። ሕጂ ነዚኦም ተቐድሙ ኣለኹም፣ ነብስኹም ገዲፍኩም ንዕኦም ተቐድሙ ኣለኹም፣ መከላኸል ትገብሮም ኣለኹም። እዚኦም ቆልዑ እዮም፣ ዋላ ሓንቲ ፖለቲካ ነዊሕ ኣፍልጦ እውን የብሎም። ሰሚዐ ቃለ መጠይቅ ክገብር ከሎ ሰሚዐ እየ ትውፉይ። ዋላ ሓንቲ ፖለቲካ በቃ ቅንዕና ኣለዎ፣ ኣፀቢቐ መዚኑ እዩ። እዚኦም ዝምህሮም ዝደልዩ መንእሰያት እዮም እምበር እዚኦም ፖለቲካዊ ኣጀንዳ ሃልይዎም ንስልጣን ምስ ወያነ መፂኦም ኣብ ኤርትራ ስልጣን ክሕዙ ኣይተጓየዩን። ነዚኦም ኣይተቐድምዎም፣ በዚኦም ኣይትከላኸሉ። ነብስኹም ኦፍ ቅድም እቶም ዓበይቲ። ኣነ ንዛረብ ዘለና እቶም ውድባት ኢና ንዛረብ ዘለና። ፖለቲካ ብርጌድ ንሓመዱ ውድብ ኣይኮነን፣ ናይ መንእሰያት ናዕቢ እዩ። ምሁራት ኣይኮኑን፣ እቶም ፕሮፌሰር ዶክተር ኣይኮኑን። ዶክተር ፕሮፌሰር እዮም ናብ ባይደን ፅሒፎም። ውድባት ኢኹም ናብ ባይደን ፅሒፍኩም። ብርጌድ ንሓመዱ ይፅሓፈን፣ ብሩህ መጻኢ ይፅሓፈን። ዋላ እቲ ፅሒፎም ሓደ ክልተ እውን ቆልዑ እዮም። ኣቦታቶም ክፀርፉ ዝውዕሉ እኮ እዮም። ኣቦይ ተሰውአ ኣነ ክስደድ ኣይኮንኩን ዝብሉ እኮ እዮም። ኣቦኡ ተሰውአን ሃገር ንዑ ወ ክሳና ፍሉጡ እዩ፣ ናይ ትንታነ ጉዳይ እዩ። ነዚኦም መከላኸሊ ትግበሮም። ሕጂ ዝሰርሑ ኣለዉ። ሕቶ ንዛረበሉ ዘለና ነቶም ክትምህሩ ትኽእሉ ዓበይቲ ኢና ንዛረብ ዘለና። ተዛሪብና ኢና ከዓ ኣብ ግዜኡ። እንታይ ተባሂልና? ህግደፍ ዋላ ብዝኾነ ኹን ይተኣለ፣ ድሕሩ በዓል ፈልጥ፣ ድሕሩ በዓል ፈልጥ ኢና ተባሂልና። ኦኬ፣ በቶም ምሁራትን ዓበይትን እየ ዝዛረብ ዘለኹ። ብብርጌድ ንሓመዱ ቆልዑ ይኮንኩን። በዚኦም ኣይትከላኸሉ፣ እዚኦም ኣይትከላኸሉ፣ ነብስኩም ንቆም። ካልኣይ፣ እዚኦም ውልቀ ሰባት እዮም ትብሉ ኣለኹም። ውልቀ ሰብ ኣይኮነን ጌታቸው ረዳ። He is ኣፈኛ ናይቲ ውድብ እኮ ኢለኩም። ከመይ ጌርኩም ውልቀ ሰብ ትብሉና? ጀነራል ፊሊጶስ ወይ ጀነራል ኣብ ኤርትራ ዘሎ ውልቀ ሰብ እዩ? ታደሰ ውልቀ ሰብ እዩ? ኣብቲ ራንክ የለኹ። ካልእ ክትዛረብ ፀኒሕካ ድቡስ፣ ሓንቲ ጓል ትግራወይቲ ጀነራል ተክለ ብርሃን ተጠሊዑ ዶ ኣይተዛረበን ብዛዕባ ናይዞም ኣግኣዝያን? ተጣባቂ ናቶም ኣባላት ባይቶ ናይ ህወሓት የለውን ድዮም ናይ ኣግኣዝያን? ኣበይ ኣጣብቀሎም ዘለኻ? ኣባላት ባይቶ ተኾንካ ኣጣብቕ፣ ተኾንካ ከምኡ ትገብር። ንሕና እኮ ማዕረኻ ኢና ንከታተሉ እቲ ጉዳይ። ስለዚ የስ፣ ኣብ ህግደፍ ካብ ሰና ተበጊሱ ክኸውን ይኽእል እዩ። ትግራይ ግን ብደረጃ ኣባላት ባይቶን ብደረጃ ጀነራላትን ሰሪሖምሉ እዮም። ኣብነት ጀነራል ተክለ ብርሃን ተዛሪቡ እዩ ብዛዕባ ንሕና ኢሉ ነብሱ እቲ እዩ ተዛሪቡ ከማን። ስለዚ እዚ ሕጂ ኩልኩም ክትዛረቡ ከለኹም በዞም ብርጌድ ንሓመዱን ብሩህ መፃእን ትበሃሉ ኣይተውፅዎም፣ ኣይትዛረቦም፣ ድፋዕ ኣይትግበሮም። ቆልዑ እዮም እዚኦም። ፅባሕ ንጎ ከዓ ሃገር ክትውረድ ከላ ኣነ ንስኻትኩም ኣይኮንና ንኸይድ፣ ንሶም እዮም ዝኾነት ሃገር ክከላኸሉላ። ናይ ኣረዳድኣ ፀገም ኣለዎም። እኽብካብ ከዓ እዩ። ፖለቲካዊ ውድብ ፖለቲካዊ ከምቲ ናትኩም ኣይኮነን። መዚኖም ዝኸዱ ኣይኮነን። ብዙሓት ግን ናይ ብሓቂ ክንዛረብ ሕጂ እውን ጌጋታት መመኽነይታ ኣይትፍጠሩ። ብሓንሳብ ክንከይድ እንድሕር ኮይንና ነፂና ንዛረብ። ጌጋታት ተለና ኮይኑ ንዛረብ። ኣነ ነጊረኩም እየ። ንሕና ንእረመሉ ኣሎ። ኣብዝን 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 ጌጋ ይበሉ። ኣይተሓዋውሶ፣ ኩሉ ሓደ እዩ። ጀኖሳይድ ኢልካ ገለ ጌርካ ኩሉ ንትግራይ እዩ። እዚ ክንዛረብ ከለና ካብ ነብስና ንዛረብ እምበር ነብስና ገዲፍና ኩሉ ሻዕ ነዞም ቆልዑ ኣይነምፅኦም። እዚኦም ቆልዑ እዮም። ጓላ ቀዳማይ ሶም ክዛረብ ከለኹ ኣይተእትዎም ኢለኩም። ቅድሚ እውን ነጊረኩም። ቆልዑ እዮም። ናይ ኣረዳድኣ ፀገም ኣሎ ውሽጦም፣ እትኽኻብ እዮም። Thank you. Thank you ታደሰ፣ የቐኒልና። ኦኬ፣ ዳዊት ትፍትና እስኪ። ዳዊት፣ ፀገም ኣለካ ኣብ ናይ ኔትወርክ፣ ትሰምዓኒ ተለኻ? ሰምዓካ ኣለኹ። እወ፣ ግን ሕማቕ ኣሎ። ኔትወርክ ናትካ ብጣዕሚ ድኹም እዩ። ኣይሰማዕኩምን እኮ፣ ስቕ ኢለ ልፍልፍ ነይረ፣ ዋላ ገለ በልኩምን። ጠፊእካ እምበር። ኣይሰማዕኩምን። ኬድካ ዳዊት፣ ዳዊት፣ ዳዊት ኢልና ግን ትሰምዓና ኣይነበርካን። ዓፂኻዮ ነርካ። እዋ፣ መስሎ ልፍልፍ ነይረ። ኣነሲ ልክዕ እዛ እንታይ ይበሃል እያ ተሪፋኒ ነይራ፣ እዛ ሕጂ ታደሰ ዝብላ ዘሎ። ንሕና እቲ ነቐፌታ፣ ርእሰ ነቐፌታ ንኩላህና ይኹን፣ ንኩላህና፣ ኩላህና ጌጋ ኣለና። እዚ ሰብኣይ እዚ፣ እዚ ዓዲ እዚኣ እንታይ ይበሃል ዝገበርና ንሕና ኢና ብዝያዳ ንሕመ። ኣነ ኣብቲ ዝብሎ ዘለኹ ኩሉ ግዜ ሰውራ ኤርትራ ክጅመር ከሎ ክሳብ 1970 ሃገራዊ ቃልሲ እዩ ነይሩ። ወላ ዝተፈላለየ ጋሕመጥመታት እዩ ነይሩ። ድሓረይ ግን ድሕሪ ሰብዓታት እዚ ምፍንጫላት ገለ ምስ መፀ ኣብ ምንታይ እዩ ኣትዩ ሰውራ ኤርትራ? ኣብ ክንዲ ንሃገር ብውድብነት እዩ። ዋላ እዘን ናህና ውድባት ዘለዋ ሕጂ ከማን እቲ ባህርያት ሒዝወን እዩ ስቕ ኢለን ዘለዋ፣ ተዓኒደን ዘለዋ። ካብ ውድብነት ኣይወፀና። ውድብ ኣድላዩ ድዩ? እወ ኣድላዩ እዩ። ውድብ መዓስ እዩ? ካልኣዊ እዩ። ኣብ ቀዳማዊ ከማን ህዝቢ ከለዓዕል ኣሎ። እዚ የለን። ውድብነት ጥራሕ ንውድብካ ትከላኸል ኣለኻ እምበር ንሃገር ኣይትከላኸልን ኣለኻ። እዚ ከዓ ጌጋ እዩ። ካልኣይ ሓንቲ ክገልፆ ዘለኹ ኣብዚ ናይ ይኣክል ከዓኒ ኩሉ ግዜ ይኣክል ካብ መሰረቱ ኣበጋግስኡ እቲ ይኣክል ዝበሃል ኮንሰፕት ናህና እዩ፣ ናይ ህዝቢ ኤርትራ ዝነበረ እዩ፣ ሓድሽ ኣይኮነን። ሕጂ እውን ኣሎ፣ ቀጻሊ እውን ክሳብቲ ኣብቲ እንደልዮ ቅሳነት ንበጽሕ ይኣክል ኢና ክንብል። ኮይኑ ግን ይኣክል ብሕልፊ ናይ ሰሜን ኣሜሪካ ዓብዪ ጌጋ ገይሩ እዩ። ነርናዮ ኢና ክንጅምር ከለና ኣጠንቂቕና ሰምዓና ኣይረኸብናን እምበር ኣባላት ውድባት ነይሮሞ፣ ኩሉ ነይርዎ ተበጊሱ። ኢሳያስ እውን ቀጥቀጥ ዝብለሉ ሰዓታት እዩ ነይሩ። እንተኾነ ግን እቲ ዝነበረ ባይቶ ይጽናሕ፣ ሕጂ ባይቶ ኣየድልን። ኣትሊስት ካብ ታሕቲ ንጎድኒ ንላዕሊ ክንከይድ ኣብዚታት ኣብ ከተማታትና ኣቐዲምና ንማዕብል ኣትሊስት 6 ወርሒ ዝኸውን ከም ሓይሊ ዕማም ኮይንና ንፅናሕ ተባሂሉ ተነፂጉ ንሱ ባይቶ ተገይሩ። ብላዕሊ ትኹላዊ ባይቶ ድማ ውድባዊ ባይቶ ደኣ እምበር ህዝባዊ ባይቶ ኣይኮነን። እሱ ስለ ዝኾነ ከዓ ኩሉ ግዜ ኣብ ዝተፈላለየ ልፍንቲ ክገብሩ፣ ኣብ ዝተፈላለየ እንታይ በሃላት ክኣትዉ ከለዉ ምስ ህዝቢ ኣይተላዘቡ። ምስ ህዝቢ ኢኻ ትላዘብ። ከም ህዝባዊ ቃልሲ ምስ ህዝቢ ትላዘብ፣ ብሰሚናር ጌርካ እዝን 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 ኢልካ ሓሳብካ ትህብ። ካብኡ እቲ ህዝቢ ይውስነልካ፣ ንዓኻ እውን ድጋፍ ትረክብ። ብከምዚ ግን ኣይከደን ይኣክል። እቲ ባይቶ ብከምዚ ኣይከደን። ብከምዚ ስለ ዘይከደ፣ ሰብ ይብለክ እቲ ህዝቢ እናደገፎ ከሎ፣ ብከምዚ ስለ ዘይከደ ግን እናፈረሰ ከይዱ። ክንዕወት ዝግባኣና ኣብዚ ውሽጢ 3 ዓመት እዚ ከም ህዝባዊ ምልዓል ዓቢ ግደ ክንፃወት ንኽእል ነርና። ኮይኑ ግን ብትኹላዊ ስለ ዝኾነ በብናትካ ሓንሳእ ምስ ትግራይ ትብል፣ ሓንሳእ ምስ ብሩህ መፃኢ ተዛሚድና ኣለና ትብል፣ ሓንሳእ ዘየድሊ ሰዓታት እዩ። ንሕና ዘድልየና ሓድነት ናይ ህዝብና፣ ሓይሊ ናይ ህዝብና፣ ምንቕሓሕ ናይ ህዝብና፣ ምልዕዓል ናይ ህዝብና ነምፅእ፣ ምስኡ ተላዚብና ከዓ ንኸይድ። እዚ ኣይተገበረን። ሕጂ ኣብዚ ሰዓት እዚ ከዓኒ ወያነ እዩ፣ ኣነ ምስ ኢትዮጵያ እዩ ዝበለ እምበሪ ንሳቶም ገዲፎሞ ኣይኮኑን። ከም ዝገደፍዎ ከማን ኣይገለፁልና። ንዓና ጥራሕ ኢሎም ምልስ ኢልካ፣ ምልስ ኢልካስ፣ ህስው ኢልካስ ንሕና ህዝብና ክንከይድ። ከምኡ ኣይኮነን። ንሕና ተጋጊና ኢና። ኣብ ሰዓት እዚ እንተ ብሓፍነትና እንተ ብዕሸልነትና ተጋጊና፣ ዝሰርሕ ይጋገ እዩ። ስለዚ ንሕና ህዝብና ክንምለስ ኣለና ኢልካ እንታይ ይበሃል ምግባር፣ ነቐፌታ፣ ርእሰ ነቐፌታ ሂብካ ከዓ ምስ ህዝብኻ ምቅላስ እዩ። ፐርከ እዚኦም መንእሰያት እዚኣቶም ንሕና ክንነፅጎም ኣይግባኣናን እዩ፣ ኣይንደሊና። ስለምንታይ? ተካእትና እዮም። ንዖም ነፂግካ መተካእትኻ ምምፃእ ማለት እዩ። ኣብኡ ዘለዉ ከዓ ምሁራትን በላሕትን መዓት ኣለዉ። ንዚኣቶም ይጋገዮም ኣሎ እቲ ባይቶ፣ ገዛ ርእሱ እቲ ባይቶ ሕጂ ኣብ ሰዓት እዚ እንታይ ይበሃል ክገብር ኣሎ፣ ክቐርብ ኣለዎ ናብ ህዝቡ። ንሕና ተጋጊና፣ በዚ ኢና ንቃለስ፣ ንሕና ንህዝብና ኢና ንቃለስ። ዝተፈላለየ ጌጋታት ጌርና ክንኮን ንኽእል ኢና። That's it። Negation of negations እንድሕር ክንክተል ኮይና ግን ሓንቲ ክንዕወት ኣይንኽእል። ንሕና negations of negations ንሱ እዩ ኣብዚ ኣውዲቑና ካብ መጀመርያ። ካብ መጀመርያ ዘውደቐና ንሱ እዩ። ስለዚ ንሕና ኩላህና ብሕልፊ እዞም ዓበይቲ ዘለና ሲ ሕጂ ሲ ኣብትን ኣብትን ኣይነዳኽር። ፕሊስ፣ ንሕና ነቲ ዝኾነ ነገር ተራዲእካ ነቐፌታ፣ ርእሰ ነቐፌታኻ ኣልዒልካ፣ ንሕና ነብስና ክንነቅፍ ኣለና፣ ንሳቶም ነብሶም ክነቕፉሎም፣ ምስቲ መንእሰይ ኣትሊስት ሲ we have to have binding እንታይ ይበሃል ክህልወና ኣለዎ። እቲ መንእሰይ ንሱ እዩ ዝመርሓና፣ ሕጂ ንሱ እዩ ዝትክኣና። ስለዚ ንሕና ከዓኒ ከነምርሖ ክንህቅን ኣለና እምበር ክንመርሖ ኢልና ኣይንሃቅን። ከነምርሖ ኣለና። ተመክሮታትና፣ ድኽመታትና ኩሉ ገሊፅና ነጊርና፣ ንሱ ከዓኒ እቲ ድኽመታቱ ገሊፁ ንሕና ኣብ ሓደ ክንወሃሃድ ንኽእል ሓሳብ ክንክእል። ካብኡ ሓሊፉ ግን ትግራይ ሰጊጎም መፂኦም ንሳቶም ኣብ ምንታይ እዮም ዘለዉ? ክሳብ ሕጂ እውን ኣብ ዝተፈላለየ እንታይ ይበሃል መምርሒታቶም ኣይተጋገናን እዮም ዝብሉ ዘለዉ። ፍትህ እናበልካ ከመይ ጌርካ ከምኡ እንታይ ይበሃል ክትገብር ትኽእል? ተጋጌ ምባል ኮኒ ንሓውካ ተጋጊ ኢልካ ኣምላኽ እኮ ንዓኻ እንታይ ይበሃል ዝምሕረካ እኮ ምስ ትናሳሕ ጥራሕ እዩ። ትናሳሕ እሞ ተናሲሕካ ሽዑ ጌጋኻ ሪኢኻ ኣምላኽ ምሕረካ። ስለዚ ኣብዚ እየ ዝብል ዘለኹ። ኣብ ዝኾነ ብዙሕ እንታይ ዝገብር የብልና። ንሕና ኣብ ካልኣዊ ኢና ንሳቐል። ቀዳማዊ ግን ሃገርና ሕጂ 2 ብ0 ኢና ተሳዒርና ዘለና። ኣይ ልዕልነት፣ ኣይ ሓርነትና ኣጓጉል ኮይንና ኣለና። እዛ ሃገርና ከመይ ጌርና ነድሕና? ኩሎም ደቂ ሃገር ኣብ ሓደ ይምፅኡ። ብፍላይ እቲ ሳልሳይ ዝበልካዮ ንሱ ሲ ናህና እዩ፣ ናህና ደረጃ እዩ። ንሕና ከዓ ሕመቕ ኣለና፣ ብጣዕሚ ሕመቕ ኣለና። እንታይ ይበሃል ክንገብር ኣለና። ንሕና ኣብ ሓደ ንምፃእ፣ ኣብ ሓደ መፂና ነዚ በቃ ዳርጋ ወዲኤ። ስለዚ ኣብዚታት ተረዳእና ዝሓሸ እዩ። Thank you, thank you ዳዊት። ኡስታዝ ሰላሕ። ኦኬ ኣሚን፣ باختصار أنا يمكن a bit يعني have been confused, being honest with you. ليه تعرف؟ شوية، لأنه يعني الانطلاقة بتاعتنا هو البحث عن لماذا هو، شفت؟ عشان كده شوية قاعدين نخش في محاسبة، قاعدين نخش في مواقف، وتقريبا الندوة ما هي عشان يعني نحاسب مواقف ولا تقديرات، لأنه الورقة بتاعتك ركزت ذاته على جزء محدد، على الناس اللي كانت صوتها مرتفع وهي ضد النظام وكانت تقول كفى للنظام. أنا بالنسبة لي ما قاعد أناقش كفى من خلال حركة كفاية، يعني الناس شوية يعني قاعد تخلط. الناس يمكن ما أعرف بتجرينيا يأكل طوالي قاعد تمشي للحركة بتاعت كفاية يعني، وشوية قاعدين يعني يحاسبوها أو يقيموها. نحن قبل ما تظهر حركة كفاية كمقاومة إريترية، حتى ما قبل السلام كمقاومة، التوجه بتاعنا هو عبارة عن نقول كفاية للنظام، يعني قاعدين نقول نحن ضد النظام. فبالتالي شوية في خلط، في ناس ماخذة مسألة كفاية، يعني كفى دي ماخذاها يأكل. نحن ما قاعدين نتكلم يعني كده على كفاية، حركة كفاية. قاعدين نقول كانت في مرحلة نحن كنا ما قبل كفاية، نحن المقاومة كلنا يعني المنظمات السياسية ولا المجتمع المدني ما قبل حركة كفاية كنا بنقول كفاية. طيب، لكن كان في أغلبية صامتة. ما بعد السلام هذه الأغلبية الصامتة اتحركت وبقت معانا في نفس الخط، لكن نتجت منها هذه الحركة اللي اسمها كفاية. فبالتالي ما بعد الحرب بتاع أثيوبيا قاعدين نقول الناس اللي زمان كانوا معانا في إطار مقاومة النظام ليه اليوم وقفوا مع النظام؟ هذا الاتجاه هو اللي مفروض نبحثه، يعني ما مفروض نبحث الاتجاه اللي قال مثلا تجراي تعوت ولا مش عارف، لا، هذا ما قاعد أقول. الناس اللي كانوا معانا في خط واحد ضد النظام ما قبل حتى حركة كفاية، وبعدين برضو كمان جو، هذول معظمهم الآن قاعد يتحول إلى النظام. هذا هو العنوان. طيب، الأسباب شنو هي؟ قاعد نقول لو كنا ركزنا في ده كنا بالحلول اللي قاعد تقول الآن قاعدين نقولها في الطرف اللي لسه مستمر، الطرف اللي ما يتحول للنظام، في طرف ما يتحول للنظام مستمر لكن ضعيف. هنا مفروض التركيز يكون يعني. لكن هنا الآن ساعتين، أنا قبل لما كنت أوجه كنت أخاف كده، ساعتين دارين تحاسبوا الناس اللي قالت تجراي تعود، دارين تحاسبوا ما عارف المستقبل الباهر. هذا نحن ما ندوة هنا يعني، معلش يعني. فيا ريت الحتة دي تكونوا صريحين فيها. شكرا. شكرا، شكرا. ያ ሓንቲ ኣገዳሲት ጉዳይ ዝዝክር ዘሎ፣ ያኒ ብፍላይ ንሕናሲ እቲ ይኣክል ኢልና ክንገልጽ እንከለና ነቲ ድሕሪ ናይ እንታይ ሽሙ ድሕሪ ናይ ሰላም ናይ ኤርትራን ናይ ኢሳያስን ኣብን ምስ ተረኽበ ሽዑ ዝተገብረ ምልዓላት ንዕኡ ኣይኮነን እቲ መግለጺ። ይኣክል ተባህለ ኩሉ እቲ ተቃውሞ ካብ መጀመርያ ኣትሒዙ ኣብ ጉዕዝኡ ይኣክል ኢሉ እዩ ንሓርነት ክቃለስ ጸኒሑ። እቶም ምሳና ኣብቲ ጉዕዞ ናይ ሓርነታዊ ቃልሲ ዝነበሩ ኣብዚ እዋን እዚ ብሓያል ኣገባብ ምስቲ ስርዓት ጠጠው ክብሉ ክንርኢ እንከለና ኣብዚ ተመርኮሰ ደኣ እምበረይ ነቲ ምትእኽኻባት ናይ ይኣክል ኣብ ከተማታትን ኣብ ኩሉን ተዘርጊሑ ዝነበረ ኣብኡ ዝነበሩ ከይዶም ትብል ኣብኣ ኣይኮነን። ንዕኡ ግቡእ ጌርና ክንመዝኖ ዝግብኣና ነቲ ኣብ ተቃውሞ ደንበ ይኣክል ኢሉ ተሰሊፉ ዝነበረ ስለምንታይ እዩ ኣብዚ እዋን እዚ ኣብቲ ስርዓት ከይዱ ኢልና ክንዛረበሉ ዝግባእ። ነዚ ገዲፍና ኣብ ናይ ሙሓሰባ ያኒ እዚኦም ከምዚ ገይሮም እዚ እባ ተገይሩ እዚ ተገይሩ ዝብል ኣብ ከምኡ ኣቲና ነቲ ቀንዲ ክርሰ ነገር ናይቲ ርእስቲ ግን ስሒትናዮ እዩ ዝብል ዘሎ ኣቡ ኣሕመድ። ወፍዕለን ዳርጋ እቲ ይኣክል ዝብል ሕጂ እውን እንተኾነ ነቶም ናይ ይኣክል ምንቅስቃስ ኣብ ከተማታት ዝጀመረ ንዕኦም ጥራይ ዝገልጽ ዘይኮነ ንኩሉ እቲ ነቲ ስርዓት ይኣክል ኢሉ ሓርነታዊ ቃልሲ ከካይድ ዝጸንሐ ብጾትና መቃልስትና ምሳና ዝነበሩ ኣብዚ እዋን እዚ ኣብ ቃልዕ ወፂኦም ከማነይ ነቲ ስርዓት ክከላኸሉሉን ወይ ከዓ ናብኡ ገጾም ክጽግዑ ይረኣዩ ኣለዉ። እዚ እቲ ቀንዲ ኣርእስቲ ነይሩ እዩ ዝብል። ቴንክ ዩ ኡስታዝ ሰላሕ ዓሊ ኣሕመድ። أستاذ إسماعيل وبعدك ياسين، وإن شاء الله حنختم الجلسة وحنستمر في الدردشة بعد كده. تفضل أستاذ إسماعيل. شكرا، شكرا، شكرا. طبعا እዚ الموضوع الشعب ካብቲ ታሽሙ ወፂኡ፣ ያኒ ይረቐም፣ ያኒ ሲ ብዙሓት ተንቢሃት ከማን ይውረድ እምበሪ፣ ያኒ I don't know፣ እቲ ኣረኣእያታት ወስምዒታት ምስልን ናብኡ ዝስዕብ ዘሎ። ኣብዚ ሕጂ እዚ ሰለስተ ሸነኽ ዝረበሉ ዘሎ ሳላሕ ሓቲትዎ ዝነበረ፣ I think እቶም ብሪጌድ ንሓመዱ እዚኦም ብሩህ መጻኢ ንሳቶም ከምቲ ዝተገልጸ ክኾኑ ይኽእሉ እዮም። ያኒ ገና ሸባብ እዮም ገለታን፣ ግን እቲ ሓደገኛ ዘሎ ዘይተጠቕሰ ዝተሓለፈ እዚ ፈልሲ ዝበሃል ነገር እዩ። ያኒ ፈልሲ ፕሮግራም እዩ፣ ኣይዲዮሎግ እዩ። ማለት ሓደገኛ ዝኾነ መርሆ ዘለዎ እዩ። ስለዚ እዚ ሾያ ክሕለፍ ዘይብሉ ክንቀፍ ዘለዎ፣ ተነቒፉ ከዓኒ ኮንክሉዥን መደምደምታ፣ መርገፂ መደምደምታ ክወሃቦ ዝኽእል እዩ። ምክንያቱ ብኤርትራ ኣይኣምንን እዩ፣ ብሰውራ ኤርትራ ኣይኣምንን እዩ፣ ብኩሉ ኣይኣምንን እዩ። ብፅሑፍ ዝተቃለስናሉ እዩ እዚ። ያኒ ብሕልፊ እቲ መራሒኦም ብእንግሊዝኛ ስለ ዝፅሕፍ ኣብ ዓዋተ ዓመታት ክንደይ ፅሑፋት ዝኾነ እየ። እዚ ብሓደ ሸነክ ኮይኑ፣ ሕጂ ባጋ እቲ ንሕና ክንኾነሉ ዘለና እዚኣ ነድዋ፣ ያኒ እቲ ፕሮብሌምስ ኣብ ጣውላ ኣቐሚጣ እያ። ኣብ እቲ ያኒ ምኹኑይ ብዝኾነ ኣገባብ ታሽምወት በጋ እቲ ውፅኢቱ ክኸውን ዘለዎ፣ ሕጂ ኸ እንታይ ንግበር እዩ ክኸውን ዘሎ። ያኒ ሎሚ ምሸት ብኡ እያ ተጀሚራ። ያኒ እዚ ክጥርነፍ ኣለዎ። እዝን እዝን ኦልተርኔቲቭ ኣሎ። ብቲ ነድዋ እቲ ፕሬዘንቴሽን ዘምፀ ሰብ ኣቐሚጡ ኣሎ። ያኒ ንዕኡ ሰብ ክካታዓሉ ታሽሙ ኮይኑ ኣለዎ፣ ርእይቶ ተዋሂብዎ። ያኒ ሕጂ ባጋ እቲ ክግበር ዘሎ፣ ዕቑባዝጊ ክዛረብ ሰሚዐ ነይረ። እቲ ገንጋም ምግንጋም እዩ ዘሎ ቀንዲ። ያኒ ድሕሪ እዛ ገንጊንካ ኣብ ሓደ ዕግበት ክትበፅሕ ዘይትኽእል ኮይንካ ክትስጉም ኣይትኽእልን ኢኻ። ያኒ መካነክ ረዊሕ እዩ። ያኒ ውድባት ሓደ ካብ ፀገማተን ንሱ እዩ። ፈሓበዛ ገሊኦም ንኣብነት ብመሪሕነታዊ ደረጃ ከምዚ ዕቑባዝጊ ዝብሎ ዝነበረ ዓንተ ወይ እንድሕሪ ደኣ ነብሶም ገንጊሞም ከም ውድብ ገንጊሞም እሞ ሓደ ታሽሙ እንድሕር ኮይኑ ዔብ ኣይኮነን። ያኒ ተንቁድ ተጅሩበተክ፣ ያኒ ተጅሩባ ናትካ እንድሕሪ ደኣ ገንጊንካዮ እሞኒ ጌጋ ከም ምዃኑ ወይ ከዓ ኣድካሚኻ ከም ምዃኑ ከም ዘይሓገዘካ እንድሕሪ ድሕሪ ክትውስን ዘይክኢልካ፣ ዛቱ እቲ ኩነት ናትካ ከም ፖለቲካዊ፣ ዕልፊ ፖለቲካዊ ትካል ትርጉም የብሉን ኣስለን፣ ትርጉም የብሉን። ሕጂ ባጋ እዚ ብሕልፊ ንሕና ግደፎ ካብ 2000 ንንየው ግዜ ጀብሃ ውሑዳት ኣብ ዝነበሮ ግዜ ሓደ ፕሮግራም፣ ሓደ ሃገራዊ ዲሞክራሲያዊ ፕሮግራም እዩ። ያኒ ኣብ ቅዋት ተሕሪር ይኹን ዋላ ዳሕራይ ህዝባዊ ግንባር ይኹን ዋላ ጀብሃ ይኹን ኣብኡ ከማን ክሰማዕ ይኽእል። ማባለክ ሎሚ 60ታት 70ታት በፂሑ ዘሎ ታሽሙ። ሕጂ ባጋ ብሬክ ዳውን ክትርኢ ኣለካ። ሕጂ እዚ ሓደ ብሬክ ትሩ ዘግብረካ መበገሲ ሓሳባት ክተምፅእ ኣለካ። ክትበላሓት እዩ ዘሎካ። ክትበላሓት እዩ። ስለምንታይ እዩ ዘይሰርሐ? ስለምንታይ እዩ ዘይሰርሐ ዝብል ሕቶ ክትምልሾ ኣለካ። ያኒ በብሸነኹ ሰብ ይምልሾ ኣሎ፣ ግን ኣብቲ ተግባራዊ ጉዳይ እሞኒ ፌትፉል ወይ ከዓ ወሳኒ ዝኾነ ውሳኔ ናይ ምውሳድ ፀገም እዩ ሒዝዎ ዘሎ። ያኒ እቲ ውድባት ይኹን ዋላ ገለ ይኹን፣ ያኒ ሕጂ ባጋ እቲ ኦልተርናቲቭ ዘሎ እቲ ውድባት ያኒ ሰብ ህይወቱን መስዋእትታትን ዝኸፈለሉ ስለ ዝኾነ ብቐሊሉ ኣይኮነን ፋሕ ኣብሎ ክትብል ኣይትኽእል ኢና። ግን ሓደ ኣብ ክራይሲስ ስለ ዘሎ እቲ ሃገር ካብ ክራይሲስ ስለ ዘሎ ሓደ ዓናዊ ዝኾነ መሪሕነት ስለ ዘለዎ ሓደ ፕራዮሪቲ ናትካ ክትቅይር ኣለካ። ፕራዮሪቲ ናትካ ብናትካ ኩነት ከተምፅኦ ወይ ከዓ ክተሰላስሎ ካብ ዘይከኣልካ እሞ ካልኦት ሓዊስካ ትገብረሉ መገዲ ክትርኢ ኣለካ ማለት እዩ። ክትርኢ እንተኮ ከዓኒ እቲ ያኒ ቀደም ዝነበረ ኣገባብ መገዲ ምብኻድ ኣይኮነን። ያኒ ሓድሽ መገዲ ክትርኢ ኣለካ እያ። ሓድሽ ከዓኒ እዚ ሰብ ዝዛረበሉ ዘሎ ኣብ ባይታ ዘሎ ሰብ ክፍትሾ ኣለዎ፣ ክግምግሞ ኣለዎ፣ ዘዋፅእ እንተኮይኑ ከዓኒ ኣብኡ ክዓስል ኣለዎ። ዝከኣል እዚ ውድባት ስለምንታይ ኣይተኣከባን ኣይኮነን። ውድባት ተኣኪበን ከባለ ዋላ ከማን ኣብ ተኣከባሉ ግዜ ሰብ ህዝቢ ይዓስለን ዘሎ ኣይዓስለንን ዘሎ እያ። ንሰብ ንህዝቢ ክሸጦ ይኽእል ኣለዋ ፕሮግራማተን ወላ ሓሳባተን ዋላ ኣላ እያ። ኣብዚ 30 ዓመት ኣይተኻእለን እያ። ስፍር ህዎ እያ። ብኣንጻሩ ብውሽጡ እቲ ትካላት ይመውት ኣሎ፣ እናተዳኸመ እዩ ዝኸይድ ዘሎ። ዝኣቱ እምበሪ ዝፋኖ እምበሪ እዚ ዌልካም ትብሎ ነገር የብልካን ወይ ሓድሽ ተምፅኦ ነገር የብልካን። እዚ ካብ ዘይህበልካ ኩሉ ነገር ዋላ እምኒ ከማን ይኣርግ እኮ እዩ። It can be eroded ያኒ ኣብ ሑፃ ይልወጥ። ኣብቲ ኣጀማምርኡ ናብኡ ከማን ይኸይድ። ያኒ ከሊክ ፖለቲካዊ ስራሕ ወይ ከዓ ፖለቲካዊ መደባት እያ። ስለዚ ካብ እዚ ንኣብነት እዚ ፅቡቅ ነገር ፅቡቅ ስራሕ ዝሰርሕ ዘሎ ገዛውቲ ወይ ከዓ ኣውትለትስ ከም በዓል ሕዋር ከም በዓል ገለ ከም በዓል ገለ እዚ ሓድሽ ሓሳባት ናይ ምምፃእ መገዲ ዝኸፍት ሰዓታት እዩ ከካይድ ዘለዎ እምበሪ እቲ ናይ ቀደም ዝነበረ ይጠርነፉ ሓሙሽተ ብሓንሳብ ይኾኑ ባይቶ ፀገም ዘሎ ካብኡ ይውፃእ እቲ ብሓንሳብ ክሰርሕ ይትረፍ። It didn't work. It won't work. ኣይሰርሐን ኣይክሰርሕን እዩ ብናተይ ዕግበት እያ ብናተይ ዕግበት። ስለዚ ኩሉ እቲ ፈርዩ ዘሎ ነገራት ኣብኡ ይፅናሕ፣ ውድባት ኣብኡ ይፅናሕ፣ የማዕብል እንድሕሪ ክኢሉ ነብሱ ግን ኣባላቱ ምስ ካልእ ኣባላት ክሰርሑ እንተኮይኖም ከም ዜጋታት ነብሶም ክፈልጡ ኣለዎም። ከም ዜጋታት እንድሕሪ ፈሊጦም ያኒ ኣብኡ እቲ ግብኦም ዋላ እቲ ውድባት ከማን በቶም ኣባላቱ ገይሩ ህዝባዊ ስራሕ ክሰርሕ ይኽእል እዩ። Why not? ያ ንምንታይ ኣይክእልን? ያ ክንዲ ሶ ናይቲ ውድባዊ ስራሕ ጥራሕ ኣብኡ ተሸኺሉ ክንዲ ዝኸውን እቲ ዓቕምታቱ በይኑ ኮይኑ ከፍሪ ኣይከኣለን፣ ምስ ውድባት ኮይኑ ከፍሪ ኣይከኣለን። ካብ ዘይከኣለ ኣብ ከፍርዩሉ ዝኽእሉ ውድባት እንድሕር ደኣ እንተኣሽቡ ነቲ ስትራቴጂካዊ ዕላምኡ እዩ ዘገልግሉ ዘሎ እያ። ዕላምኡ ከዓ ተመላለሰ ተዛሪብና ኢና። እዚ ፕሮግራማት እዚ ሕልምታት ናይ ህዝቢ፣ ህዝቢ ከመሓድር ስለ ዝኾነ ዓዲ ኣትዩ ኣብ ዓዲ ጥራሕ እዩ ክሰርሕ ዘለዎ እያ። ናብዚ ክሰርሕ እንከ ኣብዚ ኢንቨስት ግበር። በይንኻ ክሰርሕ ኣይከኣልካን፣ ምስ ውድባት ክሰርሕ ኣይከኣልካ፣ ምስ ህዝቢ ስራሕ፣ ምስ ህዝቢ ክስራሕ ትደሊ ያኒ ከሊ ኣባላትካ ዜጋታት ይኹኑ ከምቶም ካልኦት ዜጋታት ካልእ ኣትሊስት እቲ ሜይንስትሪም ዝበሃል ወይ ከዓ ማእኸላይ ማዕበል ዝበሃል ንሱ ይንቀሳቐስ፣ ካብኡ ዝምንጩ ክህነፀሉ ዝኽእል ፕላትፎርም ምፍታሽ እዩ ኣድላይ ዘሎ ሕጂ እዚ ናይ ግዝያዊ ሕቶ ክኸውን ዘሎ እዚ ዕግበት እዩ ዘለና ኣነ። ሆፕፉሊ ዋላ እቶም መራሕቲ ውድባት ከማን ኮፍ ኢሎም ምስ ነብሶም ተሻዊሮም ሶል ሰርቺንግ ገይሮም ክልውጡ ኣለዎም። ያኒ ክልውጡ ኣለዎም። ኣነ ሕጂ ብዚ እንከለኹ ዕዋዝ እንተዘይወፅዩ just appeal ኢልህም ያኒ ገንግም ንነብስኻ ምረፅ። እዚ ኣብዚ ግዜ እዚ ከምቲ ትኸዶ ዝነበርካ ክትኸይድ ኣይትኽእልን ኢኻ፣ ኣይክተፍርን ኢኻ ክብሎ ይደሊ። ያኒ ኣነ he will understand this ያኒ ክርድኦ ይኽእል እያ። ስለዚ እቲ the good thing ያኒ እቲ ፕሬዘንቴሽን ፅቡቅ እዩ ነይሩ። ፕሮብሌምስ ኣብ ጣውላ ቀሚጡ ኣሎ። ሕጂ ኣይተኻእለን። ንሳልሳይ ግዜ ከማን እንተመፀ ፅቡቅ እዩ። እታ ትድለ ዘላ ከመይ ገይሩ እዩ ክጥርነፍ ዝኽእል፣ እዚ ክጥርነፍ ዘለዎ ሓይሊ ዝብል ሕቶ ንምምላሽ ኣይተመለሸን ዘሎ። ርእይቶታት ክልተ ሰለስተ ኣርባዕተ ወሪዱ ኣሎ። ኣየናይ እዩ ምናልባት ኢዝየር ዝኸውን ክፍተሽ እንተዝቕፅል ፅቡቅ ነይሩ ባህላ እያ። ወሽክረን። شكرا، شكرا أستاذ إسماعيل. أستاذ ياسين، آخر فرصة ንዓኻ ይኽበካ። ዕቑባዝጊ ደሓነ ኣብቲ ኦፕን ዲስካሽን ኣብኡ ክህልወካ ይዕድል። ያሲን تفضل. ታንክ ዩ ኣሚኖ። ኣነ እውን ኣብቲ ኦፕን ዲስካሽን እየ ክዛረብ ሓሲበ ነይረ፣ ግን ካብ ሃብካ ነታ ዕድል ኣሕፅር ኣቢለ ክዛረብ። እቲ ሓደጋታት ናይ ግዳምን ናይ በዓል ፈልስን ኦልረዲ እስማዒል መሊስዎ ስለ ዘሎ ኣብኡ ክምለስ ኣይኮንኩን። ግን ኣነ እንታይ እየ ዝብል፣ ብዓሚ ዝሞተት ምራኽሲ ብዛዕባኦም፣ ብዛዕባ ወያነ ማለት እየ፣ ግዜኻ ምጥፋእ ኣድላዪ ኮይኑ ኣይስምዓንን። እንታይ ደኣ፣ ምክንያቱ እቶም ምስኦም ክንሰርሕ እንደሊ ዘለና ኤርትራውያን ዓቀይቲ ናይ ወያነ፣ ማለት ፈሊጡ ዝደቀሰስ ነቕኒቕካዮ ነይሰምዕ ድዩ ዝበሃል? ገና ስቲል ነቲ ሪያሊቲ ናይ በዓል ፃድቃን ድዩ ናይ ካልኦት ጀነራላት ድዩ ኩሉ ዝግበር ነበረ ኣሉታ እንድሕር ዝህብሉ ኮይኖም ኣብ ሓደ ነጥቢ እውን ክትመፅእ ኣይትኽእልን ኢኻ። ኣትሊስት ሲ ነቲ ዝግበር ነበረ ጌጋታት ክኹንንዎ ክኽእሉ ኣለዎም ብሓፂሩ። ካልእ እንታይ እዩ፣ ፍዕለን ከምዚ ታደሰ ዝብሎ ዝነበረ ብዛዕባ እዞም ናይ ብርጌድ ንሓመዱ ድዮም ይኣክል ድዮም? ኦፍኮርስ ብርጌድ ንሓመዱ ይኣክል። ኣነ ብሸነከ ፈላለየ ዝሪኦም እዞም ብርጌድ ንሓመዱ ብምሉኦም ዳርጋ ማለት ሲ እቲ ጭኮና ናይቲ ስርዓት እቲ መረረ ተበዲሎም ዝዓበዩ ብዙሕ ሓገዝን ምኽርን ዘድልዮም እዩ። እዚኦም ከኣቶም ብዝያዳ ምስኦም ዝቀርብዎም ሲ ነቲ ዝወስድዎ ውሳኔታት ነቲ ዝብልዎ ዘረባታት ክውጅህዎም ክኽእሉ ኣለዎም። ብዛዕባ ናይዞም ብሩኽ መጻኢ ንገዛ ርእሶም ኣብ ሰለስተ ገለመለ ተማቓቐሉ እዮም። ግን ኣብ ልዕሊ ኤርትራዊ ሃገርን ሃገራውነት ብዛዕባ ናይ ስዋኣት ድዩ ናይ ገለ ድዩ ብዙሕ ጌጋታት ገይሮም እዮም። እዚ እውን ክእረምሉ እንተዝኽእሉ ፅቡቕ ነይሩ። ምክንያቱ ከም መንእሰይ ሓይሊ ኣገዳሲ እዩ በሃላይ። ኣብ መጨረሻ ክብሎ ዝደሊ እንታይ እዩ፣ እዛ ናይ እስማዒል ኣገዳሲት ኣርእስቲ እንድያ፣ ንኦልተርናቲቭ ክንሪኦ ዘለና ማለት ሲ ህዝባዊ ናዕቢ ወይ ገለመለ ሕጂ ቁርብተይ ብዝያዳ ንመጻኢ ግዜ ምናልባት ኣስፊሕካ ተብርሃልና እስማዒል። እዚ ናይ ህዝባዊ ናዕቢ ሲ ሓደ እቲ ናይ ጅነብ ነይሩ፣ እሱ ከዓ ዝመርሖ ኣካል ስለ ዘይነበረ ቀሂሙ ተሪፉ ማለት እዩ። ካልኣይ እዚ ናይ ይኣክል እዩ። ናይ ይኣክል ዳርጋ ሙሉእ ህዝቢ ኤርትራ ዓሲልዎ እዩ ነይሩ። ኣብ መጨረሻ ግን እቲ ዝኸድዎ ኣገባብ ፕሮወያነ ኮይኖም እንተኣሽሙ ዝገብሮ ንኩሉ ሃደሽደሽ ኣቢሉ ረብሓ ናይቲ ስርዓት ወዲቑ ማለት እዩ። ሕጂ እቲ ቀንዲ ፀገምና እንታይ እዩ? ንሓድነት ናይ ኤርትራ ዝፈታትን ባእታታት ምሁራት ኣካላት ይቀላቀሉ ኣለዉ። እዚ እቲ ቀንዲ ሓደጋ ናትና። ካልኣይ እቲ ቀንዲ ፀገም ንሕና መስቲ ድኽመትና ሲ እቲ ስርዓት ኣብ ቁጠባ ሓያል እዩ፣ ኣብ ስለላ ሓያል እዩ። ኩሉ መሓውራት ናይ ኤርትራ ሓይሊ እውን እሱ እዩ ሒዝዎ ዘሎ። ነዚ ማለት ሲ እታ ዳንኤል ኣብርሀ ዳንኤል ዝብላ ነበረ እዩ። ኣብ ፀጥታ ድኹማት ኢና፣ ኣብ ቁጠባ ድኹማት ኢና። ስለዚ ካብዚ ክንወፅእ እንድሕር ኮይንና ንሕና ኣብ ክንዲ ዘየድሊ ብዛዕባ ወያነ ዶ ገለመለ ኦልረዲ ዝኸዱ ወይ እቶም ክቕየሩ ዘይደልዩ ኣብ ክንዲ ግዜና ነጥፍእ ምስኦም ንሕና እቶም ዝመፅእ ዘሎ ሓደጋ ኣስተውዒልና እዚ ስርዓት ሕጂ ብፍላይ ኣዝዩ ኣዝዩ ነቲ ህዝቢ ክማርኸሉ ዝኽእል እስማዒል ወይን ተንኪፍዋ ነይሩ እቲ ቀዳማይ መግለፂ እዩ። ናይ ቻይና ድዩ ናይ ራሻ ድዩ ናይ ቁጠባ ሓይሉ ሕድገታት ገይሩ ነቲ ህዝቢ ኣብ ጎድኑ ንክገብሮ ማለት ሲ ንሪኦ ዘለና እዩ። ስለዚ ንሕና ነቲ ህዝቢ ክንጥርንፎ እንድሕር ዘይከኣልና ካብቲ ስርዓት ክንንፅሎ ተዘይከኣልና ኦፍኮርስ ኣብ ሓደጋ ኢና ዘለና። ወሽክረን ነዚኣ ንኽብል እየ። Thank you. شكرا شكرا أستاذ ياسين. ኦኬ ኡስታዝ ዑቕባዝጊ ሓፃር ናይ 2 ደቂቕ ዕድል ክበካ ምናልባት ኣብቲ ሽምካ ዘለዓሎ እስማዒል ከይትኸውን። እወ እወ ባያ ኣነ ብዙሕ ያ ያ ናብኣያ ገለ እንዳተባሃለት ሃዲሙ ኮይዱ ገለ ከይበሃል ኢለ። ዓርከይ ስለ ዝኾነ እየ ዝሓል ማለት። በዚ ንላሕሽኹም በልካ ጎረቤተይ እና ዘለኻ ዝኾነ ብዓቕምና ንሕና መን መርሕነት ኮኑ ኢሉካ? ብዓቕምና ንሕና ከምቲ ዝበልካዮ ከም ውድብ ዘቐመጥናዮ ገምጋም ኣለና። እቲ ዝሓለፈ ብዓቕምካ ኢኻ ትግምግሞ። ካልኦት ሰብ መፂኦም እንተተዛሪቦም ከዓ ኣብኡታት ክኸውን ይኽእል እዩ። ንሕና ብሸነኽና ገምጊምና ኢና። ዝገምገምናዮ ነገር ብኡ መሰረት ብኸመይ ኣገባብ ክኸውን ኣለዎ ኢልና ዝወሰድናዮ መገዲ እውን የኽስሰና ከም ዘሎ ንፈልጥ ኢና። ኮይኑ ግን ንሕና ገምጊምና ኢና። ብሓፂሩ እቲ ዝኸይድ ዝነበረ ኣገባብ ኣወዳድባን ኣካይዳን ዘዕውት ኣይኮነን። ስለዚ ኦልተርናቲቭ ኢልና ዝበልናዮ ነገር ኣሎ። ንሱ ምስ ዝኾነ ሰብ ክንዘራረበሉ ድልዋት ኢና እምበር ከም ዝበልካዮ ናትካ ከይገበርካ ካልእ ከምዚ ግበር ክትብል ኣይትኽእልን። ግን ከዓ ናይ ሃገር ጉዳይ ስለ ዝኾነ ሓደ ሸነኽ ዝገምገሞ ካልእ እውን ካልእ ኣረኣእያ ክህልዎ ስለ ዝኽእል ምስ ዝተፈላለዩ ኮይንና ክንዘራረብ ድልዋት ኢና እምበር በዚ ዝኸይድ ዝነበረ ኣካይዳ ሕጂ ክትከይድ ኣይትኽእልን ኢኻ። ንዓና እውን ንክንዛረብ ብጣዕሚ የሸግረና ኣሎ። መን ዓንተወይ ረዲ ዓይቢ እዩ ምስለኒ 20 ዓመት ኣብቲ ዝለዓለ ፓወር ኣብ ዝነበሮ ናይ ትግራይ ሓይሊ ምስኡ እንተስ ዓንቂፎምካ ድዮም እንተስ ገለ ገይሮምካ ድዮም ክንከሶም ንኽእል ኢና። ምስኦም ንሰርሕ ነርና። All of a sudden ኣብ ክስታት ንኣቱ ንምንታይ ኢና? ናትና ድኽመታት ድዩ? ኣነ ብዙሕ ነገር ዝሰምዖ ነገር ኣሎ፣ ብዙሕ ነገር ከዓ ዝፈልጦ ኣሎ ኣብ ባይታ እንታይ ከም ዝነበረ። ስለዚ እዚ ሰባት ነይሮም ኣነ ዝፈልጦም መማህርቲ ነርና። ስለዚ ምስ መለስ ንሱ እንታይ ሽሙ ክገብረና ኢሎም ትሮፖ ዝቐረቡ ኮይኖም ዝኸዱ ከም ዝነበሩ ዝዝክሮ ኣሎ። ስለዚ ንሕና ዳብል ስታንዳርድ መታን ከይንወስድ እቲ ዝኸድናዮ ቅድም ምግምጋሙ ኣገዳሲ እዩ። ይጠቕመና እዩ ንዓና ከዓ ንመፃኢ እውን ክንገብር ከለና። ኣብ ጉዕዞ ግን ብዙሕ ነገር ይግበር ስለ ዘሎ ስምዒታት ክመፅእ ይኽእል፣ መልሲ ነቲ ስምዒታት ክመፅእ ይኽእል፣ ንሱ ከኺደና ኣይክእልን። ስለዚ ንሕና ከምቲ ዝበልኩኻ እስማዒል ግምጊምና ኢና ከም ውድብ። ሓደ ካብኡ ዝብሎ ዘለዓልክዎ ሕቶ እውን ነይሩ፣ እንታይ ፍልልይና ምስ ህግደፍ? ምስ ህግደፍ ኣብ ምንታይ ኢና ንፈላለ ዝብል ንሕና ዝበልናዮ ነገር ኣሎ። ስለዚ ኣብ ጓል ዘረባ ከይንኸይድ ንሕና እውን ዳይሬክሽን ሒዝና መታን ክንከይድ። ድሓር እዚ ስርዓት እዚ ንዓና የሓያልና እምበር ሓይሊ የብሉን። ሓይሊ የብሉን ዘብለኒ ዘሎ እቲ ዝኣረገ መሪሕነት ዘሎ ንሱ እንድሕር ወዲቑ ተካእቲ ኣይሰርሐን ኣሎ። እቲ ዝኸፍአ ዝመፅእ እንታይ እዩ? ስርዓት እዚ ምስ ወደቐ ኣይ ስርዓት ኢሳያስ መሓሸና ከይብል ህዝቢ ኤርትራ ካብ ብሕጂ እንታይ እዩ እቲ ምቅርራብ ክግበር ዘለዎ እዩ እቲ ቀንዲ ንሕና ክንሪኦ ዘለና እምበር ስርዓት ታሽሙ ከይድ ከም ዘሎ ንሪኦ ኣለና ተዳኺሙ ከም ዘሎ። ኣይ ትማሊ ኣብኡ ዝስዕስዑ ነበሩ። እዚ እንታይ ኢኹም ትብሎ እዚ እቲ መንደላይ ሲ ኣነስ ቀደም መንደላይ ተመንስ ዝናኸስ ገለመለ ገይረ እየ ዝወስዶ እምበር ከም ጀግና ገይሮም ዝገልፅዎ ነበሩ። ወዲ ኡጋንዳ ድዩ ገለ ኣትዩ ይሰማዕ። ስለዚ ይወፅእ እዩ ዘሎ እቲ መንእሰይ ጠቕሊሉ። ንሕና እንታይ ክንገብር ንኽእል እቶም ተቃውሞ ብዛዕባ እዚ ዲፕሊ ሓሲብና መፍትሕታት እንተንደልየሉ ዝሓሸ እዩ ክብል እየ። እሞ እታ ቀንዲ መምፅአይ ቆለታ ንውሕ እታ እስማዒል ዝበልካ ንሕና ርኢና ኢና ብዓቕምና፣ ካልእ እውን ክህልወና ክእል ድልዋት ኢና ዝኾነ ክንዘራረብ። Thank you ወዲ ኣለኹ ኣሚኖ። Thank you. I'm glad to hear that. ያኒ ካልኦት ከዓ ክግምግሙ ከማኹም ፅቡቅ ንገብር ገምገማታት ብሓንሳብ ሓደ ገምገማ ክኸውን ተስፋ ንገብር። ኦኬ፣ በሉ ናይ ብሓቂ ፅቡቅ ምሸት ኣምሲና። ብዙሕ ርእይቶታት ብዙሕ ሓሳባት እዩ ክወርድ ኣምስዩ። ገለ ካብቲ ዝወረደ ርእይቶታት እውን ኣገዳሲ እዩ ዝበልክዎ ሲ ሓደ ብሓው ዳንኤል ዝወርድ ነበረ፣ ኣብርሀ ዳንኤል፣ ከምኡውን ኡስታዝ ሰላሕ እውን ንባዕሉ እቲ ክጥርነፍ ኣለዎ እንብሎ ኣካል ደሓን እቲ ቁፅሪ ሰለስተ ንበይኑ ኮይኑ ድዩ ወላ ምስቶም ካልኦት እውን ክቀራረብ ዝኽእለሉ መንገዲ እንተ ደኣ ተረኺቡ እቲ ቀንዲ ኣተኩሮ ክንገብረሉ ዝግብኣና እቲ ጸጥታና ጉዳይ ይኹን እቲ ድኽመታት ክሳብ ሕጂ ክረአ ዝጸንሐ እቲ ናይ ዜናን ሓበሬታን ማዕከናት ናትና እቲ ፋይናንሻል ክንምዕብልን ክንዓብይን ከም ዘለና እዚ ገለ ካብቲ ኣገዳሲ ነገራት ተዘከረ እዩ። እቶም ኣብ ቁጽሪ 2 ኣቐሚጠዮም ዝነበርኩ ብፍላይ እቶም ምስቲ ስርዓት ወጊኖም ዘለዉ ማለት እዩ። እዚኣቶም ካብቶም ደገፍቲ ናይ ህግደፍ ካብኦም ፈሊና ኣይንሪኦምን። ዳርጋ እቲ ቃልስና ድማኒ ወላ እውን ደገፍቲ ህግደፍ እዮም ተባሂሎም ወይ እቲ ሰራዊት ድዩ ወይ ገለ፣ ንሕና ከመይ ተቓሊስና ነዚኦም ኣካላት እዚኦም እውን ኣካል ናይቲ ተቃውሞ ኮይኖም ንድሕነት ህዝብን ሃገርን ክለዓልሉ ዝኽእሉ ኣብ ነካይዶ ቃልሲ ኣብኡ እውን ምስቶም ናይ ደገፍቲ ናይ ህግደፍ ጌርና ክንቆጽሮም ኢና። ኣብቲ ናይ ሓድነት ምግባር ዶ ጥርናፈ ንብሎ ዘለና ዳርጋ ብዙሕ ቦታ ክህልዎም ዝኽእል ኣካል ኣይኮኑን። እቶም ኣብ ቁጽሪ 1 ተገለጹ እውን ንባዕሎም እቲ ትግራይ ትዕወት ዝብል መርገጽ ዝነበሮም ሲ ዝተፈላለየ ኣካላት ስለ ዝኾኑ ኣብ ሓደ ዘንቢል ጌርካ ክረኣዩ የብሎምን። ምክንያቱ ዝተፈላለየ መዋቕፍ ዘለዎም ወይ ከዓ መርገጻት ዘለዎም እዮም። ገለገለ ብዝኾነ ይኹን መንገዲ ነቲ ለውጢ ንምቅልጣፍ ኢሎም ናይ ሳዕቤናት ክመጽእ ዝኽእል እውን ኣብ ግምት ከየእተዉ ጥራይ ከመይ ጌርካ እዚ ስርዓት እዚ ተሳዒሩ የልግስ ኣብኡ ጥራይ ተመርኮሱ ክኾኑ ከለዉ፣ ገለ ካብኣቶም ከዓኒ ፍልይ ዝበለ ንባዕሉ ኣነ መበቆለይ ትግራዋይ፣ ዜግነተይ ኤርትራዊ ዶ ገለገለ ዝብል ብዙሕ ነገራት ከዓኒ ሒዞም ዝጓዓዙ እውን ርኢና። ካልኦት እውን ኣለዉ። እዞም መንእሰያት ዝንቀሳቐሱ ዘለዎም ገለን ኮታሲ ኣብ ሓደ ዘንቢል ንኩሎም ኣኪብካ ካብ ሓደ መግለፂ ምሃብ ንባዕሉ ንዓኣቶም እውን ፈላሊኻ ፅቡቅ ጌርካ ምርኣዮም ኣገዳሲ እዩ ዝብል ነገር ኣሎ። እቲ ኮይኑ እቲ ወላ እውን ኣብቶም ሕጂ ፈላሊና ንርኣዮም ንብሎም ዘለና እታ ሓሲብናያ ዝነበርና ቅኑዕ መሲሉና ንሕና ኣብዛ ውግእ እዚኣ ባዕሉ ኣትዩ ካብ ሃለወሲ ምስ ወያነ ኮይንና ከነልግሶ እሞኒ ኤርትራ ከመይ ትቐስን ካብዚ ኣረሜን እዚ ትላቐቕ እሱ ጥራይ ነይሩ ዕላማና ይብሉ። እቲ ካልእ ኣካል ከዓኒ ነዚ ንነፅገሉ ዝነበርና ምክንያት ከዓኒ እቲ ኣጎርቢቱካ ወይ ከዓ ደም ከፊሉ ሰባት ኣሰዊኡ ለውጢ ዘምፅእ ኣብ ኤርትራ ብቐሊሉ ዓድኹም እንኩም ተረክቡኒ ኢሉ ገዲፉካ ክኸይድ ስለ ዘይክእል እዚ ሓደገኛ እዩ ዝብል ኢና ንቃወሞ ነርና ኢልካ ኣብ ኔጎሽዬሽን ኣቲኻ እውን ይህን ምሂን ተባሂሉ ገለ ፍታሕ ክግበረሉ ዝኽእል ኣሎ። እቶም ብልኡላውነት ኤርትራ ይኹን ወላ ገለ ጨሪሶም ክትንክፎ ዝፀንሑ ነቲ ሓድነት ህዝባን መሬታን ነዚኣቶም ጨሪስካ ምስኣቶም ኮፍ ክትዘራረብ ወላ ብሓደ ክትጓዓዝ እውን ኣይትኽእልን። ዓንተቦይ እውን ተንኪፈ ነይረ ማለት እዩ። ናይ ጸላኢ ጸላኢ ፈታዊ እዩ። ኦኬ፣ ሕጂ ብዛ እዋን እዚኣ ድማኒ ቀንዲ ጸላኢ ናይ ኢሳያስ እንተ ደኣ ዶክተር ኣብይ ኮይኑ፣ ምስ ዶክተር ኣብይ ኮይንና ንዕኡ ኣብ ጎኑ ተሰሊፍና ነቲ ስርዓት ክንቅይሮ ኢና ክብሉ እንተ ደኣ ኮይኖም ኣይተቐየሩን፣ ክቕየሩ እውን ኣይክእሉን እዮም። እዚኦም እውን በቲ ቅኑዕ መንፈስ ምስኣቶም ሓደ ኮይንና ክንከይድ እውን ኣሸጋሪ ክኸውን እዩ። ስለዚ እዚ ጉዳይ እዚ ኮታስ እቲ ርእስቲ ብጣዕሚ ሰፊሕ እዩ። ምናልባት እውን ክንቅጽሎ እንተ ደኣ ኮይንና ከማነይ ቁንጭል ኣቢልና ገለ ካብቲ ኣርእስቲ ኣውፂእና ንዕኡ ምዕማቕ ከድልየና እዩ። ምክንያቱ ብሓፈሽኡ ክንዛረበሉ ከለና ከምዚ ሎም ምሸት ደምሰናሉ ኣብቲ ሚዛን ምውሳድ ይኹን ወይ ሙሓሰባ ዝበሎ ኡስታዝ ሰላሕ ኣሊ ኣሕመድ ኣብኡ ገፁ ንወስደና ስለ ዝነበረ፣ ብፍላይ ካብቲ ኣርእስቲ እስኪ ንገምግሞም። እዞም ትግራይ ትዕወት ዝብሉ ዝነበሩ ብኸመይ ኢና ንሪኦም? እንታይ ነይሩ እቲ ናብ ትግራይ ትዕወት ዘሰለፎም ነገራት? ስለምንታይ ዝብል ወላ እውን ኣካል ናቱ ዝኾኑ ምሳና ኣብዚ ተማስዩን ክሳተፉን ዘምሰዩ እዝን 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 እዩ ነይሩ ኢሎም ናቶም ነፃ ዝኾነ ርእይቶ ክገልፁ ክእሉ እዮም። ታደሰ ዝበላ ብጣዕሚ ፅብቕቲ ነገር ኣላ። እቲ ሓደ ሸነኽ ነቶም ትግራይ ትዕወት ዝበሉ ጌጋ መንገዲ ኢኹም ሒዝኩም ነይርኩም፣ በዚ ኣገባብ እዚ ዓወት ክመፅእ ኣይክእልን፣ ትጋገዩ ኣለኹም ኢሉ ብጌጋ ክገልፆም ከሎ ነቲ ናቶም ጉዕዞ ንሳቶም ዝርእይዎ እውን ናብቲ ካልእ ኣካል ጌጋ ዝብልዎ እንተ ደኣ ኣሎ፣ እሶም እውን ይንገሩና፣ ጌጋና ፈሊጥና እውን ዘይንእረመሉ ኣብነት የለን ዝበሎ እቲ ምትእርራም ይኹን ናይ እንካን ሃባን ናይ ፍታሕ ናይ ምርካብ ናይ ምዝታይ ዕድል ክርከብ እንተ ደኣ ኮይኑ ከማን ቅሩብነት ንጌጋኻ ተኣሚንካ እውን ንቕኑዕ መንገዲ ንክትቅፅል ናብዚ እውን ዝሕግዝ ክኸውን ኣለዎ ማለት እዩ። ስለዚ ፅቡቕ ምሸት ኢና ምሲና። ናይ ብሓቂ እቲ ኣርእስቲ ኣዝዩ እናሰፍሐን ፅቡቕ ገይሩ ብዙሕ ነገራት እናኣተውን ከይዱ ኣሎ። ኣድላይ እንተ ደኣ ኮይኑ ከም ዝበልኩ ኣብ ዝመፅእ ግዜ ድማ ክንቅፅለሉ እንኽእል መንገዲ ክንርኢ ኢና። Thank you very much ንኩልኩም ኣብዚ ምሳና ዘምሰኹም ብርእይቶን ብሓሳብን ክትሳተፉ ዘምሰኹም ይኹን ወይ እውን እቶም ኣብ ፌስቡክ ትከታተሉና ኩሉ እቲ ኮመንትታት ኡስታዝ ሰላሕ ኣቡ ናስር ክከታተሎም ስኢሎ ኣብኡ እውን ናይ ብሓቂ ተገዲሶም ነዚ ጉዳይ እዚ ክከታተልዎን ገለ ርእይቶታቶም እውን ኣብቲ ናይ ቻት ክፅሕፉ ዘምሰዩ ኣለዉ። ፅቡቕ ምሸት ኣምሲና። Thank you very much ንኩልኩም ብልቢ የመስግነኩም። ኣብዚ ንውድእ ማለት እዩ ናይ ሎሚ መደብና። ብድሕሪኡ ግን እቲ ናይ ኦፕን ደርደሻ ቅፅል ይኽእል እዩ።